ሰገን ኢንተርቴይመንት። ግዜ ብዝተፈላለየ መልክዑ ክግለጽን ክትንተንን ተዓዚብናን ሰሚዕናን ንኸውን ኢና። ነፍሲ ወከፍ ደቂቕን መዓልትን ሰዓትን ድማ ነናታ ዝኽርን ፍጻሜን ሓዚላ ክትዕዘርን ብኻልእ ደቂቕን መዓልትን ክትትካእ እውን ንቡር ናይ ተፈጥሮ መስርሕ እዩ። ንዝሓለፍካዮም ጥዑማት ይኹኑ ሕሱማት እዋናት እናኽትዝክር ዝፈጥረልካ ስምዒት መቸም ኣኣብ ነፍሲ ወከፍና ስለ ዝርከብ ንምርድኡ ኣይንሽገርን ንኸውን። ምስ ሓደ ብጻየይ ኣብ እንዕለሉ ዝነበርና እዋን በቲ ሞያይ ዘፍቅዶ ብዛዕባ ሓደ ስነ ጥበባዊ ተላዒሉ። እዚ ስነ ጥበባዊ ሓደ ካብቶም ገዳይም ስነ ጥበባውያን ሃገርና ኮይኑ ኣብ እታ ብዙሓት ስነ ጥበባውያን ከምኡ እውን ዝተፈላለዩ ሞያውያን ዝፈረዩላ ገዛውቲ ዓባይ ኣባሻውል ተወሊዱ ዝዓበዩን እዩ። ስነ ጥበባዊ ኣንገሶም ተስፋይ ወዲ ተስፋይ እኮ ሓደ ካብቶም ንሞያ ስነ ጥበብ ደኺመ ከይበሉ ዝጽዕር ኣርቲስት እዩ ዝብል ርእይቶ ሂቡኒ። ስለዚ ድማ ኢና ብዛዕባኡ መጽናዕቲ ክንገብር ጀመርና። ከምቲ ብጻየይ ኣርቲስት ኢሳያስ በረኸት ኣብ ከሩ ዘምጽኦ ሓሳብ ድማ ሪሰርች ክንገብር ጀመርና። ኣብ ከምዚ ጉዕዞ እንከለና ድማ እዩ ብዛዕባ ታሪኽ ህይወት ስነ ጥበባዊ ኣንገሶም ተስፋይ ወዲ ተስፋይ ጥራይ ተሓጺራ ክትተርፍ ዘይደለናያ እዛ መደብ። እዛ መደብ በልጺጋን ታሪኻዊት ኮይና እትስነደሉ መዳይ ድማ ብዓቕምና ሃሰው በልና። መጽናዕትና በቲ ዝዓበየሉ ከባቢ ኣባሻውል ድማ ፈለምና። ጎደናታቱ፣ ዝኽርታቱ፣ እቲ ከባቢ ሎምን ቀደምን ከመይ ኣሎ ብምባል ድማ ናብታ ብኹሉ መቐረታን ጣዕማን ቀሲሙ ዝሓለፈ መንእሰይ ቀደምን ሎምን ንኽንረክብ ሃሰው በልና። ከምቲ ዝሓሰብናዮ ድማ ብንኡስ ዓቕምና ድሕሪት ምልስ ከብለኩም ዝኽእል ዝኽርታት ፈትሽና ረኺብና ኣለና እሞ ዝኽርታት ሓንቲ ካብ ተዘከርቲ ገዛውቲ ኣስመራ ዝኾነት ዓባይ ኣባሻውልን ሰባን ስፍራታታን ምስ ዕላል ኣንገሶም ተስፋይ ወዲ ተስፋይ ኣሰኒና ሒዝናልኩም ቀሪብና ኣሎና። ብእነዳልዎ መደባትና ምሳና ሓቢርኩም ክትስዕቡናን ርእይቶ ክትልግሱልናን ንላቦ። ሰናይ ምክትታል። ሰገን ኣርት ኢንተርቴይመንት። ሰላም ዝኸበርኩም ተዓዘብቲ ሰገን ኣርት ኢንተርቴይመንት፣ ከመይ ትኾኑ? ኣባሻውል ካብ ዘፍረየቶም ስነ ጥበባውያን ኣንገሶም ተስፋይ ወዲ ተስፋይ ኣብ ስቱድዮ ዓዲምናዮ ኣሎና። ምሳና ሓቢርኩም ነዳልዎ መደብ ክትከታተሉ ኣቐዲምና ንዕድመኩም። ሕራይ ወዲ ተስፋይ፣ እንቋዕ ብደሓን መጻኻ። እንቋዕ ብደሓን ጸናሕኩም። ሕራይ የቐንየልና። ምስ ተዓዘብትና ከነላልየካ ኢና መዲብና ዘለና። ሓፈሻዊ ድሕረ ባይታኻ እንታይ ይመስል? ወዲ ተስፋይ መን እዩ እስኪ ላልየና ምስ ተዓዘብቲ? ንድሕረ ባይታ ናትካ ኢልካኒ እሞ ኣነ ኣንገሶም ተስፋይ ወዲ ተስፋይ ዝበልካዮ ባዕልኻ ገሊጽካዮ ኣለኻ። ኣብ ኣባሻውል ከባቢ ዝባን ጨርሒ ተወሊደ ዓብየ ማለት እዩ። ብምቕጻል ኣብ ቤት ትምህርቲ ዳምራ ሓድሽ ቀዳማይ ስጋዕ ሳልሳይ፣ ካብ ሳልሳይ ስጋዕ ሻድሻይ ቤት ትምህርቲ ኣግኣዝያን፣ ሕጂ ባሕቲ መስከረም ይበሃል ኣሎ መስለኒ። እዋ፣ እዋ። ካብ ሻድሻይ ስጋዕ ሻምናይ ከኣ ኣብ ቤት ትምህርቲ ማይ ተመናይ ሓድሽ ቤት ትምህርቲ ነርና ማለት እዩ። ተማሂረ። ካብ ታሽዓይ ስጋዕ 12 ከኣ ኣብ ቤት ትምህርቲ ቀይሕ ባሕሪ ትምህርቲ ወዲኤ ማለት እዩ። ጽቡቕ፣ ትምህርቲ ከ ብሉጽ ዲኻ ነይርካ? እዋ፣ ብዝኾነ ጉዳይ ናይ ብሉጽነት እኳ ይኹን ትምህርቲ ቅድሚ እቲ ኣርት ምእታወይ እዋ። ማለት እየ። ትምህርቲ ከይተረፍኩ እንድየ ወዲኤ፣ ከም ትምህርቲ ማለት እዩ። ግን እንታይ ኣሎ መስለካ፣ ኣብ ናይንስ ገለ ትመርጽ ኢኻ። ሳይንስ ዶ ይሕሸካ ኣርት ይብሉኻ እዮም። ኣነ ኸኣ ገለ ኣብ ራብዓይ ክፍሊ መምህር ምስ ኣሰንበደኒ ብዚኣ መምህር ናይ ማትስ ማለት እዩ። እዋ። ልክዕ ከም ተሰቢሩኒ ብትምህርቲ ኣድጊ እየ ክነግረካ ማለት ናይ ትምህርቲ ማትስ። ካልእ ግን ስለ ዘየዋጸኒ ሽዑ እቲ ጂኦግራፊ ኣርት፣ ኣርት መሪጸ፣ ብኣርት ናብ ኣርት ኸኣ ኣብ ስነ ጥበብ ኣርት ኣለኹ ማለት እዩ። ጽቡቕ ተስፋይ። ጉዕዞ ስነ ጥበባዊ ህይወትካ ብምንታይ እዩ ዝፍለም? ማለትሲ ናይ መን ኢኻ ርኢኻ? መን እዩ ጸልዩካ ናብ ኣርት ምእታውካ? ከባቢ ድዩ? ኣተዓባብያኻ ድዩ? ወይ ዝጸለወካ ሰብ ኣሎ እዩ? ቤተሰብና ከምኡ ዝበሃል የለን፣ ሓቂ ዘረባ ሓይሽ። እዋ። ስድራ ተማሃር እዮም ዝብሉ ነይሮም። ግን እንታይ ኣሎ፣ እቲ ትዓብየሉ ቦታ ንገዛእ ርእሱ ጽልዋ ኣለዎ። ማለት ኣባሻውል ማለት፣ ሻውል ማለት እኩብ ገዛውቲ እንድዩ። ኣብ ዝኾነ ቦታ ኣሎ፣ ግን ናይ ፍቕሪ፣ ናይ ሓድነት፣ ናይ ስኒት እዩ። ግን ሆ ጭንቀት ዝበሃል የለን ኣብቲ ቦታ ማለት እዩ። ግን ብሙዚቃ ስለ እዝንኻ ንግሆ ተሲእኻ ሙዚቃ ትሰምዕ። ናቱ ጽልዋ ክኸውን ዶ ይኽእል? ወይ ብተፈጥሮ ዶ ክኸውን ይኽእል? ካብዚ ብጣዕሚ እምበር ዝጸለወካ ሰብሲ የለን? ኣብ ቤተሰብና የለን ዝጸለወኒ ንዓይ። ግን ካብ ብንእሽተይ ኣብቲ ቤት ትምህርቲ ኣግኣዝያን ዝበልኩኻ እዋ። እናተምሃርኩ ከለኹ ሂንድያን ገለ ንርኢ ነበርና፣ ሲነማ ሓማሴን ገለ ዝንደግሽ ኩሽዋ ገለ ከዘክረካ ሜርሃም ድችዋ ድብል ነይሩ። ክላስ ክላስ ዝጸውዑኒ ነይሮም። እዋ። ናይ ድምጺ ተውህቦ ናይ ኣምላኽ እዩ። ስለ ዝግዕር ዝነበርኩ፣ ብድምጸይ ክምካሕ ኣይኮንኩን፣ ዝምካሕ ብእግዚኣብሔር ይመካሕ። ንእሽተይ ዓቐን ኣለዋ ማለት እዩ፣ ንዓይ እዋ። ዝሃበኒ ኣምላኽ። ግን ኣብ ክላስ ክላስ ደርፈሎም ነይረ። ድሕሪ ሞኒተር ደይብሎም ንዓይ ይጽውዑኒ። ከም ዝበልኩኻ ከዓኒ ኣብ ቤት ትምህርቲ ኣጋእዝያን ማለት እዩ። እቲ ፋየር ኤጅ ከድና ውዑያት ኢና ነይርና ከዓ። ከም ዝበልኩኻ ናብ ክላስ ናብ ክላስ እናጠርኩ ከዓኒ ከምኡታት ትደርፍ ነይረ ማለት እዩ። ብዝኾነ ግን ኣብ ጨርሒ ከዓ ኣብዚ መና ከባቢያ እዛ ኣፍላ ዕድሜና እናሰጎምና ምስ ከድና ማለት እዩ። እዚ ናይ ሰውራውታት ደርፍታት ገለመለ ከዓ ብገለ ዘይፈልጦም ከለኹስ ብድምፂ ሓፋሽ ኣቦ ይሰምዖ ነይረ ማለት እዩ። እሱታት ሓይሊ ገይርለይ ከይኮን እቲ ዜማታት ብድሕሪ ድመፀሲ ናብ ውሽጢ ሃጢሩ ደንፊዑ ከይኮን እዩ ዝብለካ ማለት እዩ። ፅቡቅ። ናብ ናይ ትምህርቲ ህይወትካ ክመልሰካ እየ እሞ እዛ ናይ ስነ ጥበባዊ ጉዕዞኻ ኣብርህ ከተብለለይ ኢኻ ዝያዳ፣ ብኸመይ ሰጒምካ ኣብኡ። ኣብ ትምህርቲ ዓለም ከለኻ ፍቕራዊ ዝምድናታት ከም ዝነበረካ ብዕላል ዕላል ሰሚዐ ኣለኹ። ዝተፈላለየ ፍቕራዊ ዝምድናን ኣብኡ ትፈጥርዎ ዝነበርኩም ህይወትን እስኪ ግለጸለይ። ንድሕሪት ኒኻ ምልስ ኣቢልካ እሞ ግን ተዘኪርናዮ ማለት እዩ። ብዝኾነ ግን ኣብዚ ናይ 89 ገለ ኮንፈር ዝነበርናሉ ዲስኮታት ነይሩ፣ ብመዋኛ ናይ ንግሆ ቫይስሮይ ዝበሃል። ሕጂ ኡ ነይራ ፍረወይኒ ወርቂ ዓይና ዝብልዋ። ልክዕ መነፀር ምስ ገበረት ፍኹትርቲ ዓይና ፈጣጥ ዓይኒ ፍንጃል ኢኻ ትብላ ምሽ ኣለካ። ብኸምኡ ዝወፀሲ እቲ ዓይና ደጉሓካ እዩ ንዓኻ። ሕጂ ብዓይና ደስ ደጒሐ ኣብ ናይ ፍቕሪ ወጥመድ ፀሚዳትኒ ማለት እዩ። ኣብታ መጀመርታ ማለት እዩ ሽዑ። ብዝኾነ ግን እዚኣ ቀዳሚት ኣፍቃሪትካ ድያ? እቲ ናይ መጀመርያ ዝብለካ ዘለኹ ናይ ማለት እዩ። መጀመርያ መጀመርያ ማለት እዩ። ሃነነይታ ድዩ ፍቕሪ ርድእና እዩ ማለት እዩ። ግን ከምኡ ነይሩ። ዋይ ንጋለልፅ እንኳ ኢና ጥራሕ እቲ ትምህርቲ ምኻድ ምምፃእ ተረዲኻ ኣለኻ? ፍቕርኻ ወዲኻ ኣለኻ። ገዛ ኣብፅሓ ገለ መለ። እቲ ግዜ ይለዋወጥ። ሕጂ ጀነሬሽን እዚ ካልእ እንታይ ይገብር ኣይደነኹ ተረዲኻኒ? ኣብቲ ግዜ ግን ከምኡ ነብፅሓ ክላስ ገለ መለ። ግን ሓደ ብዝኾነ ግን ኣብ ላተርያ በዛ ኣምባሴራ ንበሃል ኣብኣ ኢና ንርከብ ነርና። ሽዑ ከዓ እዚ ናይ ባድ ሳዕሳዒ ገለ እየ ነይረ። እዚ ናይ ማይክል ጃክሶን ሳዕስዒት ከምዚ ሕጂ ናብ ቅርፂ ናይ ትረኣዮ ተረዲኻኒ? ከመይ ኢላ ቅርፂ ብዝኾነ ግን ኩሉ እቲ ዕድመታት ግዜ እንድዩ። እቲ ስጋ እናጎበዝካ ተኸይድ፣ እናሃጠርካ ተኸይድ፣ ግን ኣብቲ ግዜ ዝነበርኩ ኩሉ ከመይ ይብለካ ኣለኹ። ነይሮም በዓል ኤደን ባድ ዝበሃላ፣ ሳሚ ሻፎ፣ ኮረር በዓል ባሻውል። ልክዕ ሳዕስዒት ክውድእ ከሎ ሰለስተ ግዜ ሳዕስዒት ሽረሊ ዝውዳእ ነይረ። ናይ ማይክል ጃክሰን ሽልማት ኣሎ ገዛ ኢለ ስጋ ሕጂ ምስክር ከርእየካ ክእል እየ። ገዛ ከይድ ክወዘካ እየ። ተረዲኻ? ናይ ነዊሕ ግዜስ ሒዘ ኣለኹ ከም ሙዚየም ማለት እዩ። ንፉዕ ቤተ ሳዕሳዒ መዘክር። ነይርካ፣ እዋ። እዋ። ካብ ከምኡ ዝመፀ እዩ። ሽዑ ሓንቲ መዓልቲ ከምዛ ዝበልካ ከምዛ ቆልዓ ናይ ንግሆ ትምህርቲ ቀፂዕና ኣብ ቡልናይል ዝበሃል፣ እዚ ሕጂ ጥቁር እንታይ ዝበሃል ዘሎ ቡልናይል ዝበሃል ኣሎ ሬስቶራንት፣ ባርን ሬስቶራንት ነይሩ። ኣብኣ ባድ ሳዕሲዕና ሲ ምስ ወዳእና ክራር ኣምፂኦምለይ። ሻዕ እየ ንመጀመርያ ግዜ ሽዑ ከም ሞያ ኣኽራር ሒዘያ ሽዑ። ትደርፊ እከለ ከምዚ ከምዚ ክብለካ እዩ። በዛ ቆልዓ እዚኣ ሕጂ ናብዚ ግዜ እዚ ቁሩብ ታሽም ጌርና ነርና እሞ ናይ ሞኛ ሂስትሪ ከዓ ኣምፃ ኣብላ። እሱ እኳ ሞኛ ዲስኮ ትንክፍ ኣቢልካ ነርካ፣ ኣብ ሞኛ ዘጋጠመካ ህይወት እውን ኣሎ። እሞ ብዙሕ እንዲ ግዜ ከይበልዐልካ ማለት እዩ። ንሓን ሓንቲ ትንክፍ ኣብለለይ፣ ናብቲ ባሕሪ ከም ዝኣተኻ። ካብኡ ናብኡ ነይሩ እቲ ዲስኮታት፣ ኣምባሳደር ነይሩ ብድሕሪት ብ5 ቅርሺ። ናይ ንጎሰ ዝኾነ ሲ ብኸምኡ እምበር፣ ቡልናይል ጠቒሰልካ እቲ መዋኛ ህይወትካ ነይሩ እዩ ሽዑ። ከምዚ ሓሙስ ጌርካ ሰንበት ከዓ ኣብኡ ትገብር። ሰንበት ሕጂ፣ ዲቪዛኻ የለን፣ ሬዲ ኮንካ ኢኻ ትመጽእ ማለት እዩ። ምስቶም መዛኑኻ፣ መማህርትኻ፣ መተዓቢትኻ ማለት እዩ። እቲ ካልእ ግን ቀጺዕካ ኢኻ ትወጽእ ትምህርቲ። በዚ ከምዚ ኢና እቲ ኣብቲ ግዜ ትምህርቲ ንሰንፍ ነርና ማለት እዩ። ሕጂ እዚ ከምዚ ክብለካ ከለኹ ናይ ጌጋ ኣብነት ምሳሌ እምበር ከምኡ ጽቡቕ ኮይና ኣይኮነን። እስካን ግን ፈቲና ጸሊና ነጢርና ክላስ ንኣቱ ነርና። ምስዛ ወርቂ ዓይና ኣምጺኻ ሕጂ ክውደአልካ ኣብ መዋኛ እናሳዕሳዕና ከለና ሻፎ ዝበልኩኻ ወዲ ተሳዒሩ ኢሉ ምስ ደፍአኒ ናይ ደርጊ ስእሊ ነይሩ። ሒዝካን ወዲቑ ጎኒፅናዮ። ወንበዴ ኢኹም ኢሎም ማርያም ግቢ ኣብታ ኣፍ ደገ ኣብፂሖምና ማለት እዩ። ክተሰሩ። እዋ። ብዝኾነ ግን ተራድዮም ከምዚኦም ኣቆልዑት እዮም እዚኦም ገለ መለ ኢሎም መሊሶምና። ኣብ ካልኣይ ሓሙስ እያ ትኸውን ዘላ እዚኣ ሕጂ። ብገመድ ተኣስሪ መወኛ ነይሩ። ብዝኾነ ሕጂ እንተ ናይቲ ቸሜንቶ ድዩ ዘይቲ ኦልዮ ኮይንዎ እናሳዕሳዕ ከሎ ሸት ኢላ ሓንቲ እግሪ ናብቲ መወኛ ኣትዩ ማለት እዩ። ናብቲ ማይ ኣቲኻ? እዎ። ዳርጋ ካብኣ ነይሩ ሽዑ ሳዕስዒት ኖ ኣይተዋፅኒ እግረይ ሰይሩ ማለት እዩ። ገዲፍካዮ? ገዲፈዮ። ጽቡቕ፣ ናብ ናይ ስነ ጥበብ ክንቅጽል። ኣብ ስነ ጥበባዊ ህይወትካ ኣብ ኣባሻውል ከይደ ኣብ ዝተወከስኩሉ ብዝተፈላለዩ ቦታታት ኣብ እንዳ ማማ ፍሮይኒ፣ ክራር ከም ትሃርሙ ነበርኩም። ንስኻ፣ ዳዊት ሽላን፣ ሳልሳይኩም እውን ነይሩ። ብሓንሳእ ትላመዱ ከም ዝነበርኩም። ካብ ሳዲ ዝበገስቲ ናይ ስነ ጥበባዊ ጉዕዞ ህይወትካ ዋላ፣ ቅድሚኡ ነይሩ እዩ፣ ሰረት ነይርዎ እዩ? እወ፣ እቲ ማጻእሲ ከምኡ እንድዩ፣ ኣብ ሓደ መዓስከር እዩ። ብዝኾነ፣ እቲ ክራር እቲ ምልማድ ከም ዝበልኩኻ እዩ፣ ኣብ ጨርሒ ኩዕሶ ዝጻወቱ ገለ ዳሕራይ፣ እንዳ ዘውዲ ክራር ዝበሃል፣ እንዳ ፋይነ፣ እንዳ ረዘነ ዝበሃል ገዛውቲ እንዳ ስዋ እዩ። እቲ ቀንዲ እቲ ውዕውዕ ስምዒት ስለ ዝነበረ፣ ኣብኡ ከይድናዮ። እንዳ ፍረወይኒ ከም መተዓልልቲ ሽዑ፣ ከም ዝበልካዮም፣ ዝጠቐስካዮም ነይሮም። ከማን ብዙሓት ሰመረ ኣሎ፣ ወዲ ርእሶም ኣሎ፣ ነብሱ መሓሮ። ዓርክና ብዙሓት እዮም። ኣብኡ ዝነበረ ሰልጠነ ዝበሃል ነይሩ፣ ተሰውኣ ወዲ ሰምበል። ሽዑስ ኣብቲ 96 6 እዩ ከባቢ ድኾም ዘሎ እዚ ማለት እዩ። ካብ ሳዋ ምስ መጸና እዩ። ከም ዕልስ ሒዝናዮ ማለት እዩ ክራር። ሕጂ ኣብቲ ክራር እንዳ ዘውዲ ዝበልኩ ክራር ንሃርም ነይርና። በዚ ከምዚ ማጻኢ ተበገሲ ማለት እዩ። ጽቡቕ። ብዛዕባ ከሎም ገዛውቲ ከባቢ እስኪ ዘክሮማ ኣባሻውል፣ ከመይ ዓቢኹም? እቲ ዝነበረ ህይወት ንእስነት ኣብቲ ገዛውቲ ከመይ ሓሊፉ? ምስ መተዓብይትኻ፣ መዛኑኻ ዝነበረ ርክብኩም ከመይ ነይሩ? ኩሉ በመድረኹ ኣለዎ ደኣ ከይትብለኒ እምበር፣ እቲ ግዜስ ኣባሻውል ከም ዝበልኩኻ ሕጂሲ እንታይ እሞ ክብለካ እየ? ጥዑም ቦታ እዩ ብዝኾነ። ድንግል ተዘይለ ቅድሚ ሕጂ ገሊጸ ነይረ እንድየ። ህይወት ኣለዎ። ብሓንሳብ ኮንካ ብሓንሳብ ትበልዕ። 100 ቅርሺ ላትካ ወላ እቲ ስዋስ መን ከፈሎ ይትርደእካኒ። እቲ ሓበራዊ ናብራ ዝበሃልሲ ኣብኡ እዩ ነይሩ ማለት እዩ። ካብ ሕጂ ወላ ብሽም ኣባሻውል እኳ መዲና እዩ፣ ከምዚ መዲና ዝበሃል እምበረ፣ ካብ ሙሉእ ሓዝ ሓዝ ማይ ተመናይ፣ ገዛ ከኒሻ መጹ እኳ እዮም። እቲ ወዲ ኣስመራ ዝበሃልሲ ወላ ካብ ከባቢ መጽእ ነይሩ እዩ፣ ብዘይ ምፍልላይ ማለት እዩ። ብዝኾነ ግን ሽዑ ሓደ ዓይነት እዩ፣ እቲ ልቢ ግርህነት እዩ ዘሎ። ግርህነት ነይሩ፣ ኣብኡ ህይወት ነይሩ። ብሓንሳብ ኮንካ ትበልዕ፣ መን ንኸፍሎ ይርደእካን እዩ። ትኸይድ ሽዑ እንዳ በዓል በትና ስዋ ነይሩ ከዓ። ዘክሮም እቶም ከባቢታት እስኪ፣ እቶም ትጻወትሎም ዝነበርኩም ናይ እንዳ ስዋታት ከባቢታት፣ እቶም ትውዕሉሎም ዝነበርኩም፣ እቶም ንእስነትኩም ዘሕለፍኩምሎም ከባቢታት እንታይ በዓል ኣበይ ኣበይ ከባቢታት እዩ? ኣብ ኣባሻውል እንድዩ? ልክዕ እቲ እንዳ ስዋታት ግን ኣየናይ ከባቢታት እዩ? እቲ ቀንዲ ሕጂ ንሕና ምሽ ኣለካ እቲ ገዛ ብርሃን ሓንቲ ጽርግያ እያ ትመቕሎ። ክሳብ ዓዲ ሹሩም እያ ተረዲኣትካ ኣላ ኣባሻውል እሱ ማለት እዩ። ግን ኩሉ ሓደ እዩ። እንዳ በዓል ሮዚና ዝበሃል እንዳ ስዋ ርኢኻ ኣለኻ፣ ገዛ ብርሃን ነይሩ እዩ። መጀመርያ ኣነ ሽዑ ናይ በዓል ተኽለ ህውከት ደርፊ ዝፈተኽዎ። ንዓኺ ደይኣኽላ። ብሕልፊ እዚኣ ታሪኽ ኣብቲ ገዛ ኣላትና ንዓይ ቆልዓ ነይራ ኣብቲ ግዜ እቲ ዕድመ ብህይወት የላን። ኣብኣ ትፋለጥ እኳ ጨጉራ ኣብዚኣ እዩ ዝበጽሕ። ዲኣትካና ጭራ ፈረስ ዝበሃል ልክዕ ምዕባለ ደሪፉላ። ከም ስርዓት እንዳ ማዶና ዝበሃል እንዳ ስዋ ፊት ነይሩ። እዚ ገዛ ብርሃን እዩ። ካብኡ እንዳ ትብለጽ ሓሸማ ዲኸን እንዳዴ ነይሮም በዓል እክን ዝበሃሉ ኣዕሩኽትና ከይዶም ኣለዉ ደገ፣ ወዲ ጎንጨ፣ ወዲ ያረድ፣ ኣይና ኣለም፣ ብምሉኦም ኣባሻውል ዲኸን ኣብኣሲ ክሳብ ሕጂ ኾን ኣለዉ ከም ምህላው። ሕጂ ንሓደ ሓደ ክልተ ፈላሊኻ ከይትብለኒ ብዘይፋላይ ንመን ኣልዒለ ንመን ገድፍ ከይበሃል ብምሉኡ እንዳዴ ዝበሃል። ካብኡ ታሕቲ ከይድካ ከዓኒ እንዳ በዓል ሮዚና፣ እንዳ ሮማ ዝበሃል ነይሩ ምስ በዓል ሳልቫቶረ ኮይና ከንመን ዝርከብናሉ እዚ ሕጂ ማለት ቁሩብ ግዜ ኣብኡታት ነርና። እቲ ኸኣ ንሃርበሉ ነበር እዚ እቲ ህይወት። እቲ ዝበዝሐ ግን ኣብ ትሕቲ ባሻውል እንዳ በዓል የሪት ጓል ሓረጉ፣ እንዳ ጓል ባዘዘው፣ ቅሳነት ማለት እዩ። እንዳ ጓል መሰረት፣ ኪድ ታሕቲ እንዳ በዓል ፋይነ። እዞም ቃዛ ዘበለ ብምሉኡ በዓል እንዳ ስራው፣ እንዳ ጉንዲ ድበሃል ኬድና ኢና፣ እንዳ ክልተ፣ እንዳ ዓባየ ድበሃል ጥዑም ቦታ እዩ። ንእስነት እዚ ሕጂ ኩሉ እዩ። ወላ ሕጂ ባሻውል ገለ ሓደ ዞባ ሸውዓተ ጸዋዕ እምበር ህይወት ነይሩ እዩ። የለን ፍቕራዊ ባእሲ ማለት ተዲ ከምዚ ሕጂ ከምዚ ፌንት ሞይቲ ኢልካ ናንቀጽካ ደይኮነሲ ተዲኻኒ ህይወት ነይሩ። ኣነ ዝባለ መሳጢ ፍቕሪ ብእምኒ ታሪምካዮ ሰብሲ የጠዓሱ። እታ ኣንጎሎ መጺኦምሲ እታ ቀቲልና ኢና ብሎሚ እቲ ግዜ ርኣዮም እንታይ ኣምጽኦምሲ የሰንፍስ ኣሎ ኢሎም ከማን የሰንፍሱልካ። ከምኡ ነበረን ብጓል ትበኣስ መሃበት ዝንደይ ብሎ ብኢንድያን ተዲኣትካ ኣላ። ከምዚ ናይ መሃበት ጉዳይ እምበረ ካልእ ባእሲ የለን። ምጅራት ክትራን ዝበሃል ኣነ ይፈልጦን እየ ኣብዚ ግዜ። ኣነ ሕጂ እንታይ ህይወት እዩ እንተ ተሓፈረ ሓጢኣትና ድዩ እንተ እቲ ከምኡ ድዮም ኮይኖም ዓደይ ኮይኑ በቃ ኢልዋ ከምኡ ድዮ ኮይኖም ንሳቶም ኣነ ይርደአኒ ሕጂ ነግረካ ከምዚ ህይወት የለን ኣነ ብላ ሕጂ። ጽቡቕ ተስፋይ፣ ናብ ፍርያትካ ክትሰግር ስነ ጥበባዊ ስራሓትካ ኣልቦም ምልእቲ ተዘርጊሓ ነይራ ሻነይ ትብል ቢያ ቢያ ዝብላ ደርፍታት እውን ዝሓቖፈት ነይራ። ድሕሪኡ እውን ሓንቲ ኣልቡም ሰሪሕካ ኣብ ምዝርጋሕ ዘይበቕዐት ዘላ ኣብ ኢድካ ዘሎ ስራሓት እውን ኣለትካ። እስኪ ብዛዕባ እዛ ኣልቡምካ ክንዝክር ምልስ ኢልና ማለት እዩ። ብዛዕባ እተን ደርፍታት ካብኣተን እተን ትፈትወን ደርፍታት ክትሃርመለይ ኢኻ። እናታ ዝነበረ ስነ ጥበባዊ ስራሕ እንታይ ይመስል? ከመይ ከ ተዓዊታ እታ ካሴት ከመይ ተሰሚዓትልካ? ከምቲ ንስኻ ዝሓሰብካዮ ዶ ከይዳ? እንታይ ትመስል? 99 ኣብ 2000 ገጻ እንድያ እታ ካሴት ወጽያ። ደማስ ባንድ ንበሃል ነርና። ኣብዚ ግዜ እዚ ብምልኦም ነይሮም እዮም፣ ስራሕ ዋላ ተበጊሰ ማለት እዩ። ኣብ 2005 ባዕለይ ማለት እዩ፣ እታ ካሴት ሰሪሓ ሻነይቲ ማለት እዩ። ግጥሚ ዜማ ኸ ናይ መን እዩ? ግጥሚ ዜማ ናይ ሰባት ኣለዎ። ሕውስዋስ እዩ። ኣነ ካብ ሓደ ርእሲ ክልተ ርእሲ እየ ደኣ። ምስቲ ስጋ ሕጂ ማለት እዩ። ኣነ ባዕለይ የንብዕ፣ ፒሮ የንብዕ እየ፣ ይቑዝም እየ ዜማ። ግን እንታይ ኣሎ፣ ኣብ ምሕርየ ነይርዎ፣ ምሕረተኣብ፣ በዓል ላምፓዲና ኤፍሬም፣ ኣብቲ መምሃሪ ቤት፣ ኣብ ካራቨል ኮይና ዝሰራሕናዮ ነይሩ። ሙዚቀኛታት ከማን ብዙሓት ሓጊዞምኒ እዮም። ስጋ ሕጂ ሕግዘኒ ዘሎ ከማን ከመስግኖ ክሓልፍ ዘይደሊ ኣሮን ሳጢር። ከምኡ እውን ብዙሓት ነይሮም በዓል ሱዛን ሙዚቀኛታት ማለት እዩ። ሕጂ እታ ሻነይ ትብል ካሴት እያ ኣርእስታ ነይራ ማለት እዩ። ነዚ ክሰርሖ ከለኻ ኣብቲ ግዜ ሲ ስራሕ ቢዚ ነይሩ። ካብ ጽንቋ ሓማውቲ ትኸይድ፣ ናይ ሓማውትን ሳክስፎን እኸፍሎ። ሳክስፎን ከኣ፣ ናይ ጽንቋ ከኣ እቲ ስቱድዮ ትኸፍል። ከምዚ ነይሩ። ወላ እቲ ጥበብ ናብ ጥበብ ሲ ይመጽእ ነይሩ እዩ ሽዑ። እቲ ንዋያት፣ እቲ ንዑ መሳርሒ ዝኾን ዝስለዐልካ ፋይናንሻል ካብኡ ትረኽቦ ነይርካ። መርዓታት ቢዚ ነይሩ። ከምኡ ፒያኖ ባር ናይታት ነይሩ እዩ። ብኸምዚ ተደጋጊፍና ሰሪሕና እታ ካሴት ግዜ በልዐትን። ኣብ ምዝርጋሕ ቁሩብ ናይ ክሊፕ ገለ ስለ ደንጎናያ ከምቲ ዝድለ ኣይከደትን። ግን ሓደ ክልተ ሰለስተ ደርፊ ካብኣ ነበርቲ ኮይና ኣለዋ ኮይኑ ይስምዐና እዩ። ተዘከርቲ ኮይነን ኣለዋ። ተዘከርቲ ዝኾና ኮይነን ስምዐኒ። ኣብ ገለ ገለ ዝፈትዋ ወላ ንኣሽቱ ኣለዉ። ሕጂ ሻነይ ብያ ብያ ብሉኻ። ማዕረስ ከምዚ ኣሎ ማለት እዩ። እዞም ሰባት እዚኦም ኣብቲ ግዜ ይነበሩ 15 ዓመት ቀሊል ኣይኮነን። ተረዲኻኒ? ግዜ ሸብዓብዓ እንድዩ፣ ኢሱ ኢሉ ዝጎይ፣ ወላ 15 ዓመት ብሸውዓተን ፈረቓን ኣርባሓዮ። ከምኡ ግን ግዜ ዕድመ ጥራሕ እዩ ዝቑጸር። ተረዲኻኒ? እምበር ሎሚ እዩ ትማሊ ማለት እዩ። እወ፣ ጽቡቕ። ኣንቲ መን ኢኺ? መን ኢኺ መን? ኣንቲ መን ኢኺ? ኣንቲ መን ኢኺ? መን ኢኺ መን? ኣንቲ መን ኢኺ? ጽጋበይ ዲኺ? ልዋመይ ዲኺ? ጽጋበይ ዲኺ? እተውዕልኒ ኣኻ ጉጉያኻ። ኣይትሰከፊ እተዊ መን ኢኺ ዘለኺ ደገ። ኣይትሰከፊ እተዊ መን ኢኺ ዘለኺ ደገ። ንዓኺ ኢለ ቀሪበዮ ሽሻይ ንኹሉ ሓዲገ። ንዓኺ ኢለ ቀሪበዮ ሽሻይ ንኹሉ ሓዲገ። እንኳዕ መጻኽለይ እምበሪ ይጽበ ነይረ ክጽበ ሓዲረ። ባና ክነብሪዎ ቤተይ ኣፋኺና ማሚቕዎ። ሽታ ክጨና ፍረንጂ ልበይ ዕግበት ሂብዎ። ባና ክነብሪዎ ቤተይ ኣፋኺና ማሚቕዎ። ሽታ ክጨና ፍረንጂ ልበይ ዕግበት ሂብዎ። ሻነይ ብጉዶ ሪአዮ፣ ሻነይ ብወረ ድሰምዖ፣ ሻነይ ናይ ገረባት ገረብ፣ ሻነይ ጽብቕቲ ከም ውልዖ፣ ሻነይ ግርምቲ ግሩማን፣ ሻነይ ብልጽቲ ብሉጸት፣ ሻነይ ሸነን ክብል ኢለ፣ ሻነይ ሓሊፉለይ ጸልማት። ደስ ኢሉኒ ኣካይዳኺ፣ ኣዋድቓ እናዛርባኺ፣ ደስ ኢሉኒ እናሳጉማኺ፣ ኣካይዳ ኣሳጉማኺ። ሽኮሪኺ ሓቂ ብዘይ ቀልዓለም፣ ንበርለይ ቅሰንለይ ዓለም። ደስ ኢሉኒ ኩልንትናኺ፣ ንበርለይ ቅሰንለይ ዓለም። ዋ፣ ምስ ምንዋሕ ገለ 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 ረሲዕና ኣለና። ጽቡቕ፣ ጽቡቕ። ናይስ ወድ ተስፋይ፣ ጽቡቕ። ደርፍታትካ ምትእስሳር ኣለዎም ድዮም ምስ ህይወትካ? እዞም ክትደርፎም ዝጸናሕካ ወይ ኣብ ካሴትካ ተሰሪሖም ዘለዉ ደርፍታት ኣለዎም ድዩ ምትእስሳር? ኣለዎም ምትእስሳር ዝበሉኒ ሰባት ስለ ዘለዉ እየ። እዋ ክስታይ እንዲ ኣብ ገለ ገለ ኣሎ፣ ኣብቲ ማይኖር ብያ ብያ ትብል ደርፊ እሳ ከስምዓካ ኣብኡታት። ንሳ ከተስምዓኒ ኢኻ፣ ታሪኽ ናታ ከኣኒ እንታይ እዩ እቲ ምትእስሳር ዘለዋ ምስ ህይወትካ፣ ብኸመይ ኢኻ ግጥሚ ኣዳሊኻያ፣ እቲ ዜማ ብኸመይ ተሰሪሑላ፣ እንታይ እዩ ኸ እቲ ምስጢር ናይቲ ምትእስሳር ኣብ ህይወትካ? ገለ እንዲኻ ዝኽሪ ተምፀሊ ዝኽሪ ዜማ ድዩ? ዋ፣ እንዳ ስዋ ዘክሮ ኣጆኻ። ካብ እንዳ ስዋ ህይወት እዩ። ደሓን እታ ጓል የላን ሕጂ፣ ወላ ሽማ የለና ንምርቋሕ። ብዝኾነ ግን እቶም ናተይ መዛሙርቲ ደማስ ባንድ ዝነበሩ ዝፈልጥዎ ታሪኽ እዩ። ከምዚ ብፍቕራ ተሸኒፈ ነይረ ነው። ከም ተራ በፂሕኒ ማለት እዩ። ኣብቲ ዱር ኣትየ ሓያል በሃል ነይረ፣ ግን ሎሚ ጃጂ ይብል ኣሎ ምሽ? ሕጂ ተሰኒፍና ባፅዕ ንኸይድ እሞ ነይሩና ስራሕ ብባንድ ማለት እዩ። ሕጂ ካብቶም ኩሉ ሻዕ ኣዕሩኽትኻ ሓደ ሓሳድ ህሉ እንድዩ። እንዲቐኒ ብቕዱስ ቅንኢ ሕስድና ማለት እዩ። ወይ ደልያ ነይሩ ኸውን። ሓንቲ ኣብ ስታድዮም እናደረፍኩ ከለኹ፣ እንዳ ምሻ ደለዋይ ማለት እዩ። ከም ሰብ ትፈትወኒ ማለት እዩ። ፈትወኒ፣ መሚት ቅርሺ ልመና ገለ መለ። ሽዑ ሽዑ ኣብቲ ግዜ እቲ ኸኣ ኣዚኻ ህቡብ ዝነበርካሉ እዋናት እዩ። ሽዑ ዝነበረሉ ግዜ እዩ። ደስታ ነይሩ እሱ። ብዝኾነ ምሸት ምስ ኮነ ሒዛትኒ ትኸይድ ኣብቲ እንዳ መሻ ቤት ዝብላዕ ኣብሊዓ ገለ እቲ ታንክ ዝመስል ጫማ ሂባትኒ። እቲ ሸባቶ እዩ። ህያብ እዩ እዚ። እዋ፣ ህያብ እዩ እኮ እንደ ጎሮ ኢላትኒ። ታሪኽ እንዲ ከምክረልካ ደለ። እቲ እቷ ከዓ ከልዓል ታሕትን። ሽዑ ሳይኣተዎን። መርከበኛታት ፃዕዱ ጥራሕ ንበእትዎ ነይሮም። ሕጂ ሓደ ዳያ ካብኦም ኣይደን ነጓ ተርዲኣት ከላ ትበኒ እሞ ወዲ ተስፋይ ዓይኑ ዝረኣየ ዓይኑ ብራህ ተባሂሉ ኣብቲ ሆቴል ኣለኹ እንቶም ባንድ ናተይ። ድኽር ምባፅእ ከዓ ንኸምኡታት የጓንፈና ነይሩ። ተርዲኣት ከላ ብዝኾነ ድሕሪ እንተኸንደይ ሰኪሞም መፁ እንተረኣኹ ነዘን ጨጉረይ ፈራሪዛ ነዘን ቆርጫጭ ኣብቲ ናይ ካስኮ ናይ ሎ ናይ መሸጥቲ የእትያ ማለት እዩ። ኣብኡ እትያ ትካቶ ካስኮ። ወገለ በቃ ስቲም ናይ ንፈልጦ ነርና ሽዑ ገለ መርገፀ ገይራ። በቃ ራሻይዳ ኮይነ ፀኒሐ መስለኒ ተርዲኣት ሓሻሩ ዝነበርክዎ መፂኦም ጅምዓ ዝረኽቡኒ ዝተረኣኹስ በዚ ከዓ ስጋ ተሰሪሑ። እዞም ኣዕሩኽቲ በቃ ተሸርሺሮም ሕጂ። ሕጂ ካን ገሊኦም ሕጎስ ገሊኦም በል ንዓና ንዓኻ እንደሊና መፂና ሕጂ እኳ እዩ ዘለና ምርኢ ተባሂልና ሕራይ ተባሂልና ከይተሰነወት እኳ ቆልዓ ትመፅእ። ቅድሜና ሓደ ሰብ ሕጂ ካብዛ ዝረሳዕ ኩልካ ማለት እዩ ነስመራ ከይድ ማለት እዩ። ነዛ ርብሩታ ሽማ ዝፈትዋ ቆልዓ ወስፋይ ዳታ ክግደሰልኪ እንዳ ቡቲክ እንዳ መሻ ዘላቶ ሓንቲ ጓል ፈትያቶ ተባሂሉ ነጊርዋ ኣሎ። ተርዲኣትካ ኣሎ? ሕጂ ሓውካ መፂእ ነስመራ ኢለ ዝንቱታ ገለ መለ ኣሚተ ተን ጫማ ከዓ ሓደ ሓፍተይ ሂባ። ሕዝካ ንመፂና ትብለኒ ከዓኒ ወይ ሓረስ ነብሪ። መፂና ትናስዋ። ሰሚዓቶ ፀኒሓ ኣላ። ኣበይ ኣሎ ታንክ ጫማ? ኣበይ ኣሎ ታንክ ጫማ ትብለኒ? ኣሎ፣ ኣምፃያ፣ ኣምፃያ፣ ጣዓብና ሂብናያ። ብኸምኡ እታ ደርፊ ሕጂ ኣብቲ ግዜ ብያ ብያ ሰሪሕናያ። ሕጂ ብያ ብያ ንመን እያ ተባሂልዋ? ነነ እቲ ሽዑ ከም ሰብ ተባኢስና ነርና ናይ ሰሙን ገለስ። ብዕሊ ገጅፍ ፀርፊ የብላን። ማለት እዚ ሕጂ ነየነይተን እዩ? ነታ ናይ ባፅዕ ድዩ ነዛ ናይ ኣስመራ? ነዛ ናይ እዚኣ እምበር፣ ነዛ ናይ እዚኣ። ፍቕሪ ክወፀለይልስ ብያ ብያ ትሬን ንገብር ነርና ኣብቲ ደማስ ባንድ። ገዚኤላ ነይረ ናይ እዝኒ። ኣረ ክንደይ ዋጋ? 40 ቅርሺ፣ 40 ገለ ኢሎም ሳጓ ሂቦምና ነይሮም። ናብታ ደርፊ ክስምዐካ ሕጂ ከይነውሕ። ግርም። ብያ ብያ ኣይትለምንዋ፣ ወሲኑ እዩ ኣይደለክን በልዋ። ትኺድ ትኺድ ኣይትለምንዋ፣ ብዘብለጭልጭ መልክዕ ኣይትደነቑላ፣ በሊሕ መላፀይ ልባ ኣይትገደሱላ። ነዊሕ ዓመታት ብሓንሳብ ነቢርና፣ ቃል ዛተናዮ ምሒልና ጥሒልና። ኣፍሪስክዮ ኸድኪ ውዕል ናይ ክልቴና፣ መንጢስክዮ ኸድኪ ሓረግ ናይ ፍቕርና። ትመርዛም ጠባይኪ ከም ተመን ተናኻሲ፣ ንስጋይ ወዲዩ ንዕጽምተይ ካሲ። ሕጂ ስራሕ ኣቕለይ ካብ ቅድመይ ድገሲ፣ ካብ ልቢ ወሲነየ ፍጹም ከይትመጺ። ትላዛ ፍቕሪ ኣሰማቒረ ስኢነዮ፣ መርሚረ ሓሲበ ደሊነ ሰንቲነ ገዲፈዮ። ንዋይ ኣነ፣ ንዋይ ኣነ፣ እወ ወይ ኣነ ከምዚ ብኢደይ። ስጋብ መዓስ እዩ ሕማቕ ናብራ ህይወት ምስ ካልኦት ትዘውር ኣለኹ እንዳበለት፣ ንፍቕራ ጠንጢና ክትጠልም ዝወሰነት፣ ዝመረረ ሓሞትያ የብላን መቐረት። ዕድለይ ኣለኒ ኣኻውሕ ዝፍንቅል፣ ቃላያ ሰንጢቑ ከም ሩባ ዝፍልፍል። ወላ እንተ ሓሰብኪ ሓሳበይ ክዝንብል፣ ብኹለየ ናብራ ንበይነይ ክነብር። ላዛ ፍቕሪ ኣስተማቒረ ስኢነዮ፣ መርሚረ ሓሲበ ገኒነ ሰንቲነ ገዲፈዮ። እወይ ኣነ፣ እወይ ኣነ፣ እወይ ኣነ ከምዚ ድዩ ኢደይ። ገሊኣ ትብል ሽዑ ኣጋጣሚ ነዚኣ ምስ ረኣዩ መልካ እንታይ ኣሎ መስለካ ማለት ዝወርደካ እንዲ ፍቕሪ ዝኾነሉ ዘይኮነሉ ኣሎ። ምናልባት ዘይምዃኑ ይኸውን። ሰሊዑ ፈጣሪ ዶ እንኾነ ሓንቲ ተረዲኣት ከላ። ሽዑ ግን ኣይኮነለይ እንዲዮም። ንስኻ ደኣ ዕድልካ ደኣ እንታይ ዕድል ያለና ካብ ውሕት ፍንቅል መሽረፈት ዘይግምጠል ዕድልካ ኢሎም ይብለካ። ናይስ ወዲ ተስፋይ፣ ናይስ። ጽቡቕ ወዲ ተስፋይ፣ የቐንየልና። ጥዑም ድምጺ፣ ነቲ ዝነበረ ከኣ ምልስ ኣቢልካ ዘኻኺርካና ጸኒሕካ። ህላውነት ናይዛ ካልኣይቲ ኣልቡምካ ኸ ኣበይ እያ ዘላ? ማለትሲ ተሰሪሓ እያ። ኣብ ዕላል ኣቐዲምና ከም ዝተዘራረብናዮ ስርሕቲ ምዃና ኢኻ ገሊጽካለይ። እንታይ እያ ኮይና ዘይተዘርግሐት? እንታይ እያ ኮይና ኣብ እዝኒ ህዝቢ ዘይበጽሐት ዘላ? እዋ፣ እዚኣ ካልኣይቲ ካሴት እንታይ መስለካ? ተላሓይት ጸላ እያ፣ ከም ስርዓት ነግረካ። ልዕሊ እቲ ቀዳማይ ጽዒረሉ እየ። ግን ኩሉ ሻዕ እንታይ ኣሎ መስለካ? እቲ ግዜ እናተለዋወጠ መጽእ፣ ናይቲ ናይ ሲዲ ጉዳይ ይኸውን ተሪፉ እዩ ማለት እዩ። ኣትሪፎሞ። ወላ ሽዑ 2 ዓመት ከማን ዕድል ነይሩኒ ማለት እዩ። ነይሩ ሲዲ ግን ኣነ ጎኒ ስኢነ ማለት እዩ። ሕጂ ምሳል ኣይኮነን፣ ምስ ነጥቦ ነቲ ሓቂ ምንጋር ኢለ ኣነ። ኣፍ ደኸፈታ ጾም ኣሕዲራ እንዲ ኣምላኽ መስገን። ኣነሲ እቲ ክብጻሕ ዘይበጻሕኮ እምበር ብስነ ጥበብሲ ኣነ ፈቲነ እየ ማለት እዩ ዓቕመይ። ግን እንታይ ኣድልየካ? ሞራል ኣድልየካ እዩ። ተስፋ ኣድልየካ። ተረዲኣትካ ኣላ? ኣነ ተስፋ ዝቖርጽ ናይ ዓያሹ መንገዲ ይኾን ይስምዐኒ። ወላ ካብ ዝረኣኽዎ ነገራት ኣይኪረኣየንን እዩ ከማን። ኣብኡ ግን ሽዑ ተፈታቲኑኒ ማለት እዩ። ኣብታ ግዜ ተፈታቲኑ፣ እታ ካሴት እያ ተፈታቲናትኒ ንዓይ። ተዳኺመ። እቲ መርዓታት ከም ዝነበረ ናይ ቀዳሚ ካሴት ኣይነበረን። ካበይ ኣምጺእካ ትኸፍሎ? ኣነ ከመስግኖም ዝደሊ ኩሎም ዝበልኩኻ ሙዚቀኛታት ኣብኡ ሓጊዞምኒ እዮም። ከመስግኖም ከይሓልፍ ማለት እዩ ምሉኦም። ኣብዚ ግዜ እዚ ሕጂ ክብለካ ከለኹ እቲ ካሴት ናብ ሞተ መጺኡ። እንታይ ይገበር ሽዑ ኣነ? ሰብ ከኣኒ ዕድልካ ድሕር ከም ዝበልካዮ ኣኻውሕ ዘይፍንቅል ኮይኑ እንታይ ክትገብሮ ትሪኣኒ? ናይ ዕድል ጉዳይ እዩ። እምበር እታ ደርፍቲ ኣላስቲ ስጋ ሕጂ ከማን ኣነስ ክምውላ እየ ዝብል ወይ ከኣኒ ክሰምዓ እሞ ከምዚ ክገብራ እየ ክሰርሖ እየ ዝብል ተሎ ከማን ንህለ መንገዲ ቅሩብ እዩ፣ ኩሉ ድሉው እዩ። ዕድመን ጥዕናን ሃበና። ብዝኾነ ሕጂ እንታይ መስለካ፣ ኩሉ ነገር ኣብ ስነ ጥበብ ከኣ ጎኒ የድልየካ እዩ ዝበልኩኻ ነዚ ወላ ሞራል ንገዛእ ርእሱ። ሓያል ጎኒ ክህልወካ ኣለዎ። ድምዓት ፍላስፋ፣ ሊቃውንቲ እኳኒ ክንደይ ሽግር ሓጎስ ጎስ ኣሕሊፎም እኳ እዮም ዝበጽሑ። ሓደ ካብኣቶም ኣነ ብመጽሓፍ ናይ ስልቦና መምህር ኦጎ ማንዲኖ ዝበሃል እንግሊዛዊ ብጣዕሚ ንዓይ ተስፋ ዘስንቐኒ መጽሓፍ እያ። እታ መጽሓፍ ክንዲ ንእሽተይ መጽሓፍ ትመስል፣ ኣብ ውሽጣ ዘሎ ግን ንዓለም ሙሉእ እያ ትገልጸልካ። ተረዲኻኒ? እቲ ነገር ኣዲኡ ተደኒሳ ከላ መጽሓፍ ከይደረስኳ ከይትሞት ኢሉ ላዕሊ ታሕቲ ይብል ነይሩ። ከምዚ ተኣሽሙ ኸኣ ነይሩ። ልዕሊ ዓቐን ዶ ኦቨርዶዝ ምሽለካ ንቐጽና ኣይመሃሰልን። ሰብቲ ኩሉ ግን መሕተሚ ግን ስኢኑ። ገበር ኣሎ ናይቲ ካቨር፣ ናይ ጎለ ኣሎ፣ ናይ መጽሓፍ ገለ ትፈልጦ ኢኻ፣ ናይ ድርሰት ነገር። መወዳእቱ ብሰንኪ ኣዲኡ ከይሞት ከላ እንደ ይሞት መጽሓፍቲ ከይደረስክዋ ኢሉ ኣብ ሓደ ድኳን ኣትዩ፣ ኣብ ደገ ከም ትፈልጦ ንህይወት መቕተሊ ብሕሱር ድሸጥ። ቅርሺ ጎዲላቶ ኣይበካን ኢልዎ እቲ ዋና። ኣይትጥፋእ ስለ ዝበላ ህይወት። ኣንታ ሃበኒ እንደ ኢልዎ። ቅርሺ ንጸልየ ክበካ 99 ንበላ ብ100 ንውሰዳ 100 ዶላር። ወጺኡ ገለ መለ ጣዕ ክብል ሓሲቡ እዩ፣ ቅድሚ ኣዲኡ ክሓልፍ። ብሰንኪ ስነ ጥበብ ነዲስ እታ መጽሓፍ ከይደረሳ ከይመውት ተባሂሉ። ኮይኑ ግን ኣጋጣሚ ከኣ ንኩሉ ሻዕ ዝሓለፈ ጥረልካ ንጸሓይ ዝነበረስ ምስ ወጸስ ማይ ከኣ ጃሕጃሕ ትሕፍቲፍ ኢሉ ሰደልካ እግዚኣብሄር ከኣ መዝሓሊ ማለት ንርእስኻ። እንታይ ኣይትኒ ኸኒ ካብ ህይወት ዘይጥፍእ ሓገዝ ዘሎ ኸኢሉ ከም ስታድዮም እኩባት ነይሮም ኣብ ሲነማ ኣስመራ። ኣነ እወ ማንዲኖ በሃል ሓገዝ ዘለኹ ምስ በሎም፣ እንታይ ጉዳይ መጽሓፍ ደርስ ዘልየ ንህዝቢ ኢሎም ከዓ ጣዕጣዕ ሓጊዞሞ። እታ መጽሓፍ ደሪሳ፣ ኣዲኺ ሞተት ከላ ከኣ እታ መጽሓፍ ሪኣታ፣ ባሪኻታ፣ ኣብቲ ዕድመ ተዓዲማ፣ ኣብ ሳልስቲ ሞይታ ብለካ ማለት እዩ። ሸቶ ሃሪሙ ዶ ሰብዚ? ልክዕ። ሕጂ ኣነ ከኣ ሕጂ እውን ኣብ መርገጺ እዩ፣ ተስፋ እውን ኣብ መርገጺ እዩ። ንምንታይ ኣምጺኤልካ? ከምኡ ሰብ ድሕር ሞራል ድሕር ግዘካ ኮይኑ ሰብሲ፣ እግዚኣብሔር ዝሃበካ ጸጋ እኳ ኣይምጥለካን እዩ። ጎሪ ድምጥለን ሰብ የለን። ናትካ እንጀራ ዝበልዓ የለን። ናይ ብሓቂ እዋ። ኣነ ርእሰይ ይውሕዝ እዩ ሓንሳብ ሓንሳብ። ሓንሳብ ሓንሳብ ሕርቕቲ ኢለ ከዓ ደው እብል እዩ። ንሪኣ ክትፈልጦ እየ ንነብሰይ ነው። ይውሕዝ፣ ወሓይዝ ዝሃበካ ጸጋ ግን ብሰንኪ ፋይናንሻል ክትዕንቀፍ ከለኻ ንዓኻ ከሲርካ፣ ህዝቢ፣ ቅድመ መጀመርያ ንህዝቢ ትኸስር ኣለኻ። ካልእ ሚድያ ከተሕልፍ ዝሓሰብካዮ፣ ካልእ መልእኽቲ፣ ካልእ ትምህርቲ ዘለዎ ሓዘል ቁም ነገር፣ ደርፊ ምድራፍ ማለት እኮ ካልእ ኣይኮን። በዓል ባርያ ምሂሮም ከዮም ሓሊፎም፣ በዓል ኣብርሃም ኣፈወርቂ። ክትምህር ንሓሰብካ ብሰንኪ ፋይናንሻል ደው ትብል። እቲ ግዜ ተለዋዊጡ እምበር፣ ጸገማት ኣሕሊፎም እኮ እዮም እቶም ቀዳሞት ኣቦታትና፣ ኣያታትና ደረፍቲ። ሕጂ ከማን ክጽዕር እየ፣ ግን ኣነ እንታይ የድልየኒ ኣሎ መስለካ? መንዲል ዝኾን ልምዲ ኣለኹሲ፣ ኣጆኻ ኢሉ ኢዱ ናይ ብሓቂ። ጽቡቕ። ጽቡቕ። ሕራይ፣ ተዓዘብትና እውን ይከታተሉኻ ኣለዉ። ተስፋይ፣ እታ ኣልቡምካ ክትዝርግሓ ምስ ትደሊ፣ ካብ ዝተፈላለየ ኤርትራዊ ዜጋ ሓገዝ ዘይትረኽበሉ መንገዲ ኣይክህሉን እዩ ማለት እዩ። ጽቡቕ፣ ኣባል ቀዳማይ ዙርያ ኢኻ ወዲ ተስፋይ። ኣብ ሰራዊት እውን ነዊሕ ኣገልጊልካ ኢኻ። ድሕሪኡ እውን ማህረምቲ ኣጋጢምካ። እዚ ኩነታት እንታይ ይመስል? እስኪ ምስኡ ጥምር ኣቢልካ ክትዕለኒ። እዋ፣ ንሕና እንታይ መስለካ፣ ኣብቲ ቀዳማይ ዙርያ ማለት ሽዑ ብስምዒት ኢኻ ትኸይድ፣ ተገዲድካ ትኸደሉ ጉዳይ የለን። ንዓይ መጥርያ ዝመጸካ ሰብ የለን። ወኒ ነይሩ፣ ሃገራዊ ወኒ፣ ስጋ ሕጂ ኣይሃስስን። ግን እንታይ ነይሩ መስለካ፣ ሓደ መጻውትኻ ኣብዚኣ መዓስከር ኣለኻ በሎ፣ ምሳሌ ድሕር ምሳኻ ጽምው ኢሉካ፣ ጽውው ኣይበል መረበት ገዛኻ በሃል እኳ። ንፋስ ይኣትወካ ድሕር ናትካ ጀምዓኻ ወይ ከዓ መዛሙርትኻ ደየለ ማለት እዩ። ኩላ ሽዕ ንቕሎ ንቕሎ ምስ ኮነ ኣብቲ ባሻውር ተኻቢኻ፣ ዋ፣ እንታይ ደኣ እሞ ምስ ሰብካ ጽደፍ ወይ ኣብ ምንታይ ለሰ ክትወድቕ ወይ ካብ ኩርኳሕ ክትወድቕ ዝበሃል ኣሎ። ሒዝካ ኣብ ንእስነትካ ኢኻ። ንእስነት ከይድና ሽዑ እቲ ሃገራዊ ደርፍኻ ነይሩ እዩ። ደርፍታት ማለት እዩ። ብጣዕሚ ኣብ ውሽጢ ሰርሲሩ ደኣትወካ ደርፊ ነይሩ። በዓል እዚ ኣርሓ ዘየዳለ ቅያ ዝሓደሮ ዘውፅእ መንጉዳ እንድሕር ነዲሩ ፈጻሚ መጽብሓ ዘይዓጽፍ ቃሉ ገለ ደርፍታት ነይሩ። ጽቡቕ፣ እዚ ትዝክሮ ብድምፂ ዘለኻ ሓፋሽ ደርፍታት? ገይሩ ኣቦ ይሰምዖ ነይሩ ማለት ይፈልጠን ቆብ ኣብሉ። ኣነ ከይደ ከዓኒ ጎቦዛይ፣ ጎቦዛይ ብላ ትጨርሕ ከይደ ማለት እዩ። እዚ ቅድሚ ምኻድና ይብለካ ኣለኹ ኣብቲ ግዜታት። ሕሲስካኒ? ሕጂ ሽዑ እቲ ሃገራውነት ትፈልጦ ኢኻ መንፈስ ማለት እዩ። ማዕረ ከምዚ ኢልናስ ሒዝና ንደርፎ ነይርና። በዚ ከምዚ ዝነቐለ ኢና ምሳዋ ከይድና ማለት እዩ። ብወኒ እዩ። ከም ሰብና ከዓ ኣገልጊልና፣ ወራር መፂኡ፣ መዓት የማን ፀጋም ኣሕዋት፣ ቀይሓ ፀሊማ፣ ክርስትያን ኣስላሙ ተሰዊኡ ሃገር። ንሕና ከዓ ካብቶም ውፃእ መዓት ኮይንና ማለት እዩ። ቦምባ ኣብዚ ነይራ፣ F1 መፂኡ እስኩ ጀሃሪምዋ፣ እታ ፊት መርፍእ ኣይተሃርመትን። እታ ጣሳ ተሪፋ። እንደገና ቁጭ ሕርመት በዛ ሃሪሙኒ። ክልተ ግዜ ኦፕሬሽን ገይረ፣ ሓይሊ ምድሪ ከረን ኦርተላ። ዳርጋ 8 ዓመት ዳርጋ ኣብ ሕክምና ክብለካስ ምስ ቦታ እዩ፣ ከተማ ኣስመራስ ኣይረኣኽዎን። ካብኡ ትሒዝካ ማለት እዩ። ናብ ሕክምና፣ ናብ ገለ፣ ናብ ሕክምና፣ ናብ ገለ ክትብልሲ፣ ማዕሪ ሪካቨር ሰለስተ ወርሒ ተዓጽየ በይነይ። ህይወት ግን ካብ ዝትወጽእ እያ። ብኣጓኻ ብንቁስ ዝበለት ክንደይ ጅግና ኣላ ማለት እዩ። ሕጂ እቲ ከምዚ ምግባርና ዝጸንሐ ናይ ኣያታትና እዩ። ኣብ ኤርትራ ድንቂ ነገር ኣይኮነን ማለት ጅግንነት፣ ካልእ ጅግንነት ተፈጺሙ ግን፣ ነናትካ እንዲኻ ትፈልጥ፣ ነዚኣ ቆንጪለ ክዕለካ ደሊኹ ማለት እዩ። ብዝኾነ ሽዑ ኣባል ቀዳማይ ዙርያ ኮይንና፣ ሕጂ ኣብ ባህሊ፣ ኣብ ግንባር ትሳተፍ ነይርካ፣ እዋ። ክልተ ኣለኹ ማለት እዩ። ጽቡቕ። እስኪ እዚ ናይ ሜዳ ምልስ ኢልካ፣ ተዘክሮታትካ ሕድስ እስኪ ብክራርካ ጌርካ ነቶም ዝነበሩ ብጾት፣ ነቶም ዝነበሩ ሽዑ ኣብቲ ንእስነት መሳቱኻ እውን ዘክሮም። ኦኬ፣ ፍትኖ እስኪ ክንዝክሮ። ላላ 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 የ። ላላ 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 የ። ላላ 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 የ። ላላ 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 ላላ። ተኸንዳድ ሓይሊ መን ከማይ በሃሊ፣ ተኸንዳድ ሓይሊ መን ከማይ በሃሊ፣ ኣፅዋራት ለሚኑ ንዓና ባሬ ፈፂሙ ዝሓይሽወ ካብ ፈረስ ካብ ባሬ። መታን ክጠብቆ ክሳዱ ክንሓንቆ እገሩ ሰቢርና ሓደጋ ክንወድቆ ብዘይ ጉድኣት ምዝላቕና ስወ ሓፋሽ ዘደነቆ። ካብ ጎልጎል ወሲዶማ ንግረየ ፈንጂ ሃሪማታ ዓይነየ ፈንጂ ሃሪማታ ዓይነየ። ፈንጂ እውን ኣላ ናብኡ ተተኺላ ናብ ዝኾነ ስፍራ ናብ ዝኾነ ቦታ ንስራሕ ድልውትወ የለን ዝማጎታ። ዕጅብን ከይበላ ናይ ቁሪ ዛዕዛዕታ ዋጋ ከይሃበቶ ናይ ሬሳታት ሽታ ታንክታት ወዲኣተንወ ይብላን መሰታ። እዚ በዓል ዝድረፍ ከሎ ሽዑ ሃፅ ጸብለካ ማለት እዩ። ሃፅ ኢሎም ድዮም ከይዶም ቀደም ሰውራ? ናይ ብሓቂ፣ ናይ ብሓቂ። ሽዑ ንሓ እዚታት ነይሩ፣ ተወኒ ርእስና ነይሩ ማለት እዩ። ጽቡቕ ተስፋይ፣ እስኪ ኩነታት ጥዕናኻ ከመይ ኣለኻ ሕጂ? ተማሓይሽካ ዶ? እቲ ናይ ኣብዶሚን ናይ ከብዲ ማህረምቲ ከመይ ኣሎ ሕጂ? ኦ፣ እግዚኣብሔር ይመስገን። እንታይ ይመስለካ፣ ሕጂ ምስ ጥዕና ከማን ናይ መን ዕድል ኮይኑ። ንምንታይ እዩ? ባዕልኻ ነብስኻ ባዕልኻ ትሃንጾ፣ ባዕልኻ ተፍርሶ እንድዩ። ጉድኣት ተውሪድካሉ ድሕር ጸባ መዓር ሰቲኻሉ ጥዕና ክትገብር ኢኻ፣ ድሕር መርዚ ሰቲኻሉ ግን ትሓምም ኢኻ። ገለ ገለ ኣብ ከምዚ ሕጂ ገለ ኣልኮል ድሕር ሰትየሉ ገለ ይቕረጽ፣ ገለ መድሓኒ። መስተ እውን ሰቲኻ መስለኒ። እወ፣ ተናኽፍ ንኸ ነብሎ ናይ ባሻውላ እንታይ ኢልካ ስዋ ዓቢኻ ዳ እንታይ ኮንካ ክብለኒ። ግን ካብቶም ኣልኮል ይዛቶ ኣይኮናን ሰተያት ኣይኮናን፣ መደብ ጌርና ንዘናጋዕ ሰባት ኢና። ጽቡቕ ተስፋይ። ካልኣይቲ በል ንዝኽሮም ነዞም ብጾትካ ምሳኻ ኣብ ገድሊ ዝነበሩ፣ ኣብ ታዕሊም ዝነበሩ፣ ኣብ ኣሃዱታት ዝነበሩ እስኪ ንዝኽሮም ትኸውን ሓንቲ ካልኣይቲ ድገመለይ። ወድፈትዋ ብዙሕ ደርፊ እንዲ ነይሩ፣ ግን ኣነ ሽዑ ኣብቲ ግዜ እቲ ነይሩ እኳ እዩ፣ ወላ ኣብዚ ናትና መዘና ነበሩ እኳ ንደግም ነርና ደርፊ ናይ ቀደም። ግን ኣብቲ ሽዑ መንእሰይ ትብል ደርፊ ነይራ፣ ድፈትዋ ናይ መሽሙ፣ ናይ ፍሒራ ማለት እዩ። ጽቡቕ። መንእሰይ ሓርበኛ ሓርበኛ መርሃይ ናበይ ኣበለ፣ እንታይ ገዲፉ እንታይ ከበለ፣ ይዘከር ሎሚ ዘንተ። ሊላይ መንእሰይ ንዓኻ እንድዩ ሞት ንዝትንክፍ ቃል ሓርበኛ እዩ፣ ኣበይ ክሰዶ ስማዕ ዳዩ። ንዘረደም ዓስቢ ክመልስ ሕያውነቱ ስጋ ክለብስ ንሒካ ስርሓዮ መሬት ክምለስ ንሒካ ስርሓዮ መሬት ክለብስ። በዓል መትከሊሁ ስውሓ ወኸ ቀደም ሓሊፉ እዩ ገዲፉ ንዓኻ ናይ ራዋ ዝናሩ ተረኮበኻ። በዓልቲ መትከል ያኮ ስውቲ ሓፍቲ ኸዓ ቀደም ሓሊፋ እያ ገዲፋ ንዓኻ ናይ ራዋ ዝናራ ተረኮበኻ። ድዛረደም ዓስቢ ክመልስ ሕያውነቱ ስጋ ክለብስ ድዛረደም ዓስቢ ክመልስ ሕያውነቱ ስጋ ክለብስ ንሒካ ስርሓዮ መሬት ክምለስ ንሒካ ስርሓዮ መሬት ክለብስ። በዓል መትከሊሁ ስውሓ ወኸ ቀደም ሓሊፉ እዩ ገዲፉ ንዓኻ ናይ ራዋ ዝናሮ ተረከበኻ። ዓሽ፣ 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 ዓሽ። Thank you። ጥዑም ድምፂ፣ ጥዑም ጎረሮ። የቐንየለይ፣ ካብ ክራር ኣይተፈለኻን መስለኒ ወዲ ተስፋይ። ድምፅኻ ጎረሮኻ ብጣዕሚ ጥዑም ኣሎ። እወ፣ ክራረይ ደኣ ቦርሳይ እንድያ ነይራ ካብ ናይ ቤት ትምህርቲ ቀደም። ሩብ ሕጂ ምስ ኑሮ ገለ ምሽ ኣሎ። ሕጂ ብዚ ቀረባ ግዜ ከዓ ኣብ 2019 ሓንቲ ደርፊ ሰሪሕካ ሰሚዐ ኣለኹ። ኣዝዩ ጥዑም ብስራት እዩ። ድሕሪ ነዊሕ ኢኻ ሕጂ ትሰርሕ ዘለኻ። ምስኣ ተኣሳሲሩ ዝኸይድ ዛንታ ግን ኣሎ። ዛንታ ከባቢ ዳ ኪዳነ ምህረት ናይ ሰላማዊት ማለት እዩ። ሰላም እያ ኣርእስታ እዛ ደርፊ። ሕጂ ዛንታ ናይ ሰላምን እዛ ደርፍኻ እንታይ ይመስል እስኪ? እንታይ ኣለዎ ምትሕሓዝ? ከባቢ ዳ ኪዳነ ምህረት እውን ገለ ዝኽሪ ኣለካ? ንስኻ ዛንታይ ክትዝርዝር ብዓናጢ ክተውፅእ ናይ ግድን፣ ናይ ግድን። እዚኣ ደኣ እሞ እንታይ ይመስለካ ሕጂ? ሰላም ማለት ሰላም ጥዑም ሽም ከማን ምሽ ሓቂ ሰላም ግበረልና ንዓለም ትብል፣ ሰላም ክሰፍና ትምነ። ሽዑ ብሓያል ፍቕራ ተጠቒዐሉ ዝነበርኩ እዋን እዩ። ተረዲኻኒ? ኣብቲ ዕድመ ኢኻ ልክዕ ሽዑ ከም ዝበልኩኻ ድሕሪት መሊስ ኣቢልካ እምበር ኣብቲ ሳዕስዒት ግዜ ዝነበርኩሉ እዩ። ሰዓት 4:30 ተሲእኻ ክዳንካ ነብስና መዓልቲ መዓልቲ ዘይንሕፀብ ነበርና። ተሓፂብካ ጨና ጌርካ ምዃኑ ዘይትምልኦ ፍቕሪ። እሳ ቦርሳ ሒዛ ክትከይድ በታ ናይ ታሕቲ ሃርበኞች እያ ትመሃር ነይራ። ጥቓ ኣይበፅሕን። ሓንታይ እኳ በተኸ እዩ። ትርደት ከላ ኣብ ሽዑ ግን ሕምስ የለን ከምኡ እምድርቤላ በዚ ህርብ ይእለ ማለት እዩ። ሕጂ በዚ ከምዚ ሓቀኛ ታሪክ ተመርኩስ መወዳእትኡ ግን እታ ቆልዓ ከምዚ ኣብቲ ኪዳነ ምህረት እያ ትቕመጥ ነይራ እንዳ ስድራኣ ማለት እዩ። እቲ ናይ ምሸት ከዓ ምስ ኮነ ከዓ ውዕል ኣብቲ ከለኻ እንዳ በጠበጥ እንዳ ጓል ሱዳን ዝበሃል ኣብኡ ውዕል ብሰራ ማለት እዩ። ነታ ገዛስ ከምዚ ኢለ ሪኣ ካንሾላ ድሕሪ ቡን ገለ ሪኢኻ ወፂኣ ተፈሪጀ ከይድ ብሓፂሩ ምስ ሪኣ ከላ በሃላ ተዓዚብያ ገለ ከይድ ተሓጒሰ ከይድ። ሕጂ ኣብ ከምኡ ህሞት እዩ እቲ ስራሕ መፂኡ። ሽዑ በዓል ዳዊት ዕትሮ ሽሞም ኣዕሩኽትና ኮይኖም በቃ እቲ ገዛውቶም ሲ ገዛውቲ ገይረ ተረዲኣትካ ኣላ። ከምኡታት እያ እታ ስራሕ። ኣጋጣሚ ኮይኑ ቅድሚ ምኻድና ናታ ሽሙ ነገራት እዩ ኮይኑ እታ ቆልዓ ናይ ፍቕሪ ኣይጠዓመናን ካብቲ ሓዲድ። ቁሩብ ከይተዛረብካያ ከይዳ? ኖ፣ ኖ፣ ተዛሪበያ እንዴ። ተዛሪበያ ገሊፀላ መወዳእቱ ደኣ። እማ፣ ተባዕ ሞተ፣ ፈራሓይ ሞተ ዝበሃል ኣሎ። ሕጂ ሽዑ ማርስ ዝበሃል ላተርያ ነይሩ። ናይ ስድራ ፀቕጢ ነይርዋ ማለት እዩ። ቁሩብ ንሓደ ዓመት ዕድል ሃበኒ። ኣይኮነን ንዓኻ ምሳኻ ሪኦምንስ እቶም ኣሕዋተይ ኣለዉ። ደቂ ሓራስ ነብሪ እዮም። ክቐትሉኒ እዮም። ምሳኻ ኣብ ዘይነበረ ህውከት ተኣቲኻ ገላትኒ። ሒዝካኒ? ወላ ሽዑ 6 ወር ፍቕሪ በቃ ተጠቒዐ እንደ ንብለካ ኣለኹን። ልሕክ። ሕጂ በዛ ከምዚኣ ነገር እታ ቆልዓ ዓመት ሙሉእ ኮይኑ ናይ ኣገልግሎት ክመፅእ ሳዋ ከይድና ማለት እዩ። ድሕሪኡ ተመርዕያ ሓዳር ገይራ ይብለካ ማለት እዩ። ፅቡቕ፣ እስኪ እታ ደርፊ ስማዓኒ። ሰላም ተናፋቒ ሰላም ናፊቐኪ ኣኻ ኣኻ ሕሉፍ ቤት ትምህርትና ዘኪረ መን ፈልጠለይ ሚስጥር ውሽጢ ልበይ ረኺበ ጭንቂ ሰሪ ጠንቃም ዓይነይ ኣሰግርኺ ክስጉም ክሓሰብኪ ረድረድ ኢለ ወዲቐ ተሓንኮልክዋ መን ፈልጠለይ ሲሩ ውሽጢ ልበይ ረኺበ ጭንቂ ሰሪ ጠንቃም ዓይነይ ኣሰግርኺ ክስዕብ ክሓተኪ ረድረድ ኢለ ወዲቐ ምስ ረኣኹኽያ ከዘንትወልኪ ኣነ ዝኾንክዎ ድጉል ፍቕርኺ ነብሰይ ኣሳጺዎ ንስኺ ኮንክን ኣነ በደለኛ ልብኽ ምስ በለ ሕራይ ወይ እምቢታ ሓደ ምቖበስኩ ክረኽብ እፎይታ። ኩትር ፍቕርኺ ባኺየ ሓሚመ ባጨሙለይ በይ እንተኸፀነ ተሪፍ ምስ መሓዙትኪ ሓላው ማዕጾ መሲለ ሆካ ምተኪ ተስፋ ተሓድር ልበይ ፍሽታኺዋ ተረድህለይ ሰላመይ ራህርህለይ ደንግጸለይ ሰላመይ ራህርህለይ መስጣ ኣለዎ ጀለምተ ውዒ ንብዓተይ ተላኢኪ ክትወፂ ናብቲ ድኳን በታ ኣንጎሎ ነይረ ብዝኾነ እዋን ካብ ምሁሮ ክትፍደሲ ምስ መሓዙትኪ ሓላው ማዕጾ መሲለ ከቋምተኪ ተስፋ ተሓድር ልበይ ፍሽኽታኺዋ ተረድህለይ ሰላመይ ራህርህለይ ደንግጸለይ ሰላመይ ራርህለይ መስጣ ኣለዎ ጀለምታ ውዒ ንብዓተይዋ። ገለ ረሲዐልካ ኣለኹ ምዝንዋ። ጽብቕቲ፣ ጽብቕቲ። ንዝኽሪ ሰላም ዝተሰርሐት ፍርያት እያ እዚኣ። ጽቡቕ። ምስዚ ኣቐዲምካ ክትዕለን ዝጸናሕካ ፍቕራዊ ዝምድናታትካ ሓዳር ጌርካ ዶ ተስፋ? ና፣ እንታ ጥሪካ መጺኻ ናብዚ ሓዳር ዳ ጽንሓ ንደርፊ ደግመካ ንበልኩ። ደሓን ክትደግመኒ እንዲኻ፣ ኩነታት ሓዳርካ ከኣ ክፈልጥ ስለ ዝደለኹ እየ። ካብዘን ኩለን ኣፍቀርትስ ሓንቲ ረኺብካ ትኸውን ኢኻ እምበር። ሓንቲ ሰሊዑ ክድርብየላ እያ ሕጂ ፈጣሪ ኩላ ዓለም ተረዲኣትካ ኣላ። እዋ፣ ኖ፣ ኖ፣ ክስታይ እንድዩ። ሕጂ ሓዳር እንዲኻ ኢልካ፣ ስነ ጥበብ ንገዛእ ርእሱ ሓዳር እዩ። ተረዲኻኒ? ኣብቲ ግዜ ነበርናዮ ምስ ምንዋሕ ውትድርና፣ ኣነ ወሊደ እየ። ተረዲኣትካ ኣላ? ከምዚ ቀንጠብጠብ ከምዚ ዝበለና ውላድ እዩ። ከምቲ ንቡር መርዓ ኣይገበርኩን። ሕጂ ባድላ ገይሩ ተወፂኡ ሓደ ቃል ኪዳን ገይሩ ቀንኡ ካብቲ ቤት መቕደስ ወይ ከምርዖ እንከለኹ ግን ናተይ ዕድል ኮይኑ። ግን ተመርዒኻ ውላድ እዩ፣ ከይበልካ ውላድ እዩ። ሓቀይ ምሽ? ግን እንታይ እዩ ሓላፍነት ክስምዐካ፣ ስጡም ሓዳር ክትነብር፣ ደቅኻ ብጽቡቕ ክዓብዩ እናረኣኻዮም። ተረዲኣትካ? እቲ ሓደ ከምዚ ተወዚዑ በዚ ናብቲ ጸጋም ኮይኑ ገለ ደስ ኣይብለካን። በል ኣነ ዝፈትዎም ክንዲ ሽሕ ኩንለይ ክልተ ቆልዑ ሄርሜላ ኣንጎሶም፣ ዮኤል ኣንጎሶም ዝበሃሉ ደቂ ኣለዉ። ክንዲ ሽሕ ኩንለይ። ብሕጂ ከኣኒ ንሓዳር ናብራ ተላ ኣምጸለይ ኣለካ እንደ ቤት መቕደስ ፍርሓት ዘለዋ። ኣጆኻ፣ ዕዘባ ተረዲኣትካ ኣለዋ። ኢደይ ዘርጊሐ ኣለኹ፣ ቁሩብ እየ ኣነ። ሕጂ ግን እንታይ ኣሎ ጸገም ይጽምወካ ምስ በይንኻ ምንባር ገዛ። ሕጂ በይነይ ኣለኹ። ንክትሰርሕ ስነ ጥበብ ጽቡቕ እዩ። ግን ጽምዋ ከኣ እንታይ ይመስለካ? ከምዛ ጃልባ ጎደና ባሕሪ ህላዊ እያ ዝማህመነት፣ የማህምነካ እዩ። ኣንፈትካ ስሕተካ እዩ። ሕጂ ምኸምኡ ግን ሓላፍነት ክስምዐካ፣ እቲ ልዕሊ ኩሉ ከኣኒ ኣብዚ ዕድመ እዚ ሕጂ ክትነእስ ኣይደልን እየ ንገዛእ ርእሰይ ኣነ። ግን 27 ሰበይቲ ኣላት ደቂ ኣለንካ፣ ዕፉንካ ስጋ ሒዝካ ትኸደሉ መንገዲ ደለ። እቲ ምንታይ? ማሙቕ ስለ ዝኾነ እቲ ፈጢርዋ ፈንጪ እግዚኣብሔር ተረዲኣትካ ኣላ። ኩነታት ናብራኻ ሕጂ ከመይ ኣሎ? ማለትሲ ውልቃዊ ናብራኻ እንታይ ይመስል? መስገን ኣምላኽ ኣብ ኢና ኣብ ሰኣንኮ የለን። ከምቲ ሰብ ዝነብሮ ግና ይነብርና ዘለና። ልዕሊ ኩሉ ትንፈካ በዚ ናይ ስነ ጥበብ ማለት እዩ። ካብ ኢድና ንኣፍና ኣይሰኣናን፣ ግን እቲ ስራሕ ስለ የለ ገለ መለ። እቲ ጥበብ ክንሰርሖ ተኾይና ሓገዝ ከድልየና እዩ ማለት እዩ። ሕጂስ መራጉዲ ተተልየካ ሄዋን፣ ንእግሪ መንገድኻ ከዓኒ ጸላማይ ይብል፣ ቀያሕ ይብል፣ ቀጣን ነዋሕ ይብል፣ ኣምጸለይ ንሓዳር ናብራ ብለካ። ጽቡቕ ተስፋይ፣ ካብ ስነ ጥበብ ሃገርና እስኪ እንታይ ኢኻ ረቢሕካ? ኣነ ህዝቢ እየ ከሲበ። ሰብ መኽሰብ ይበሃል። ህዝቢ ከሲበ እየ፣ ብዘይ ምፍንጫል ሰብ ማለት እዩ። ስግር ባሕሪ ዘሎ ውሽጥን ዘሎ ህዝቢ ቲፎዞ ተጌርካ ንገዛእ ርእሱ እሱ ጸጋ እዩ። ነቲ ነጥብ ዝረባሕኩሉ እቲ ሚድያ ምቕራብ ንገዛእ ርእሱ ካብ ሰብ ተነጽሎ ንጽል ኣቢሉ ጠቕ ደብለካ እኳ ክብሪ ድበካ እሱ እዩ። ሕጂ ኢና ደጽዕረና ዘለኻ ሕጂ ከማነይ ኣብ ስነ ጥበብ ካብቲ ዕንኪላ ኣይወጻናን ዘለና። እቲ ሰብ መኽሰብ እዩ ይብለካ ማለት እዩ። ሕጂ ዝተኸሰብኩሉስ ህዝቢ እዩ። ዕጋበት ሞያ ከኣ ንውሽጥኻ ዕግበት ትገብር ማለት እዩ። መደባትካ ከ ሓንጺጽካ ዶ ትጓዓዝ? እዋ፣ ከምዚ ብኣቴና ዝተማሃርኮ። ኣለካ ድዩ እሞ ዝሓንጸጽካዮ መደባት ብሕጂ ኣብ ስነ ጥበብ? እዋ፣ ካንቱካ ገሊጸልካዮ ማለት እዩ። ሕጂ ብዙሕ መደብ ኣሎ። ደርፍታት ዝሰርሖ ኮነ ሰብ ብሃብ ኮለ እከለ እከለ ይብለካኒ። ኣብ ሰዓቱ ኣምላኽ የርካኽበና። ኣሎ መደብ ዝሓንጸጽክዎ ብዙሕ መደባት እዩ። ምስ ናይ መርዓ ኣተኣሳሲርካ ማለት እዩ። እወ፣ እሱ ተረኺብና ኢለ ኣነ ክልቲኡ ኮነ ተረኺብና እንታይ ገርመካ። ጽቡቕ ተስፋይ፣ እስኪ በል ሓንቲ ናይ ጋዕዳ ካብቲ ትፈትዎ፣ ንስኻ ትጻወቶ ብቐጻሊ ትፈትዎ ናይ ጋዕዳ እስኪ ስምዓና። እሺ። ከዘኻኽሮም ሕጂ እንታይ ከም ደልየ መስለካ፣ ብፍላይ ንኹሉ ህዝቢ ኤርትራን ንከባቢ ኣስመራን፣ ብኹሉ ራጅኡን ወረድኡን ዘሎ እንዲየ ከብል ደልየ፣ እታ ናይ ዋርያ ድፈትዋ፣ ብፍላይ ናይ ዓባይ ኣባሻውል ኣብ ውሽጥን ደገን ዘለዉ ፈተውቲ ህዝቢ ኤርትራ እንደኾኑ ህዝቢ ከዓኒ እታ ደርፊ ከዘክሮም ደሊ። ማዓልካ ሓወይ ባይ ወዲ ኣስመራ፣ ወዲ ዓባይ ሻውል፣ ወዲ ኣርባዕተ ኣስመራ። ሓፈሻ ኩልኹም መንእሰያት ኤሪትራ። ትዝክሩ ዲኹም ናይ ቀደም ጸወታ? ተኣኪብካ ምዛር ናይ ግርህነት ዋልታ። ከም ሎሚ ከይኮነ ማዕዶ ሰላምታ። ተንኮል ከይነገሰ ኣፍ ከየስፋሕፍሐ። ኩሉ ከይጨከነ ከም ከልቢ ከይነብሐ። ጥዑም ግዜ ነይሩ ምሸቱ ዝወግሐ፣ ኣብ ርሑቕ ኣብ ቀረባ ቃልሲ ዘለኻ፣ ኣብ ርሑቕ ኣብ ቀረባ ኣብ ስደት ዘለኻ። ሓወይ ወዲ ዓደይ እዛ ዕድመይ ስምዓያ፣ ደቂ ኣስመራ ጻዕዳ ደቂ እዛ ሕያወይቲ፣ ገሌና ንላዕሊ ገሌና ንታሕቲ፣ ፋሕ ጭንግራሕ ኢልና ከም ዘይመተዓቢቲ። ወይዘሪት ኣስመራ ሕያወይቲ እንዲኺ፣ ኮስኲስኪ ዘዕበኽዮም ንኣሽቱ ደቅኺ፣ ኣበይ ከም ዘለዉስ ኣይትሓትን ዲኺ? ኣብ ርሑቕ ኣብ ቀረባ ስደት ዘለኻ፣ ሓወይ ወዲ ዓደይ ሰላም የውርደልካ። ነፍስሄር ከሎ ከዓ ዝክር ከብለልካ እግሪ መንገድኻ ክዋሲና ከይትብለኒ። ናይ መን እዩ? ድፈትዎ መሃሪ መንእሰያ ተስፋ ደሰንቕ፣ ስነ ጥበቡ ባሕሪ ድውሕዝ፣ ከም ውቅያኖስ ብዕምቆት ባሕሪ ድውሕዝ። በይነይ ኣይከውንን ካብ ዓቕመይ ንላዕሊ፣ ካብ ዓቕመይ ንላዕሊ። ሓሳብ ኣይቀየርኩን ትምኒተይ ምሳኺ፣ ሓሳበይ ምሳኺ። ፍጹም ዘይትርከብ ብገጻ ፍልይቲ፣ እዛ ድምቕቲ ወርሒ ኣብ ድቃሰይ ንሳ፣ ኣብ ሕልመይ እውን ንሳይ፣ ኣብ ስርሐይ እውን ምሳይ፣ ዘይትጸብኾ ሓሳባት ኣብ ስርሐይ እውን ንሳይ፣ ኣብ ድቃሰይ ምሳይ፣ ኣብ ትምህርተይ እውን ምሳይ፣ ዘይትጸብኽዎ ሓሳባት ይመጸኒ። ኪኖ እቲ ከተማ፣ ኪኖ ንቲ ገቦ፣ ዓው ኢልካ ክትምር የግርም ክትሓስቦ፣ እታ ኣነ ዘፍቅራ ዶኾን ትርከቦ። ብፍቕራ ቀሲነ ናላ እንዳበልክዋ፣ ነበረኒ ሓሳብ እንከየካፈልክዋ፣ ሃንደበት ምኸዳ ኮይኑ ኣሎ ሓሳብ። ስነ ጥበብ ሃገርና ደረጃ ምዕባሊኡ ኣበይ በጺሑ ኣሎ? ኣካይድኡ ከመይ ኢኻ ትግምግሞ? ምስቲ ንስኻ ዝዓበኻሉ፣ ምስቲ ንስኻ ዝሓለፍካዮ ህይወት ናይ ስነ ጥበብ፣ ሎሚ ደረጃ ስነ ጥበብ ብኸመይ ኢና ንግስግስ ዘለና? እንታይ ይመስል ኣጠማምታኻ? እዋ፣ እቲ ኩሉ ሻዕ መሰረት ዘይብላ ገዛ መሰረት የብላን እንድያ። ሓንቲ ህንጻ ፕላሶ ክትነጽ ኮይና መሰረት ክህልዋ ኣለዎ። እቲ መሰረት ሲ ስጋዕ ሕጂ ኣለዉ፣ ንፉዓት ኣለዉ። ህድያት ቃላ ግን ገለ ገለ ነቓዓት፣ ፈቓቓት፣ ብኮታት ይረኣየካ። ከም ናይታቶም ደይወረስዎ ክብለካ ማለት እዩ። ሕጂ እንታይ ክብለካ ደልየ? እቲ ህላዊ እኳ ኣነ ብድሩት ዓቕሚ ክምልሶ ክፍትን፣ ምናልባት ተተጋግየ ከኣ እግረ መንገደይ ቅሬታ እናሓተትኩ ክኸይድ ማለት እዩ። ሰብ ደይጋገ ሓደ ፈጣሪ እዩ። ኣብዚ ግን ክብለካ ዝኽእል ኣለኹ፣ ኣብዚ ናትና ኣብ ቀርኒ ኣፍሪቃ፣ ጎረባብቲ ሃገርና፣ እታ ቀንዲ ዕምቆት ውቅያኖስ ባሕሪ ሒዛ ዝወጸት ሃገርና ኤርትራ እያ። ልክዕ ከምቲ ባሕሪ ሙሴ ዝሓለፉ ባሕራት ዝበሃል፣ ልክዕ ዜጋታ ከምኡ ድፍሬት ዕምቆት ዘለዎም ስነ ጥበባውያን እዮም። እቲ ምንታይ ተልካኒ? በዓል ዘርኣይ ደረስ ባንድ፣ ማትደ፣ ማትኣ፣ ቢንጎል ዝበሃሉ ነበሩ። ኣብ ኣዲስ ኣበባ ከዓ ሌጀናት ሮሃ ባንድ ኣለዉ። ንዕኦም መሰረት ትሕዝዎ ማለት እዩ። እዚኦም መበቆሎም ኤርትራውያን። ብሓቂ። ካብቶም ዝብለካ ዘለኹ በዓል ዑስማን ዓብደርሒም ኣለኻ። ስጋ ሓይደር ፍርቂ ዘመን ዝስማዕ፣ ኣቶ ብርሃም ሰጊድ፣ ኣይጓሰኹም፣ ኣልኣሚን ዓብደለጢፍ። መዓት፣ መዓት ብዙሓት፣ በዓል የማነ ባርያ ግደፎም፣ ንሶም ኣቕምጦም ኣብ ናይ ወርቂ ማዴልያ ኣቐሚጥካ ኣቕምጦም ኖ ደርፎም ደይሃስስን እዩ። ብሕጂ ከማን ጀነሬሽን ክሰምዖ እዩ። ብኸምዚ ድበቐሉ ዘርኢ ድበቐሉ ቆልዑሲ ኣብዚ ሕጂ በጺሕካ ኣብ ገለ ንዓይ ተሓዘለይ። ብኸምዚ ድመጹ ስነ ጥበባውያን ሃገርና ህልዋት ይኹኑ ይሙቱ ክተኽብሮም ኣለካ። ኣሎ በዓል ወዲ ገብሩ ኣለዉ እኳ። ከመይ ኢላ ምስ ደረፍቲ ሌጀናት ብባህላውያን ገለ መለ። እዚኦም እንታይ ይብሉና ይብሉኒ ድዮም? ኣነ ሕጂ ይውንጅል ኣይኮን ዘለኹ፣ ይኸስ ኣይኮንኩን ዘለኹ፣ ወይ ነቅፍ ክብል ደልየ እግሪ መንገዲ የጓስዮ ማለት እዩ። ሓደ ሙሉእ ደርፊ ነበረ ምጻእ ኣቢልካ፣ ዓይኒ ዓሳ ደቂስካ ሓዲርካ ሰለም ከየበልካ ዝጸሓፍካዮ፣ ኣቑልዑ ተለዉኻ፣ እስኪ ትረብሹና ክጽሕፍ እየ እናበልካ፣ ደቅኻ ገፊዕካ ዝጸሓፍካዮ፣ ሓደ ማቲታ መተርከሻ ገይራ፣ ሓደ መስተንትር ጎፈረ ገይሩ፣ ክሳዱ ቆርጾ ከሎ ደርፊ የሕዝነኒ ንዓይ። መን ይምጽኦ ይደኖ። ሕጅስ ያታ ኣለና፣ ባህሊ ኣለና፣ ክንደይ ሌጀናትካ ድሕሪኦም ካብ መጺኦም እኮ እዮም። ኣጋጣሚ ናይ ናብራ ሲትዌሽን ኮይኑ ብገለገለ ስደት ከይዶም ኣለዉ። መዛኑና ልዕሌና ትሕቴና ንፉዓት ደረፍቲ ኣለዉ እኳ። ጽባሕ ንግሆ ኣለዉ። እዚ ሃገር ሰብ ኣለዋ ኢሉ ወዲ ቀሪን ስነ ጥበባዊ ክዝክሮ ማለት እዩ። ኣለዋ ሰብ። ክመጹ እዮም። ንምንታይ እንታይ ወሪሶም ክጸንሑ እዞም ንኣሽቱ ቆልዑት? ሰንሰለት ፍቕሪ ኣሲረ ኢልካ ፍቕረይ ተለመኒ። እንታይ የምጽዎ? ግዜ ክትብሎ ትኽእል። እዚ ብጣዕሚ ኣነ እሞ ኸዓ ሰሙን ዘይቅጽል ደርፊ። ኣዎ። ክንደይ ኣብቲ ሓንቲ ደርፊ ሓሙሽተ ደረፍቲ ትደርፉ ኣላ። ሓሙሽተ ናይ ሰብ እያ ተልዕል ዘላ። ሓሙሽተ ሰባት ደረፍቲ፣ ሓንቲ ጓል ወይ ሓደ ወዲ። ሓሙሽተ ክንደይ እዮም ጽዒሮምሉ እቲ ሞያ። ፍቕረይ ተለመኒ ክብል ተኽለ ዝፋዝ እኳ እኒ፣ ቅድያትካ ሓዳሩ ምስ ሰበይቱ ተባእሰሉ ግዜ ነይሩ እኳ እዩ፣ በዓል ልዕሉ ንዓይ። ቅድያትካ ከምዚ ታሪኽ ዛንታ ደምጸኻዮስ፣ ሕጂ ክትብሎ ኣነ ሕጂ እንታይ እየ ዘለኹ፣ ይነቅፍ ኣይኮንኩ ዘለኹ። ሰገን ኢንተርቴይመንት። ሎሚ እውን መቐጸልታ ናይዚ ካብ ህይወት ኣባሻውል ዝኾነ ናይ ጋዕዳ ኣብ እንዳ ስዋ ኮፍ ኢልካ ዝግበር ዕላላትን ንዑ ዝመስል ህይወትን ዝገልጽ መደብ ሒዝናልኩም ቀሪብና ኣሎና። ከምዚ ትርእይዎም ዘለኹም እዞም ብጾት ኣሕዋተይ፣ ኣቦታተይ፣ ኣያታተይ፣ ትማሊ መንእሰያት ዝነበሩ፣ ናይ ሎሚ ድማ ኣያታትና ዘለዉ፣ ሎሚ እውን መንእሰያት ዘለዉ፣ ንምስሊ ኣባሻውል ክገልጹ ኣብዚ ምሳና ተዓዲሞም ቀሪቦም ኣለዉ። ኣቐዲምና ነዞም ዕዱማተይ ከመስግኖም ይፈቱ ስለቲ ምትሕብባሮም ማለት እዩ። ኣብዚ መሪጽናዮም ዘለና ሰባት ኣባሻውል ዘፍረየቶም፣ ቅድም መናእሰይ ዝነበሩ፣ ናይ ሎሚ እውን ነዚ ወለዶ እዚ ዘውርሱ ዘለዉ ብሉጻት ኢና ቀሪብና ዘለና። ካብ ኩሉ ፈቲሽና ዳህሲስና ኢና ድማ ነዚ መደብ እዚ ከነዳልዎ ተቐሲብና ዘለና ማለት እዩ። ኣቐዲመ ንኹላትኩም መተዓቢቲ ኣባሻውል ልባዊ ምስጋና እየ ዘቕርበልኩም ስለቲ ዝሃብኩምኒ ክብርን ዕድልን፣ ከምኡውን ንወዲ ተስፋይ ኣኽቢርኩም ኣብዚ ምስታፍኩም ልባዊ ምስጋና የቕርበልኩም። ኣባሻውል ዘፍረየቶም መንእሰያት ምስሎም እንታይ ይመስሉ ሎም መዓልቲ ክንላለዮም ኢና። እዚ መደብ እዚ ድማ ነዊሕ ጻዕሪ ጌርና ንዓኹም ንምድላይ፣ ነቲ ምስሊ ንምግላጽ ኢና ንዓኹም መሪጽናኩም ዘለና እሞ ኣቐዲመ ስለ ዝሃብኩምኒ ክብሪ የመስግነኩም። ወድ ተስፋይ መእተዊ ክገብረልና እዩ እሞ ድሕሪ ናይ ወድ ተስፋይ መእተዊ ናብ ዕላልና ክንሰግር ኢና። ምሳና ሓቢርኩም ክትከታተሉ ድማ ኣቐዲምና ንዕድመኩም። የቐንየለይ። ዘክርዎ ኩሉ በብሓንቲ፣ ዘክርዎ ኩሉ መተዓቢቲ ዋይ፣ ድቃሲ ነሎ ናይ ሻውለይ ዝኽሪ፣ እስከ ዘንትውለይ ናይ ሻውለይ። ዘክርዎ ኩሉ በብሓንቲ፣ ዘክርዎ ኩልኹም መተዓቢቲ ዋይ፣ ድቃሲ ነሎ ናይ ሻውለይ ዝኽሪ፣ እስከ ዘንትውለይ ኩልኹም በብሓንቲ። ኣንቱም ሰብ ቀደመይ ደቂ ሻውል ጻዕዳ፣ ዘለኽም ብህይወት ገለ እውን ተሰዲዳ፣ ናይ ልበይ ትምኒት እዩ ጸሎት ናይ ሕልና። ሰላም ዳ ሰላም ኩልኹም ብሓበራ። ኣብቲ ናይ ማቾሌ ማይ ኣፍራስ ማይ ቡምባ ጨርሒ ዝማኸለት ዳኹመል ኣስመራ በዓል ዛፉ ገብሩ ብሻት ጓል ኣስመራ ሻሹን ኣዝማሪኖ ዘውዲ ክራር ኣቤላ ንመን ኢና ኣልዒለ ንመን ክገድፍ ብዘይ ኣፈላላይ ኮይኑኒ ዘሰክፍ ሰሌ ወዲ ቀሺ ሄኖክ ወዲ ሬፎ ኣቡሌ ምጭ ሓጋር ወዲ ባሻይ ቤሎ ባርባ ወዲ እሸቱ ሰሌ መጣሪ ጤሎ በዓል ወዲ ሃይማኖት ፋንጅዕ ክዝክሩ ዘክርዎ ከሎ በባሓንቲ ዘክርዎ ከሎ በባሓንቲ ዋይ ድቃሲ ኢነሉ ናይ ሻውለይ ጥንቲ ድቃሲ ኢነሉ ናይ ሻውለይ ዝኽሪ። ብላይነሽ እንዳባዘዘው የዲት ጓል ሓረጉ በቲ እንዳ ጓል መሰረት ዳፋይነ ዘውዲቱ ጆኬር ንግስቲ ሃፍቴ መሓሪተይ ምላት ከሎ በዓል ወዲ ጸጋይ ተኹየ ወየ ኩሉ የዲት ጓል ተዛሬ ሰገድ ወዲ ኪዳነ ኩሉ በቲ ሪጋ መጃኑን በቲ እንዳ ጨጎራ እንዳ ቤንትእኖ ጽራይ ስዋ ድቃ ዳኣዙ ዲስኮ ፈትየን ዳቡዙ እንዳ ስዋ ኣዋዘ ሰናፍጭ ድልኽ ሽሮ ጣይታ ጥዑም ከይበልናዮ ሓሊፉ ከም ዋዛ በሉ መልእዎ ኩልኹም ደቂ ታሕታይ ላዕላይ ሻውል ጻዕዳ። ሕራይ እምበኣር ከምዚ ትከታተልዎ ዘለኹም ዕዳ ሰኪምና ኣሎ ወዲ ተስፋይ፣ መልእዎ ይብለና ኣሎ። ብዙሓት ኣስማት ክዝክር ጸኒሑ። ኩላትኩም እውን ትዝክርዎም ኢኹም እዞም ክጠቕሶም ዝጸንሐ ኣስማት። በዚ እውን ብጎነይ ዘላ ሰናይት ክትነብዕ ጸኒሓ እሞ፣ ሕጂ እውን ዕዳ ሰኪምና ስለ ዘሎ እቶም ምሳና ዘየለዉ ብጾት ብምልኦም ክንዝክሮም ኢና። ኣብ ዕላልና ክንዝክሮም ኣለና፣ ክነምጾም ኣለና። መተዓብይቲ ባሻውል ክርስዖ ከም ዘይብሎም ኣብዚ መደብ እዚ ክንትንትኖም ኣለና። ወውሽጥና፣ መዛግብቲ ታሪኽ እንገንጽል። ዳዊት ሽላን፣ ወዲ ተስፋይ፣ ወዲ ርእሶም፣ ኣነ ከም ኣዲኦም፣ ካብ ኣዲኦም ንላዕሊ እየ ነይረ። እሶም ከኣ ካብ ውላደይ ንላዕሊ ለዋሃት፣ ጥዑማት፣ ብሩኻት እዮም ነይሮም። እዋ፣ ኣቦ ሻውል ተሓባባራ እዩ። ኣብ ሓዘን ይኹን ኣብ መርዓ ይኹን ኩሉ ግዜ ብሓጎስ፣ በቲ ሓዘን ከዓ ኩልና፣ ሓዘን እንተኾይኑ ከዓ ኩልና መንዲል ኢና ንገብር። ሓንቲ ክትረአ ኢላ፣ ሓንቲ ከተብል ኢላ ኣይተዘውትረን እያ። ፍቕሪ መሰረት ስለ ዝጸንሐና፣ ናይ ፍቕሪ መሰረት ኣለዎ እዚ ሪጋ። እዚ ኣቦ ሻውል ናይ ሓቂ ናይ ፍቕሪ መሰረት ኣለዎ። ዋላ ሕጂ፣ ክሃስስ እውን ኣይክእልን እዩ ሕጂ። ፍቕሪ ንፈቱ ኢና፣ ሕውነት ንፈቱ፣ ልውሃት ንፈቱ። ከማና ማንም ማንም ብዝመጸ መጺኡ፣ ኣብ ኣይኮነን ዶ ገዛውቲ፣ ኣብ ባር ከማን ተራኺብና እንድሕር ሰላም ኢሉና፣ ካብ ሸዓ ኣትሒዙ ወዲ ኣባሻውል ክኸውን እዩ ዝደሊ። ንሕና ኸኣ ሰብኣይ ክስቶ እንድዩ፣ ሓዊ ክስቶ እንድዩ ኢልና ሓውና ምዃኑ ኢና ንፈልጦ ንሕና። ተኣኪብና ግን ምስ በዓል ወዲ ተስፋይ ግን ኣብ እንዳ ፍረወይኒ ኮይንና፣ እሶም ክራር እንዳተለማመዱ፣ በዓል ዳዊት ሽላን፣ በዓል ወዲ ርእሶም፣ በዓል ወዲ ተስፋይ ከዓ ኣንገሶም፣ በዓል ሰመረ ዝበሃሉ ነይሮም። ጉሩብ ኣብቲ እንዳ ፍረወይኒ ኮይንና ከዓ ምስ በዓል ጀማል፣ ምስ በዓል እዞም ደቂ ኣኽርያ፣ በዓል ሰሚር፣ በዓል ኣወል፣ በዓል ስሌማን ዝበሃሉ ነይሮም። እዞም ደቂ ኣኽርያ ከዓ እንዳጣቓዕማሎም ገለ መለ ከዓ ንሳቶም ከዓ ክለማመዱ ከለዉ ከዓ ህይወት ነይሩ ሽዑ። ናብ ማማ ከበደሽ ክሰግር እየ። ብኽብሪ ዓዲምናየን ኣለና ኣብዚ። ማማ ከበደሽ ድማ መፅየን ንዓና ከማዕርጋ ኣብዚ ተሳቲፈን ኣለዋ እሞ መጀመርያ እንኳዕ ብደሓን መጻኽን፣ የቐንየለይ ስለ ኣኽቢርክን ዝዕድመና ዝመጻኽን። ሕራይ፣ ኣጣቕዑለይ እስኪ። ካብ ኣዴና ማማ ከበደሽ ሕጂ ንወርሶ ብዙሕ እንድዩ ዘለና። ገለ ዕላላት ክነዕልል ኢና እሞ ዝኽሪ ናይ ኣባሻውል ከካፍላና እየን። ማማ ከበደሽ፣ እዚ ተኣኪቡ ዘሎ መንእሰይ ሎሚ ከመይ ርኢኽንኦ? እንታይ ተዘኪርክ? እንታይ ናይ መጨረሽታ ሓጎሰይ ወሰን የብሉን። ኣባሻውል ከም ዘይጠፍአት እየ ዝፈልጣ። ኣባሻውል ሃንዛ በዓል ደሃብ ተስፋይ ሃንዛ ክንበልዕ ከለና፣ ጨጎራ 10 ሳንቲም ድስቲ ሙሉእ ክንበልዕ ከለና፣ ስዋ ናይ ሓሙሽተ ክንሰቲ ከለና፣ ቆሎ፣ ንሕና ካብ ላዕላ ሹቕ ታሽሙን ጣዕምያ ገለ መለ ክንበልዕ ክንስሕቕ ኢና ንውዕል ነርና። ክንስሕቕ፣ ክንጻወት፣ ወዲ ኣስመራ ንብላዕ ንስተ። እዚኣ ኣለሃኒ እሞ 10 ቅርሺ ኣለሃኒ እሞ ዙርያ ተረፈኻ ጽባሕ ክበኪ ኢና ንብል ነርና እምበር ኣይንብሎን ነርና። ንሕጎስ ንድሰት ነርና። ገዛ ክራይ ሕሱር ነይሩ። ኣብ ዝረኸብክን ትባና ተኻረዮ ጥራይ ምስ ዓራቱ ምስ ፍርናሹ ይብላና ነይረን ኣዴታት። እዚ ኸኣ ኣቢሉ ተመስገን ከኣ ንብሎ ንኣምላኽ። ምዞም ዘለዉ ስድራና፣ ምዞም ዘለዉ ደቅና ዘለዉ ተሪፎም ዘለዉ ኸኣ ኣምላኽ ፍቕርን ሰላምን ሃበና። ንላዋዋህ፣ ንላዋዋህ ሓወይ፣ ኣደይ ኢልና ንላዋዋህ ኩላህና። ሓጎሰይ ወሰን የብሉን። መዋእልን ጥዕናን ሃበና ንኹላህና። ከምዚኣ ኢልና ኸኣ ፍቕርን ሰላምን ጌርና ኸኣ ናይ ኣባሻውልና ንሕድሻ። ሸለል ኣይንበላ። እንታይ ገደሰኒ ንበል። ሓደ ሓውና እንተበልዐ በሊዑ ኢልና ኣይንቕናእ። ሓውና እንተሰተየ ሰትዩ ኢልና ኣይነብል። ንላዋዋህ ጥራይ። ሓውና እንተሰርሐ ኣነ ክኣትዎ እየ፣ ብኽንድዚ ክገብረልካ ኣይንበል። እስኪ መሓዙት ክንዘክር፣ ኣብቲ እዋን እቲ ዝነበራ መሓዙትክን ምሳኽን ክራር ዝሃርማ ዝነበራ ዘክረአን እስኪ ሎሚ፣ እቲ ትገብርኦ ነበርክን ዕላላት እስኪ ምጻለይ፣ ትጻወትኦ ዝነበርክን ጸወታታት፣ ዘጋጥመክን ዝነበረ ኣብ ናይ መዘና እስኪ ተርእዮታት እንታይ ኣሎ? በዓል ጉዑይ ሊላይ ነይረን፣ በዓል ኣበባ ኣስፍሃ፣ ጓል ኢልያስ ነይራ። ሕጂ ንኣብነት ሓደ ግዜ ሲ ክሕልለኩም ሰራሕተኛ ደልየ ኢላ ኣደይ፣ ኣብዚ ደይ መሽማ ዘን ስዋ ትገብር። ሕጂ ሰራሕተኛ ኢላ እምበር ከበደሽ ምእንቲ ስዋ ክንሰትስ ሽጋራ ክዕድገልና ምእንታንሲ በጃኺ ኣነ ሰራሕተኛ ኢልኪ እተዊ እሞ ቁሩብ ክንወስድ ኢላ ንሕራይ በላ ኢለ ክዳን ናይ ሰብ ኣምፅኤ ናሃልኪ ሰራሕተኛ ኣምፂእናልኪ ኢለና ሕራይ ኢላ እሞ ፅብቕቲ ቆልዓ እባ እዚኣ ብትኒና ናይ መጨረሽታ ክፈል እስኪ ኢላ ጨጎራ ገይራ ኣብሊዓትኒ። ሕራይ ክንደይ ትብልዮ? ደሓን ኣደይ ደሃብክኒ ኢለያ። ደሓን ሕጂ በሊ ቁሩብ ሃብያ እሞ ሰልዲ ደሓር ክዳውንታ ከተምፅእ ክትከይድ ኢለን። ሕጂ ንምንታይ እየን ቁሩብ ሃብያ ዝብላ? ንስዋ ንጨጎራ መዐደጊ ንግዚኡ ክንስሕቕ ክንፃወት። ሕራይ ኢላ ሰበይቲ 50 ቅርሺ ሂባትኒ። 50 ቅርሺ ምስ ሃበትኒ ሒዝና ከይድና 50 ቅርሺ በሊዕናያ ሰቲናያ። ቆልዓ ሰራሕተኛ ከይዳ እንተኾይና ጠፊኣ ብኡ ገይራ ትኳስ እንድዒ ገዛ ጠፊእዋ ትኸውን ኢልና ብኣቢልና ስሒቕና ኣቢልና። በዓል ኣበባ ኣስፍሃ ሕጂ ናታ ክራር ሕጂ ኣነ መይታ እያ። ምእንቲ ናታ ክዝከር ኢለ ኣነ ባዕለይ ሒዘያ። ኣብ ኤክስፖ ባዕለይ ወቂዐያ፣ ኩሉ ህዝቢ እውን ወሲድዋ። ሽርባ ኣጉዴ ትብል ኣቢልና። ጽቡቕ፣ እስኪ ናይ መሓዛኽን ኣበባ ተስፋይ ካብ ዘከርክን፣ ካብቲ ናታ ትጻወቶ ዝነበረ ጸወታታት ብኽራር ጌርክን ከተስምዓና። ማማ ከበደሽ፣ እናሰተኹም ከኣ እናዕለልና እናሰተና እናተዘናጋዕና። ላለላለይ፣ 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 ላለለይ። ሽረባ ጉደይ፣ ናና ጉድ፣ ሽረባ ጉደይ፣ ናና ጉድ፣ ፈሊጣ እያ እምበር ንዓየይ ከተዕብይ። ላለይ፣ ላሎ፣ ላላለይ፣ ዓይንኸ ናበይ፣ ስነኸ ናበይ፣ ክዓስረኪ ዶ ጅማት ህበይ? ጓል መሲልኒ ኮፍ ትበለት ኮርሚላ፣ መሲልኒ ኮፍ ትበለት ኮርሚላ፣ ኣነስ እባ ብልበይ ሓዚነላ፣ ተራኽዋ ሓይላ ሸማሒላ። ያኒ ያኒ ሕላይኒ ሲያቢልካ ታባቶራ ዛውረኒ ላለ ላለይ ላለለይ ኣቲ ስዋሃቢ ስዋብ ሻንኬሎ ቆልዓ ክሻውለይ ተላይ ማችሎ ወይ ኣየ ላላለይ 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 ላለላለይ ላለለይ ታዚያ ስባ ጉደኛ ያዬ ታዚያ ስባ ጉደኛ ያዬ ሳይሓዲሩ ለንያ ላለለለይ ላለላለይ ላለለለይ እዞም ዓዲ ታዮም ዘውሪለይ እዞም ዓዲ ታዮም ዘውሪለይ ሓዳር ወስን ንብሎ ገይሮምለይ ለላለይ ለለለለይ ለለለለ ሳዳቢለን ለለለለ ሳዳቢለን ክትወድኖ ለወሊድ ላላለይ ላላለይ ዓይነ ኸናበይ ስነ ኸናበይ ከኣስረክዶ ለለይ ላለለለይ ሽረባ ጉዴ ናና ጎድ ሽረባ ጉዴ ናና ጎድ ሌላ ያመይ ኣይከትዕብ ላለለለይ እዞም ዓዲ ታዮም ዘውሪለይ እዞም ዓዲ ታዮም ዘውሪለይ ሓዳር ወስን ንብሎ ገይሮምለይ ላላለይ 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 ካመፀኒ ሕስም ገኒ ምስ ጎረቤተይ ባሰኒ ላለለይ ያኒ ያኒ ሕላኒ በታቱራ ካይደኒ ለለይ ለለለይ ካመፀኒ ሕስም ገኒ ምስ ጎረቤተይ ከባሰኒ ኣያኒ ያኒ ኣያኒ ያኒ ምሰለኒ ዛዓ ገንዘብ ባሕቲ ትበኒ ለለይ ለለይ ዓይኒ ኸናበይ ስኒ ኸናበይ ከኣሰብሎ ጅማትበይ ለይ ለለይ ለለለይ ለለለይ ሓመፀኒ ሕስምግኒ ምስ ጎረቤተይ ሰኒ ለለይ ሃገረሰብ ኣሎ መኽሰብ ቆልዓ ክዲንዳዕ ኣብሎም ሸዳዕ ለለይ ለለለለይ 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 ኣያኒ ያኒ ቁሊዕ በለኒ ብዛዕባ ገንዘብ ባሕቲ ትበኒ ለለይ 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 ሸወነናይ ገዛና ለለይ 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 ለለለይ ለለይ ሓወፀኒ ሕስምግኒ ጎረቤተይ ከባሰኒ ሸደይ ለለይ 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 ለለይ። ዳስ ሄድሺ ምስ በዓል ኣቡቴ፣ ምስ በዓል ጫሕጋር፣ ምስ በዓል መጫጭር፣ ምስ በዓል ሳምሶም ኮይና ብጣዕሚ ጽቡቕ ነሕልፍ ነርና። ንገዛ ብርሃኑ ምስ በዓል ኦቸለ፣ ምስ በዓል ጌታቸው፣ ምስ በዓል ሚካኤለ ኪዳነ፣ ምስ በዓል ሙሴ ኪዳነ፣ እዚኦም ብጣዕሚ ስድራና እዮም። ብሓንሳእ ኢና ንዓባቢና። ኣብ ሓንቲ ንራኸብ፣ ብሓንሳእ ንውዕል፣ ብሓንሳእ ንሓድር። ከምዚ ናይ ሎምስ ተፋቒርካ ምንባር እንተዘይኮይኑ፣ ናይ ገዛ ዝኸፍል ሰብ ኣይነበረን። ኣብ ዝመሰየካ ትሓድር፣ ተኣኻኺብካ ትስሕቕ፣ ትጻወት። ከምዚ እዩ ሓሊፉ። ወዲ ኣባሻውል ተወሊዱ ዝዓበየላ ነባሻውል ኣይጽይቐላን እዩ። ካብ ካልእ መጺኡ ግና ነባሻውል ሕማቕ እገብር። ኣባሻውል እንዳ ዶክተራት፣ ኣባሻውል እንዳ ጽቡቕ፣ እንዳ ምሁራት፣ ካብ ካልእ ቦታ መጺኡ ግና ነባሻውል የጽርፋ ሰብ። ዝተሰውኡ ክንደይ ኣለዉ፣ ዝኸዱ ክንደይ ኣለዉ። ሕማቕ ነገር ኣይገብሩን እዮም ኣባሻውል። ካብ ካልእ መጺኦም ግና ነባሻውል ሕማቕ ይገብርዋ። ሽዑ ወዲ ባሻውል እንዲ ከምዚ፣ ወዲ ባሻውል እንዲ ከምዚ ይብል። ኣይኮነን። ኣባሻውል ሕማቕ ኣይገብሩን። ኣባሻውለይ ከዝርሒ ትወልዕ ወርሒ። ካብ ሰዓት 8 20 ጎድል ትጽበየኒ እምበር። ኣባሻውለይ ከዝርሒ ትወልዕ ወርሒ። ወይዘሮ ፋና ዘመድ ኩላና ወይዘሮ ፋና ውሒድና ዶ ዘበናዮ ኣፍና ከፊትና ዝሓገናዮ እቲ ዝባና ሃባና ደጉድቕናና። ኣባሻውለይ ዝበልሒ ትውልዕ ወርሒ። ካብ ሰዓት 8 20 ጎድል ተጸበየኒ እምበር። ወይዘሮ ፋና ዘመድ ኩላህና እቲ ዝባና ሃባና ደጉድቕናና። ወይዘሮ ፋና ዘመድ ኩላህና እቲ ዝባና ሃባና ደጉድቕናና። ኣባሻውለይ ዝበዝርሒ ትውልዕ ወርሒ። ካብ ሰዓት 8 20 ጎድል ትጽበየኒ እምበር። ካብ ሰዓት 8 20 ጎድል ትጽበየኒ እምበር። ወይዘሮ ፋና ዘመድ ኩላህና እቲ ዝባና ሃባና ደጉድቕናና። ሕራይ፣ ሕጂ እውን እዛ ማይክሮፎነይ ናብ ኣቶ ተስፋይ ከብላ እየ። ዘለዎ ዝኽርን ኣብ ኣባሻውል ዝዓበዮ ህይወትን እንታይ ይመስል ክገልጸለይ እዩ። ሙሉእ ሽም? ሕራይ፣ ሙሉእ ሽመይ ተስፋይ ገብረወልዲ ይበሃል። ቅጽል ሽመይ ከኣ ተስፋይ ፋታ ይበሃል። ኣባሻውል፣ ብዛዕባ ኣባሻውል ክገልጽ ተኾይነ፣ ኣባሻውል ሓደ መኣዲ ኢና። ምኽንያቱ ኣባሻውል መግለጺ የብሉን። ክንደይ ጅግና፣ ክንደይ ምሁር፣ ክንደይ ጀኳተረ ተፈጢሩ እዩ ኣባሻውል። ሓንቲ ዓባይ ሰበይቲ ከዓ ኣጋጣሚ ማለት ትሕክያሲ ካብዚ ድፍጠር ማለት እየ። ንሕናስ ማዕረ ክንደይ ከም ነዕልልሲ ካብ ቀደም ካብ ጥንቲ ናይቶም ዓበይቲ ዝነበሩ ኣሕዋትና ስለ ዝወረስና ንሕና ከዓ ነዕልል ማለት እዩ። እዚኦም ኣብዚ ብምሉእኩም ዘለኹም ሕጂ ኣነ የፍቅረኩም እየ ከም ታንጭዋ። ሕጂ ካልእ ዕላል ክንኣቱ። ሕጂ ሓንቲ ዓባይ ሰበይቲ፣ ዓባይ ሰበይቲ እያ ንኸረን ክትከይድ ኣብቲ እንዳ ኣውቶቡስ ትኸይድ። ኣቱም እዛ ናይ ከረን፣ እዛ ናይ ከረን፣ እዛ ናይ ከረን ትኸይድ ገለ እናበለስ፣ ኣደ እዚኣ ናይ ከረን ኢሎም ኣብ ሓንቲ ኣውቶቡስ የርእይወን ማለት እዩ። ይስቀላ። ተሰቒለን፣ በል ዝወደይ ይብሎ። ሕጂ ኣይታንቶ ደኣ በሎ፣ ኣይታንቶ ደኣ በሎ ገለ ብላ። እየደ፣ እታ ኣይታንቶ ካብ ቅድሚአን ጸንሓ ናይ ኣጋጣሚ፣ ኣለኹ ማማ ገለ ብለን። እንታይ ዲኽን ደሊኽን ኣደ ገለ ብለን። ኖ፣ ኖ፣ እዚኣ ዝወደይ ዝነግረካ ዘለኹ ሓደራ ክገድፈልካ። ኣነ ኣብታ ባልዋ ትብላ ቦታ ኣብኣ ምስ በጻሕካ ዝወደይ ኣተስእን ሓደራኻ ትብሎ። ኣትን ኣደ በቃ ኣጆኹን፣ ኣጆኹን ማማ ብላ። ሰበይቲ ስጋብ ኣበይ ተማሕጺናቶ። ዓዲ ኣቤቶ ስጋዕ ድበጽሕ። ኣትን ኣደ ሰሚዐክን እንደ ይብል፣ ኣይታንቶ ዲኻ ብሎ እንድሕር፣ ኣታ ትኬት ገለ ክብል እንድሕር ሰምዐ፣ ኣይታንቶ ዲኻ ገለ፣ እወ፣ ስጋብ ምንባር ደርሆ። ደሓን በቃ ቅሰና ኢልወን፣ ሽዑ ዶርሜ ጀሚረን፣ ወያ ኣረጊት ሰበይቲ ዓባይ እየን። ሕጂ እታ ኣውቶቡስ ትኸይድ ነበረት ንኸረን፣ ኣብኣ ተሰቒሎም ዝነበሩ መብዛሕቶም ናይ ተሰነይ ሸቀጥቲ እዮም። እንታይ እዮም ዝደልዩ? ብህፁፅ ከረኖም ኣትዮም፣ ኣቑርደቶም ኣትዮም፣ ተሰነኦም በረንትኦም ክረአዩ፣ እዚኣ እዮም ዝደልዩ። ማለትሲ ናይ ቢዝነስ ሰባት ስለ ዝኾኑ። ሕጂ ወያ ኣውቶቡስ ምስ ተበገሰት፣ እምባደርሆ ገለመለ ምስ በጽሐት፣ ጭንቀት ሕዲሮም እዞም ተሳፈርቲ። እዋይ ኣበይ ዓይነት ኣውቶቡስ ኢና ተሳቒልና? ኣታ ወሪድና ዶ ክንደፍአካ? ዋ ኣታ በጃኻ እባ ቁሩብ ተይርገጽ ገለ ብሎ ሕጂ ነዚ ኣውቲስታ ማለት እዩ። ኣታ ኣውቲስታ ኸዓ ህድእ ዝበለ እዩ። ኣቱም ሰባት ብሰላም እባ ከብጽሐኩም ኣነ ካይዳ እየ ስያ። ክምጅነኑ ደልዮም በቃ ዝሑል ኮይኑ እቲ ኣውቲስታ። ከምኣ እንዳበሉ ሓጋዝ ዝኣትዉ። ከምኣ እንዳበሉ እባ ሓጋዝ ከኣ ኢለ እዚ ኣይኮነን። ዓተከሌዛን ኣትዉ። ካብ ዓተከሌዛን ንባልዋ ገጾም እወርዱ ኣለዎ ማለት እዩ። ሕጂ ኣብ ባልዋ ምስ በጽሑ እንታይ ይርስዐን? እታ ኣይታንቲ ነታ ሰበይቲ ርስዓ። ስጋብ እዚኣ ሰዓት እዚኣ ግን እቶም ሸቀጥቲ እንዳማረሩ እዮም ከይዶም። ኣብ ገለ ዓይነት ኣውቶቡስ ተሰቒልና እምበርከ ከረን ኢና ክንሓድር። እሶም እንታይ እዮም ዝደልዩ መሲልካ? ኣቑርደት ክሓድሩ እዮም ዝደልዩ፣ ወይ ከዓ በሮንቱ ክሓድሩ ዝሒልዎም ማለት እዩ። ብዝኾነ ይኹን ሰበይቲ ረሲዕዋ ዒላ በርዒድ በጽሑ። እንዳማረሩ እዞም ሸቃጦን ገለመለን ዒላ በርዒድ ትበጽሕ። ደሓር ኣታ ኣውቲስታ፣ ኣውቲስታ ብሎ ሕጂ እታ ኣይታንቲ። ይትሓንኳ ገለ ብሎ። ባእ፣ ጠጠው ኣብላ ሓንሳእ፣ እንታይ ኮይነ ጠጠው ደብላ? ይትሓንኳ ገለ ብሎ። ነዘን ዓባይ ሰበይቲ ረሲዕናየን። ኣበይ ደን ድወርዳ? ባልዋ፣ ደቂሳ እያ ደላ ሰበይቲ። ብምሉኦም ተጸሊሎም ሕሽዑ ሓፍ ኢሎም ተሲኦም። እሞ ክንምለስ፣ ክትመልሳ ዲኻ ገለ ብሎ። ኣቱም ሰባት፣ ዓባይ ሰበይቲ ደኣ እንታይ ገብራ? መልሳወ። እንታይ ኮይነ ደኣ ደይመልሳ? በስመ ኣብ ወወልድ መንፈስ ቅዱስ። እዚ ኩሉ ዝሒልዎም ከይኣክል ንኸመልሳ ኸዓ ተመጅኒኖም ጠጠው ኢሎም ኩሎም። ክትመልሳ? እወ መልሳ። ዓባይ ሰበይቲ ደኣ ኣበይ ከተሓድር? መሊስዋ። ንባልዋ መሊስዋ። ባልዋ እትዩ ኣተሳእየን ሕጂ። እሞ ዓባይ ሰበይቲ ደኣ ከነውርደልኩም ቁርብታይ ኣይትሓስቡ። እንታይ ገንዘብ ጥራሕ ድዩ ዝረአየኩም ኣብቲ ዓይንኹም? ናይዘን ዓባይ ሰበይቲ ኸዓ ሕሰብ ኢሉ ባልዋ ኣትዩ ጠዊ ንኸረና ኣንፈታ ገይሩ ኣተሳእየን ኢልዎ ነቲ ኣውቲስታ፣ ነቲ ኣይታንቲ። ኣይታንቲ ኣደ፣ ኣደ ይብለን። ብድድ፣ ኣበይ ዝወደ? ባልዋ በጺሐ ኸና ኣደ። እቲኦም ከ ዓይኖም ፈጢጡ እዩ ዘሎ፣ ብሰንኪ እዚኣ ሰበይቲ እዚኣ ተመሊስና ኢሎም። ባልዋ በጺሐ ኸና ኣደ ገለ ብለን። እዋይ፣ ኣታ ወደይ፣ ተባረኽ። እቲ ዶክተረሲ ኣፍታ ባልዋ ምስ በጻሕኸ እንታይ ኸኒና ብልዓ ኢሉኒ። ዋ። ጥቐአን በጺሖም ገሊኦም። እንታይ እሞ ኣበይ ዲኽን? ኣቱም ደቀይ ኸረን። ኣንጎሶም ማለት ብሓደ ኢና ዓቢና። ክራር ኣነ እዚኣ ክሕዛ ከለኹሲ ኣንጎሶም እዩ ንዓይ ኣላሚዱኒ። ብዘይ ሓሶት። 89፣ 88 ቤት ዘትሓዘኒ ኣንጎሶም እዩ ማለት እዩ። እዚ ከይገለጽኩሉ ክኸይድ ኣይደልን እየ። ኩሉ ሰብ ከኣ ፈልጦ እዩ። ግን ሎማዓንቲ ግን ኣኻኺቡና ንኹላህናስ ካባይ ዝዓብዩ ኣለዉ። ሕጂ ክገልጽዎ እዮም ብድሕረይ። እወ። መቸም ስለ ዝኣኻኸበና ኣምላኽ እቲ ሓሳብ ልቡ የስምረሉ ንዕኡ። ንኹላህና ከም ዝኣኻኸበና ከኣ ኣምላኽ ምስኡ ይኹን እሞ፣ ብሕጂ ብዙሕ ነገራት ኣለና። ተራኺብና እንዲና። ኩላህና ኣብዚ ተራኺብና ስለ ዘለና፣ ሓደ ናቱ ክዛረብ፣ ሓደ ናቱ ክንዕረ ኢና ንሕና። ጽቡቕ። ዛንታ ኣተዓባብያኹም ከ እንታይ ይመስል እስከ ግለጸለይ። ኣተዓባብያና ናይ ብሓቂ እብለካ ኣለኹ ምሽ፣ ብጣዕሚ ጽቡቕ እዩ ኣተዓባብያና። ድኻ ኣይንፈልጥ፣ ሃብታም ኣይንፈልጥ። እንጀራ ካብ ትወስድ፣ ሓዊ ካብ ትወስድ፣ ጨው ካብ ትወስድ፣ ማዕረ ክዳና ንቀያየር ነበርና ኢና። ሕጂ ግን ጥቕልል ከብል ኣነ ኣብ ጨጎራ ተዛሪብና ስለ ዝኾና፣ እታ ጨጎራ ደምጽኽዋ ኣነ ንኽብሪ ዘውዲ እያ። ዘውዲ ኣዴና እያ። ኣንጎሶም ቤዛ ትሒዙኒ ምስ ዘውዲ ኸኣ ኣብ ኣቕሩብ ተንኪፈ ማለት እዩ። እስኪ ዛንታ ዘውዲ እስኪ ንገረኒ። ካብ ዘይርስዖ እንታይ መሲልካ? ኣነስ ቀዳማይ ዙርያ ከይደ። ተረዲሃካ ኣላ? ቀዳማይ ዙርያ ከይደስ እመጽእ። ካብ ቦታ እየ መጽየ። ካብ ቦታ እየ መጽየ። ዕግርግር እየ ነይረ። የዕገርግር ገለ እየ። እንታይ ኢላሃኒ? ብኽራር ዶ ክገብራ እሞ? ጽቡቕ፣ ጽቡቕ። ዓሰብ ቀጢን መዓንጣ ሰታይ ቡን፣ ኣንታ ቀጢን መዓንጣ ሰታይ ቡን፣ ዲጋ ዶ ከይትፍሕር ዘይምናምን። ኣብ ናቕፋስ ዲጋ እየ ድፍሕር ነይሩ ሽዑ። ፊልጶሰይ በዓል ዱር በረኻ፣ ደብረ ቢዘን በዓል ዱር በረኻ፣ ፊልጶሰይ በዓል ዱር በረኻ፣ ደብረ ቢዘን በዓል ዱር በረኻ፣ ዓመት ዓመት ክነግድ ናባኻ፣ ዓመት ዓመት ክነግድ ናባኻ፣ ሓልወለይ ዘነበሽ ሓደራኻ። ስጋ ደርሆ ዘይብላ ሕሙቶ፣ ስጋ ደርሆ ዘይብላ ሕሙቶ፣ ጸላኢና ብጻይ ሙቶ። ላለየ ላለየይ፣ ላለየ ላለየ ላለየይ፣ ላለየ ላለየ። ሚኪኤለይ በዓል ጽላል ኣውሊዕ፣ ሚኪኤለይ በዓል ጽላል ኣውሊዕ፣ ጥዕና እምበር ኣይደልየካን ካልእ፣ ጎበዝ እየ ሸቂለ ክበልዕ። ብሻት ጓል ኣዝማሪኖ ደሓን ትእቶ፣ ብሻት ጓል ኣዝማሪኖ ደሓን ትእቶ፣ ብሻት ጓል ኣዝማሪኖ ደሓን ትእቶ፣ ብቕዳር ገረወኛ ሃሪማቶ፣ ብገጅፍ ገረወኛ ጌራ ደጊማቶ፣ ካብኣ ዝሃደመ ሻውል ከም ብሽታቶ። ሸቀጦ ኮሚደረ ጉዕ በርበረ፣ ኣትን ወቓዕቲ ክራር ዘይነበረ፣ ብኣኽን ተጀመረ ዝኣምረ፣ ብኣኽን ተጀመረ ዝኣምረ። ዘውዲ ቀጣን መዓንጣ ሽምጣ ለይለይ፣ ዘውዲ ቀጣን መዓንጣ ሽምጣ ለይለይ፣ ሳቢ ቀጣን መዓንጣ ሽምጣ ለይለይ፣ ኣዜበ ቀጣን መዓንጣ ሽምጣ ለይለይ፣ ሓጸበ ቀጣን መዓንጣ ሽምጣ ለይለይ፣ ከተካስመኒ ደልያ መጀምዓተይ፣ ኣነስ ሓቢያ ቀደም ዳኸቦን ቀበሌየ። ለይ፣ እንጌራ በሊዐሉ ማይ ሰትየሉ፣ እንጌራ በሊዐሉ ማይ ሰትየሉ፣ ፍቕርኺ ከይሕዘንስ በየን ሓይሉ። ዝኸበርኩም ተዓዘብትና፣ ኣብ ውሽጥን ወጻእን ኮይንኩም ነዚ ነዳልዎ ዘለና መደባት ኣብ ምክትታል ዘለኹም ከመይ ትኾኑ? ከምዚ ክትከታተልዎ ዝቐነኹም ንምስሊ ኣባሻውል ዘላሊ ትሕዝቶ መደባት ኢና ቅርበልኩም ቀኒና። ሎሚ እውን መቐጸልታ ናይዚ ካብ ህይወት ኣባሻውል ዝኾነ ናይ ጋዕዳ ኣብ እንዳ ስዋ ኮፍ ኢልካ ዝግበር ዕላላትን ንዑ ዝመስል ህይወትን ዝገልጽ መደብ ሒዝናልኩም ቀሪብና ኣሎና። ኣባሻውል ዓባይ ገዛና፣ ኣባሻውል ዓባይ ገዛና፣ ተቐበል እዮም ሮዚና። ሕራይ ብጾት፣ ሕጂ እውን ናብ መሰረት ክንሰግር ኢና። ብምሉእ ሽምካ ክንጅምር። መጀመርታ ሽመይ መሰረት ተስፋልደት ይበሃል። ሓበን ይስምዓኒ ኣሎ። በቲ ሓደ ነገር ከዓ እቲኦም ዘየለዉ ከዓ ተኣኻኺቦም ምሳና ክውዕሉ ወይ ከምዚ ኢሎም ክእከቡ ከዓኒ ኣብ ዘለውዋ ከዓ ሰላምታ ይብጻሓዮም እብል። ጽቡቕ። እስኪ ምስሊ ኣባሻውል ግለጸለይ መሰረት። እንታይ ትመስል ኣባሻውል? ፍቕሪ ናይ ኣባሻውል ገሊጽካ እውን ኣይውዳእን እዩ። መኣዶም ሓደ፣ ፍቕሮም ሓደ፣ ህይወቶም ሓደ፣ ኣብ ሓዘን ይኹን ኣብ ሓጎስ እውን ተቐዳደምቲ ናይ ኩሉ ህዝቢ እዩ። ገዝኦም ከፊቶም ይበልዑ፣ ማዕጾም ዓጽዮም ዝበልዑ ህዝቢ ኣይኮነን። ሚኪኤለ ኪዳነ ወዲ ማሶላ እበሃል። ዝዓበኹሉ ከተማ ጣባ እዩ፣ ከባቢ ቤሻ ሰባ ማለት እዩ። ጽቡቕ፣ እንታይ ዝኽሪ ኣለካ ኣብ ልዕሊ ኣባሻውል? ናይ ኣባሻውል ዝኽሪ ባሕሪ እዩ። ባሕሪሲ ግሒጥካ ከማን ኣይትውድኦን ኢኻ። ባሕርን ኣባሻውልን ሓደ እዩ። ጽቡቕ፣ እስኪ ካብቲ ባሕሪ ዝበልካዮ ገለ ቁንጫል ንዓኻ ካብ ኣእምሮኻ ክሃሰልካ ዘይክእል ዘሎ ዝኽሪ ናይ ኣባሻውል ግለጸለይ። ኣብዚ መደብ እዚ ምስታፍካ ከኣ። ዝኽሪ ናይ ኣባሻውል ዝያዳ ዝዝክሮ ንኣባሻውል ብዓቕምኻ ከይድካ ትነብረሉ ኣባሻውል፣ ብዓቕምኻ ተዘናጊዕካሉ ትኸይድ ኣባሻውል፣ ብዓቕምኻ ኩሉ ነገራቱ በብዓቕምኻ ጌርካሉ ትኸይድ እዩ ኣባሻውል። ንሕና ኣብቲ እዋንቲ እቲ ዓቕምናሲ ካብ ኣባሻውል ኣይሓልፍን እዩ። ኣባሻውል ተደይትህሉ ኔርናሲ ንእስነትናስ ኣበይና መሕለፍናዮ ኔርና ማለት እዩ። ስለዚ ኣባሻውልሲ ካብ ንእስነትካ ኸ፣ ካብቲ ዘሕለፍካዮ ዕድመ ንእስነትካ እስኪ ኣብ ኣባሻውል ዘሕለፍካዮ ዝዝከረካ ፍሉይ ዝኽሪ እስኪ ግለጸለይ። እንዳ ጓል መሰረት ዝክሮ፣ እንዳ ኣፍንጫ ቆራጺት ዝክሮ፣ ዳርጋ ኩለን እየ። ኣብን ዝያዳ ዝፈቱ ነበርኩ፣ ኣብ ክልቲኤን እየ ዝኣቱ ነይረ ዝያዳ። ግን ኣብኡ ዝነብሩ በዓል ኣላሃዲ ዝበሃሉ ነይሮም። ኣላሃዲ ዓርከይ እዩ ዝያዳ ነባሻውል ኣምጺእና። ንኣላሃዲ ኢና ንፈልጦ ኣባሻውል ዝያዳ። ካብ ቤሻ ሳባሲ ናብ ባሻውል ዝመጸናስ በዓል ኣላሃዲ እዩ። ኣላሃዲስ ዓርከይ እዩ፣ መዘና እዩ ኣላሃዲ። ወዲ ዓጀብ ማለት እዩ። ስለዚ ናይ ኣባሻውል ፍቕሪ ክትሪኦ ክዝክሮ እንከለኻ መቸም መዘና ኣልቦ የብሎን። ደሓር ኣባሻውል ከኣ ነባሻውል ክትገልጻ ከለኻ ብብዙሕ ኣንግል ክትሪኣ ከለኻ እዩ ጽቡቕ ኣባሻውል። ምሁር ኣለዎ ኣባሻውል፣ ስነ ጥበባዊ ኣለዎ ኣባሻውል፣ መምህር ኣለዎ ኣባሻውል። ኣብ ኣባሻውልሲ ከምቲ ዝውረዮ ሰብ ድፈልጣ ኣይኮን። ነባሻውል ካብ ወዲ ኣባሻውል ኣይፈልጣን እዩ። ንወዲ ኣባሻውል ድፈልጣ ካብ ደገ ምስ መጸ እዩ ኣባሻውል ድፈልጣ ንፍቕሪ። ኣብ ኣባሻውል ወዲ ኣባሻውል ኣይፈልጣን እዩ። ካብ ኣባሻውል ምስ መጸ ወዲ ኣባሻውል ከኣ እዩ ፍቕሪ ናይ ኣባሻውል ድፈልጥ። ስለዚ ኣብ ኣባሻውል ዘሎ መጽሓፍ እያ ተበልካያ፣ ኣባሻውል ድርሰት እዩ ተበልካዮ፣ ኣባሻውል ኩሉ እዩ ተበልካዮ፣ ይንእሳ ኣይኮነን። ናይ ብሓቂ እየ ዝዛረበካ ዘለኹ። ኣሽድዱ፣ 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 ኣቦ ደይብሉ ዕንታይ ተወሊዱ። ዘይቀለጠ ዕንጨይቲ ሃምቦ ሃምቦ ዘይቀለጠ፣ ዕንጨይቲ ሃምቦ ሃምቦ ዘይቀለጠ፣ ጀምዓ ሻውል ምዃንኩም ቀደም እየ ፈሊጠ። ዋይ ዳርለይ፣ ዳርለይ፣ ዋይ ዳርለይ፣ ኣፍቂረካ ደኣ እምበር እንታይ ጌርካለይ? ኣታ ተስፋ ንዓይነይ፣ ተስፋ ልበይ፣ ቴሌፎን ከውቅዓልካ ቁጽሪ ክንደይ? ኣታ ገጽ ሓምለ ሰነ ገጽ ታኒካ፣ ኣታ ገጽ ሓምለ ሰነ ገጽ ታኒካ፣ ኣንታ ገጽ ሓምለ ሰነ ገጽ ታኒካ፣ ኣንታ ገጽ ሰነ ገጽ ታኒካ፣ ብሓያመይ ዝነብር መሲሉካ፣ ጸሓፋይ ወሲዱ ኣምባሳደር ተዓርክኻ። ሰዓት ክንደይ ትኣቱ ንገዛኻ? ሰዓት ክንደይ ትኣቱ ንገዛኻ? ኣስታሪረልካ እየ ካምቻኻ፣ ጠጠው ከይተብለኒ ሓደራኻ። ናሽድድድድዱ፣ ናሽድዱ፣ ኣሽድድድድዱ፣ ኣሽድዱ፣ ኣሽድድድድዱ፣ ኣሽድዱ። ኣቦ ዘይብሉ ዕያል ተወሊዱ፣ ኣቦ ዘይብሉ ቆልዓ ተወሊዱ። እዋይ ኣነ፣ ኣነ፣ እዋይ ኣነ፣ እዋይ ኣነ፣ ኣነ፣ እዋይ ኣነ፣ እኒኹልኩም ሻውለይ ተዓዊተ። ስዋ ሃቢ ስዋ ብሻንኬሎ፣ ስዋ ሃቢ ስዋ ብሻንኬሎ፣ ቆልዓ ሻውል ቁንተላይ ማጨሎ። ዕዳጋ ሓረጅ ክበሃል ከሎ ድኻ ሃፍታም፣ ዕዋላ፣ ወዲ ሹቕ፣ ናይ ገጠር ሰብ ገለ ሓቢሩ ዝነብረሉ ቦታ እዩ። እዚ ቦታ እዚ ናይ ቁርሲ ናይ ምሳሕ ዘይብልካ ኩሉ ሰብ ተኸፋፊልካ ትበልዐሉ እዩ። ሓንቲ ክዳን ገዚእኻ ኣብ ኣርባዕተ ኣብ ሓሙሽተ ሰብ ተኸፋፊልካ ኢኻ ትረኽበላ ትረብሓ። ኣብዚ ዓይኒ ገመድ ነይሩ፣ ኣብዚ ኸሽከሽ ነይሩ፣ ኣብዚ ፍቕሪ ነይሩ፣ ኩሉ ነገር ኣብዚ ቦታ እዚ ነይሩ። ሃየ እስኪ ሽርም ብርም ዓይና ድሓዘ ኢና ንብል ዘለና። ሃየ፣ ሃየ ኣሕዋተይ፣ እንካ እስኪ ዝሓወይ፣ ከዓ ዝሓወይ። ዕድል እዩ፣ ዕድል እዩ ዝሓወይ። ዓይንኻ እዩ ዘይርካ። ሒዝካ በል ከረው ኣብል። ሒዝካ ኣለኻ ንኺድ በል ዝሓወይ። ረእይ ኣብ ቅድሚ ዓይንኻ። ከይድካ ዝሓወይ፣ መይ ሓዊስካ፣ መይ ሓዊስካ፣ መይ ሓዊስካ። እዚኣ ብባኮ ትዳሎ ካብ 1 ስጋዕ 6 ቁፅሪ ኣለዋ። እዚኣ ሽጣራ ብላ ገለ ብላ ዕድልከ ትኽሽክሻ ታኒካ ኣላታ ናታ ኸሽኪሽካ ሓፍ ተብላ ድሕን ኣብ ቁፅሪ 2 ኣውዲካ ኣብ ቁፅሪ 2 ሓፍ ተብላ ድሕን በፂሓትካ ገንዘብካ ትወስድ። ድሕን 6 ኣብ 4 ኣብ 5 ኮይነን ግን ዕድልካስ የላን ማለት እዩ። ንዓኺ ዘይኣኽላ ውሑዳት ዘረባ። ንፍቕርኺ ዘይኣኽላ ውሑዳት ዘረባ። ኣንቲ ብረይ፣ ኣንቲ ፍቕረይ፣ ሕሰበለይ፣ ክንላለ ኸለና መጀመርታ፣ ክንላለ ኸለና መጀመርታ፣ የፍቅረካ በልክኒ ብናይ መዘና። ነዊሕ ግዜ ኮይኑ ተፈሊኺ፣ ነዊሕ ግዜ ኮይኑ ተፈሊኺ፣ ዳኻይ ክባስደድ ክረይ ሓደራኺ። ኣነ የፍቅራ እየ፣ ንሳ ተፍቅረኒ። ኻድኻኒ ኢሎም ካብ ኣፈልየሙኒ። ሃፍቲ ዘሎ ይሓይሽ እንካብ ንብዓት ዓይኒ። ሃፍቲ ዘሎ ይሓይሽ ካብ ንብዓት ዓይኒ። ኣልማዝ ክጭክኖ እቶም ስድራ ቤትኪ ካባይ ፈላልዮም ንኻልእ ዘቡኺ ኣይደልን በልዮም ምሳይ ይሕሸኪ። እምብለይ በልዮም ምሳይ ይሕሸኪ። ፍቕሪ ዘሕለፍክ ምሳ እስከ ንገረኒ ምእንተን ክኽላ ኣጸናንዓኒ ንፍቕሪ ናይዛ ጓል እኽለ ማይ ኣብዩኒ። ጸማም እዩ። ጸማም ክሰምዕ ኣይክእልን እዩ። ክዛረብ ግን ይኽእል እዩ። ኣጋጣሚ ናይ ነገር ሓያል ስንጥቕ ኢለ ከዓ ምጽእ ኢሉ ጽፊዒት ገይሩ ክብ በብሎ ኣሎ። እንታይ ገይረኩም ኢልዎም። ሃበና ሓሙሽተ ኢልዎ። ከይጸፋዕኹምና ደይ ምበልኩምና 10። ሓደ ተመሃራይ ንሓንቲ ቆልዓ ብጣዕሚ ኣፍቂርዋ፣ ፈትይዋ። ሕጂ እሳ ኸዓ ፈትያቶ። ሕጂ ብሓንሳብ ይኸዱ፣ ብሓንሳብ ይመጹ ካብ ትምህርቲ። ኣይፈላለዩን እዮም። የብጽሓ ይመልሳ፣ የብጽሓ ይመልሳ። ሕጂ እፍቅረኪ እየ፣ ፈትወኪ እየ ንኽብላ ግን ዓቐበት ኮይንዎ። እምበር ከም ድፋተዉ ብሓንሳብ ስለ ዝኸዱ፣ ብሓንሳብ ስለ ዝመላለሱ፣ እሳ ትፈትዎ እያ፣ እሱ ከም ድፈትዋ፣ እታ ድፍረት ግን ተሳኢና ማለት እዩ። ሕጂ ንሓደ ዓርኩ ውዕይ ዝበለ ወዲ ኣባሻውል እቲ ዓርኩ ቁርብተይ ሙድ ፈልጥ ማለት እዩ። ሙድ ኣይፈልጥን እዩ ማለት ዝሕል ዝበለ እዩ። ኣታ ኣነስ ከምዚ ኢለ ንኣስቴር ፈትያስ ሕጅስ በቃ ድፍረት ስኢነ ኢልዎ። የፍቅረኪ እየ ንኽብላሲ ድፍረት ስኢነ ብሎ። እዋይ፣ እዚ ቀሊል ገለ ኢልዎ። ሕጂ ኩሉ ግዜ ወዲ ኣባሻውል ደፋር ምዃኑ፣ ኩሉ ነገር በሊሕ ምዃኑ፣ የፍልጥ ምዃኑ፣ መምህር ምዃኑ እየ ክነግረካ። እዚ ደይኮነስ ብሃገር ደረጃ ሃገር ደውሓሰ እዩ ካብዚ ዝወፀ ማለት እዩ። ሕጂ እንታይ ይብሎ፣ እንታይ እሞ ይብሎ፣ ከምዚ ኢልካ ኣረቂ ደይትሰቲ ኢሎ። ኣረቂ እንድሕር ሰቲዕኻ በቃ ትኽ ኢልካ ከይድካ የፍቅረካ እየ ትብላ፣ የፍቅረካ እየ ክትብለካ እያ፣ ትፈትወካ እያ ገለ ኢሉ የራሳስኖ ተዓርኩ ማለት እዩ። እቲ ኸዓ ኣረቂ ጥዒሞ ኣይፈልጥን እዩ። ከይዱ ኣብ ሽቓቕ ኮንካ ኢኻ ትሰትያ እታ ኣረቂ፣ ስድራኻ ከይርእዩኻ ኣብ ውሽጢ ሽቓቕ ኮንካ ይብሎ። ከይዱ ነዛ ኣረቂ ሒዙ ብዛ ሽቓቕ ነዛ ኣረቂ እንዳሰተያ፣ ሕጂ ብኩባያ ገይሩ እዩ ዝሰትዮ ዘሎ። ኣንጭዋ ኸዓ ማይ መሲላ ውፅእ ኢላ ኸዓ ነቲ ካብቲ ሽቓቕ ካብቲ ረቂ ጥዑም ጥዑም ጥዒምዋ እቲ ኣንጭዋ ኸዓ ትሰቲ እታ ኣንጭዋ። እሱ ካብቲ ረቂ ሰቲ የቐምጣ፣ እሳ ኸዓ ካብቲ ረቂ ሰቲ ወይ ኣንጭዋ። ኣንጭዋ ሸጊጋ፣ እሱ ኸዓ ሸጊጉ። ጥር ኢላ ኣብዛ ጅቡኡ ኣትያ እዛ ኣንጭዋ። ኣይፈለጠን። ደሓር ምስ ረሳሰነ ትኽ ኢሉ ከይዱ ሽዑ ናብ ገዛኣ ማለት እዩ። ኾንሾላኣ ነታ ቆልዓ ንሳራ ገም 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 ክፍት ኣቢላቶ። ሳራ ይፈትወኪ እየ ኢልዋ። ሕጂ ኣነስ ፈትወካ ድየ ትብሎ። ሕጂ ኣብ ቀረባ ስለ ዝጸንሐት የፍቅረኪ እየ በቃ ገለ ብላ። ኣታ ኣነስ የፍቅረካ ግንሲ ማማ ከይትመጽእ፣ ወላ ማማ ክትምጻእ የፍቅራ እየ፣ የፍቅረኪ እየ ብላ። ኣታ በጃኻ ሓወይ ከይወጽእ፣ ወላ ሓዉ ክምጻእ የፍቅረኪ እየ። ኣንታ በጃኻ ኣቦይ ከይመጽእ ገለ ትብሎ። ሕጂ እንዳመረራ ከይዱ ከዓስ ወላ ኣቦኹ ምጻእ ይፈትወኪ እየ። ወይ ኣንጭዋኻ ጥሬላ ምጽእ ኢላስ ወላ ድሙኹም ትምጻእ የፍቅረኪ። ሳሸጊጋ እንድያ። ስኒ ጀዲደየ ካቲምና ኢደይ፣ ስኒ ጀዲደየ ካቲምና ኢደየ፣ መጸክዶ ከም ዑፈይ በሪረ፣ ብኸክዶ ወይስ ብግሚለ፣ መጸክዶ ባሕሪ ተሳጊረ፣ ብኸክዶ ባሕሪ ተሳጊረ፣ ስለለለ፣ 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 ኣዱንያ፣ ኣዱንያ፣ ከላስ ከላ። ሰዓት ወሲዳ ባቡረይ ተጊጋ፣ ሰዓት ወሲዳ ባቡረይ ተጊጋ፣ ኣርሑል ማሳዋ ተሽሪ መሪሳ፣ ኣርሑል ማሳዋ ተሽሪ መሪሳ፣ ዱንያ፣ ዱንያ፣ ክላስ ከሊና። ዋይ ትዋ ትዋ ሰናስ ካርባን፣ ዋይ ትዋ ትዋ ሰናስ ካርባን፣ በዚ ዶ ሓሊፋ ሳን መሓዛን፣ በዚ ዶ ሓሊፋ ሳን መሓዛን፣ መጸክዶ ዑፈይ በሪረ፣ ልኸክዶ ወይስ ፍግም ኢለ፣ መጸክዶ ዑፈይ በሪረ፣ ልኸክዶ ባሕሪ ተሳጊረ፣ ስለለለ፣ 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 ዱንያ፣ ዱንያ፣ ከላስ ከልና። ዋይ ኣብ ሻውለይ ክጨርም ከለና፣ ዋይ ሓድሽ ዓዲ ብሓደ ከለና፣ ኣብ ነፍሊጶሰይ ክነግደ ከለና፣ ዋይ ሰይድ ሽኽ ክንበጽሕ ከለና፣ ኣባይ ኣዝማሪኖ ናበይ ዳበልና፣ ኣባይ ኣዝማሪኖ ናበይ ዳቢልና፣ ሓደራኺ ማርያም ሓቀንትና፣ ሓደራኺ ማርያም ኣይትፈላልና፣ ዱንያ፣ ዱንያ፣ ክላስ ክሊና። ኣሚራ፣ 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 ክንደይ ከይነውሕ እዩ እቲ ጸጉራ፣ ክንደይ ከይድልድል እዩ መሓውራ፣ ኣበይ ኮን ዓቢኺ ኣብ ኣስመራ፣ ኣበይ ትጻወቲ መንደፈራ፣ ኣሚራ፣ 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 ኣሚራ። ኣሚራ፣ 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 ኣሚራ። ክንደይ ከይድልድል እዩ መሓውራ፣ ቅድመይ ቡን ነይራ ውሕጂ ተሰዊራ። ኣሚራ፣ ኣሚራ፣ ሻጻዳ። ኣጋጣሚ ኣብ ዕዳጋ ሓራይሽ ስራሕ ሳእነይ ድውዕል ሓደ ቆልዓ ኮቦርታ ሰሰጢዓ ከላ ነብሪ ነብሪ እያ ዓኹሊሉ ኣምጺእዋ። ዓኹሊሉ ምስ ኣውጽኣ ኣዕሩኽትና ከኣ ነይሮም ይገዝኡሉ። ገዚኦም እዛ ኮቦርታ ዓጺፎም ከኣ ኣብ መሸማዕ ኣእትዮማ። ወያ ሰበይቲ ከኣ ትጠፍኣ ኮቦርታ ከኣ ተኺላ ንዕዳጋ ሓራይሽ ትመጽእ። ወያ መሸማዕ ኣብኣ ኣትያ ዘላ እታ ኮቦርታ ከኣ ኮፍ ኢሎማ ኣለዉ እሶም። ኮቦርታ ጠፊኣትኒ፣ ኮቦርታ ጠፊኣትኒ ትብል። ኣንቱም ሰባት፣ ኣንቱም ሰባት፣ እዛ ነገር እዛ ሰበይትስ ዋናኣ ከይትኸውን ገለ መለ። እዚኣ ድያ ናትክን ኣደይ ተበላ። እስኪ ውጽዋ። ተወጸት ካብቲ መሸማዕ፣ ተወጸት፣ ተወጸት። እኒሄለ ትነብሪ ተዓዃሊሉ። ዕዳጋ ሓራይ ደኣ ምሽ ንኮቦርታ ንነብሪ ከማን ተዓዃሊሉ። እንታይ ክብል ደልየ፣ ማለት ብዛዕባ ኣባሻውል ገሊጽካ ኣይውዳእን እዩ። ከምቲ ዝበልዎ ኩሎም እዞም ኣሕዋት፣ ኣባሻውልስ እንታይ እዩ? ሓንቲ ከባብ በርበረ ናይ ሕርካም ተማቒሉ ዝነብር ሰብ። ሓንቲ በርበረ ከባብሲ ኣብ ሰለስተ ኣርባዕተ ጎረባብቲ ተማቒልካ ምንባር። እዚ ድሕሪ እዚኣስ፣ ድሕሪ እታ ከባብ በርበረስ ክትገልጾ ኣይትኽእልን ኢኻ፣ ማዕረ ክንደይ ፍቕሪ ከም ዘሎ ማለት እዩ። ፍቕሪ ኣሎ፣ ሕውነት ኣሎ፣ ኩሉ ተገሊጹ እዩ ብሓጺሩ። ሕጂ ዝተገለጸሲ ብንእሽተይ ማንካ ናይ ሽኮር ካብ ባሕሪ ማለት እዩ። ስለዚ ብሕጂ እውን ዝግለጽ ነዊሕ እዩ። ሕጂ እንታይ እየ ክብለካ ደልየ፣ ማለት ኣተዓባብያና ከም ዝበልኩኻ ኮይኑ ብርህራሄን ብፍቕርን ብስኒትን፣ ሓደ ልቢ ዝዓይነቱ ኢና ዓቢና ማለት እዩ። ሕጂ ብዚ እዋን እዚ ቀደም እንታይ ንገብር ነርና? 12 ዕሩኽ ወይ ከዓ ሓደ 10 ዕሩኽ ኣብ ሓንቲ ገዛ ኣቲና ክንድቅስ ንኽእል፣ ንበልዕ፣ ንሰቲ። ኣደ ሓደ ዓርክና እያ ማለት እዩ፣ እታ ኣዲኡ። እታ ሰበይቲ ኣጋጣሚ ንሕና እንድሕር ከይድና፣ እንታይ ደኣ ኮይኖም ከይዶም? እንታይ ዶ ኮርዮም፣ ኣኾሪኻዮም ዲኻ? ገለ ኢላ እያ ትሓቶ። ሕጂ ኣብ ምንታይ እየ ክገልጸልካ ደልየ? ዘይተላዕላ በዚ ኣዴታትና ኣለዋ፣ በዓል ዛፉ ገብሩ ዝበሃላ። ዛፉ ገብሩ ሲ ኣደ እያ፣ ኣደ ኣባሻውል፣ ኣደ ፍቕሪ፣ ኣደ ኩሉ ማለት እዩ። ሕጂ ዛፉ ገብሩ ናታ ዕላል እየ ክዕለካ፣ ማለት ኣብቲ ገዛ ኣቲኻ እታ ዘላ እያ ተቐርበልካ። ደቂ ኣባሻውል ክትፈቱ መዓት እያ፣ እታ ዘላ ተቐርበልካ። ሕጂ ኩሉ ግዜ ደደምጸቶ ትቕርብ፣ ድመጸ እዩ ድበልዖ፣ ተምጽእ ትቕርብ፣ ድመጸ በልዖ። ሕጂ እንታይ እያ ትፈቱ ከዓ? ጨጎራ እያ ትፈቱ። ዛፉ ገብሩ ጨጎራ እያ ትፈቱ። ሕጂ ኣጋጣሚ ርብዒ ገዚኣ ሓደ መዓልቲ ሲ ውሕድ ኢልዋ ሰልዲ ርብዒ ገዚኣ፣ እታ ርብዒ ከዓ ዘይተኣኽላ ኮይና፣ ኣብኡ ከዓ መን ነይሮም? በዓል ባርባ፣ ወዲ ሬፎ፣ ጻሕጋር ዝጽበይዋ ነታ ርብዒ። ዛፉ ከዓ ገጢማቶም ኣላ፣ ዝጽበይዋ ከም ዘለዉ ነታ ርብዒ። ሕጂ ዝጽበይዋ፣ እሳ ከዓ ገጢማቶም፣ ትጥምቶም። እንታይ ገይራ ከዓ ነታ ጨጎራ መቲራታ፣ ኣብ ሰለስተ ብኣርባዕተ ገይራ ነዛ ርብዒ እቱ፣ ክልተ ሰለስተ ሽጉርቲ ገይራ ከዓ እቱ። ሕጂ ጽበዩ እሶም። ሕጂ ካብኣ እንድሕር ተቋዲሶም፣ ልክዕ ወላ እታ ንእሽተይና ንኹላህና ተኣኽለና፣ ግን ኣብታ ግዜ እቲኣሲ ቁሩብተይ ኣይተኣኽላን ኮይና ንዛፉ፣ ንዖም ከዓ ቁሩብተይ እስከ ሓንቲ መዓልቲ ሎማዓንትስ ክቆጽዖም ገለ ኢላ። ሕጂ ትጽበዮም፣ እሶም ጽበይዋ፣ እሳ ነታ ድስቲ ትርኢ። ፈሊሓ ሕጂ ተሓጒሶም፣ ከምቲ ናይ ቀደማ ክትቀርበልና እያ ገለ ኢሎም ይጽበዩ። ፋርኬታ ኣምጽእ ኣቢላ፣ ካብታ ጨጎራ ትኽል ኣቢላ ሓንቲ ውጽያ። በሲሉ እዩ እቲ ጨጎራ። ከምዚኣ ገይራ ካብታ ፋርኬታ እለይ ኣቢላ ሓየኻታ ነታ ጨጎራ ሓየኽ፣ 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 ሓየኽ ኣቢላ፣ ሕጂ ምስቲ ጓሃማ ምስና ርእያ ኣቢላት፣ "ዋይ ኣይበሰለን" ኢላ ናብታ ድስቲ መሊሳታ። በብሓደ ሽዑ ሸረር፣ ሸረር፣ ሸረር ኢሎም ከይዶም ስለ ድፈንፈንዋ። ኢሉ ደኣ እቶም ፍጉራት ገጢመኩም ኣለኹ ደሓን። ሕራይ፣ ካብ ተጻወትቲ ጋንታ መለይ ዝነበሩ ኣባሻውል ዘፍረየቶም ተጻወትቲ ተኪኤ ጸጋይ ምሳይ ኣሎ። ኣብዚ እውን ተሰቒላ ኣላ ስእልኹም መስለኒ የርኢ ኣለኹ። እስኪ ቁሩብ ኣብርህ ኣብለለይ ብዛዕባ እታ ጋንታ፣ እንታይ ትመስል ነይራ ኣብቲ እዋን እቲ ዝነበረኩም ዝኽሪ? ኣረ፣ መጀመርያ ነዚ ክብሪ ዝሃብካኒ ብጣዕሚ የመስግን። ካልእ ብዛዕባ እታ ጋንታ ክዛረበካ ኣብዚ እኳ ዝያዳ የለውን፣ ውሑዳት ሰባት ኢና ዘለና። እታ ጋንታ ብጣዕሚ ሓያል ጋንታ እያ። ጋንታ መለይ ዝተባህለትሉ ከዓኒ መጀመርያ ብጋንታ ኣባሻውል ተሓቲታ ክሰልጣ ኣይከኣለን። ሽም ቀይሩላ ምስ ተባህለ ብመለይ ተቐይራ እያ ኣትያ ማለት እዩ። ሕጂ እታ ጋንታ መጀመርያ ኣባሻውል ጠርኒፋ ነይራ፣ ደሓር ከምቲ ድበሎ ዞባ 7 ብምጥቕልል። ስለምንታይ እያ ሽም ቀይሩላ ተባሂላ? ከምዚ መዕገርገርቲ ኮይንና ንፍለጥ ዝያዳ ስለ ዝነበርና ብኸምኡ ዓይነት ንኸይትጽዋዕ ማለት እዩ። ኦኬ፣ እዚ ቦታ እዚ ቅድሚ ስፔን ምባሉ ሓመድን ኣእማንን ነይርዎ። ኣብ ዝነበርና ደቂ ኣባሻውል ግን ሞር ናይ ስፖርቲ፣ ናይ ኩዕሶ እግሪ ስለ ፍቕሪ ዝነበረ፣ እቲ ኣእማንን እቲ ሓመድን ከይገደሰና ኣብዚ ንጻወት ነይርና። ጅሮን ዝበሃል ነይሩ ኣብቲ ግዜ እቲ፣ ጅሮን ነካይድ ነይርና። ፍቕሪ ነይሩ፣ ጸወታ ነይሩ። ሕጂ ምስ ከባቢ ማይ ተመናይ፣ ካብ ዕዳጋ ሓሙስ መጹ፣ ካብ ዕዳጋ ዓርቢ መጹ፣ ዝተፈላለያት ነይሩ። ሽዑ ጅሮን እዩ ዝበሃል ነይሩ። ኣብኡ ኣዝዩ ፍቕሪ ዝኾነ ቦታ እዩ ነይሩ። በቃ ካብ ትምህርትኻ መጺኻሲ ናብኡ ጥራይ ኢኻ ትጎይ ነይርካ። ኣብኡ ኸዓ ከይዓረፍካ ካብ ሰዓት 2 ከባቢ ጀሚርካ ድሕሪ ትምህርቲ ማለት እዩ፣ ስጋብ ሰዓት ዓርብ ጸሓይ ኣብዚ ኢኻ ትውዕል ኩዕሶ ትጻወት። እዚ እናኾነ ከሎ ኣብ 1982 ዋንጫ ዓለም ነይሩ። ዋንጫ ዓለም ክህሉ ከሎ ኣብቲ እዋን እቲ ናይ ዓለምና ኮኾብ ዝበሃል ኣብ ሰዓት እዚ ብሞት ተፈለየና ኣዝዩ ኣብ ዓለም ዝና ዘሎ ተጻዋታይ ማራዶና ኣብ 1982 እዩ ምስ ዓለም ተፋሊጡ። ኣብ 1986 ኮኾብ ዝወሰደሉ እዩ። ምስ ዓለም ተፋሊጡላ ግን 1982 እያ ንፋልማይ ግዜ ምስ ኣርጀንቲና ማለት እዩ። ስለዚ ህዝቢ ኣብ ስፔን ክርኢ ከሎ ንሕና እውን ከም ኩሉ ህዝቢ ኣብ ቴሌቪዥን፣ መስኮት ናይ ቴሌቪዥን ንርኢ ነይርና። ኣብቲ እዋን ቴሌቪዥን ከም ቀላል ኣይነበረን። ኣብ ሓደ ገዛ ኣባሻውል ሙሉእ ኢኻ ትርኢ። ከምዚ ሕጂ ነበረ ናይ ቴክኖሎጂ ክሳያት ኣብኡ ትርኢ፣ ኣብኡ ዝረኣኻዮ ከዓ ኣብዚ መጺኻ ትደግሞ እቲ ኣብቲ ኩዕሶ ዝረኣኻዮ። እቲ ህይወት ከምዚ ነይሩ። ኣብቲ እዋን እቲ ልክዕ ናይ ስፔን ጸወታ ተወዲኡ ምስ ኣበለ ልክዕ እዚኣ ከዓ ንዓና ተሰሪሓትልና ሜዳ። እዛ ሕጂ ትሪኦ ኣለኹም ጽርግያ። ሽዑ ምስቲ ዝነበረና ሓመድን ምስ ንጻወት ነበርና ልክዕ ንዓና ምቾት ፈጢራትልና። ሽዑ ስፔን ኢልናያ። ስፔን ምስ በልናያ ከዓ እሞ ኣዝያ ሽዑ ማይ ተመናይ በሎም፣ ዕዳጋ ዓርቢ በሎ፣ ካብ ዝተፈላለየ ኪዳነ ምሕረት በሎ ኣብዚ ዓቢ ጅሮ ንካይድ ነይሩ ናይ መንእሰያት። ፍቕሪ ነይሩ፣ ጸወታ ነይሩ። ካብ ሰማይ ናብ ምድሪ፣ ካብ ቀላይ ናብ ባሕሪ፣ ኣብ ምጽዋዕ ይኹን ገርጊሱም ርእሲ ምድሪ፣ ኣብ ዘለኽሊኺ ብሰላም ንበሪ፣ ኣብ ዘለኽሊኺ ብሰላም ንበሪ። ላለየ ላለለ፣ ላለላለላለለይ፣ ላለላለላለላ፣ ላለላለላለላ። ኣቲ ስዋ ሃቢ፣ ስዋ ብሻንኬሎ፣ ኣቲ ስዋ ሃቢ፣ ስዋ ብሻንኬሎ፣ ቆልዓኺ ሻውለይ እንተላይ ማቸሎ፣ ቆልዓኺ ሻውለይ እንተላይ ማቸሎ። ዳሪዳሪደየ፣ ዳሪደየ፣ ዳሪዳሪደየ፣ ዳሪዳሪደየ። ላላላላላለይ፣ ላላሊለየ። ኣቲ ስዋ ሃቢ፣ ስዋ ብሻንኬሎ፣ ኣቲ ስዋ ሃቢ፣ ስዋ ብሻንኬሎ፣ ቆልዓኺ ሻውለይ እንተላይ ማቸሎ፣ ቆልዓኺ ሻውለይ እንተላይ ማቸሎ። ላላላለላየ፣ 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 ላላላለላየ። ናባይ መጺኹም ናይዚ ገዛውትና ታሪኽ ክገልጽ ዘቕረብኩምለይ ክብሪ ሃበለይ። ልዕለይ ዝገልጹ ሰባት ነይሮም፣ ግን እቲ ኣጋጣሚ ናባይ ምጻእኩም ግን ክብሪ ሃበለይ። ኣብ መተዓብይተይ ከኣ ከምዚ ምግባርኩም ከኣ ታንክስ። ኦኬ፣ እዚኣ ትሪእዋ ዘለኹም ከኣ እንዳ ዴውዋ በሃል ነይሩ። ክራር በዓል መሰረት ገለመለ በዓል ኣምለሰት ኣብዚ ዝጻወታ ነይረን። ሕጂ ከኣ ቡቲክ ኮይኑ ኣሎ ማለት እዩ። እዚ ከኣ እንዳ ሰረቐ ትበሃል። እዚ ከማን ከምኡ ተወሳኺ ሽዑ ሪጋ መጃን ዝበሃል ነይሩ። ሕጂ ግን ድኳን ድዩ ዋላ ቡቲክ ኮይኑ ኣሎ ሕጂ። እዚኣ ከኣ እንዳ ማርሞ ትበሃል። እንዳ በርበረ፣ እንዳ ጌሶ ገለመለ ኮይና ኣላ። ኩሉ ወዲ ኣስመራ ካብዚ ይዘናጋዕ ነይሩ ኣብቲ ግዜ እቲ። ሽዑስ እቲ ጉዕሽስ ዳርጋ ፒያኖ እንዳ ጉዕሽስ ዳርጋ ኣብዚ እዩ ነይሩ። እዚ ከባቢ ከዓ እዚኣ ከዓኒ እንዳ ኣደይ ፈቴን ዝበሃል ደቆም ቀዳማይ ዙርያ ንፉዓት ደቀን ነይሮመን። ዳርጋ ክትሪኦ ከለኻስ ዋላ እዚኣ እውን እንዳመለሰት ጥቓን ጥቓ እንዳ ፈቴን እንዳመለሰት ሓንቲ እያ ከማን ሸቓቐን ነይራ። ናይ ክልቴን ጥቀሙላ ነበሩ። በዓል ክንቲት ዝበሃል ነይሮም ክራሪስቲ። ሕጂስ መብዛሕትኡ ከላ እታ ወዲ ኣስመራ ዋላ እዛ ከባቢ መፅያስ ኣብዚ ጉዕ ሰትያ እያ ትኸይድ ነይራ። ብሕልፊ ቀዳም ኩሉ እዚ ቦታስ መርገፂ ይነበሮን። እዚኣ ትሪኣ ዘለኻ ቀደም ዕምርቲ እንዳስዋ እያ ነይራ። እንዳ ጉዕሽ እንዳ ኣደይ በረኽቲ ትበሃል ነይራ። ኩላ እዛ ከባቢ ብምሉኣ ኣብዚኣ ትሰቲ ነይራ። ስጋዕ መንደፈራ መፂኦም ኣብዚኦም ዝዘናግዑ ነይሮም። እዚኣ ከዓኒ እንዳ ኣደይ ገብርኤላ ትበሃል ነይራ። እንዳ ኣደይ ገብርኤላ መብዛሕቶም ዓበይቲ ሰብኡት እዮም ዝፈትዋ ነይሮም። ካሊእ እቲ ዝረኣኻዮ መብዛሕቶም እንዳ መንእሰያት ነይሮም። እዚኣ ዝሓሸት ፅራይ ነይራ። ካሊእ ግን ጉዕሽ መብዛሕትኡ ሰቲ ነይሩ ሰብ። እዚኣ እንዳ ኣደይ ጊደይ እንዳ ዲስኮ ትበሃል። ሕጂ እንዳ ዲስኮ ክትበሃል ከላ መብዛሕትኦም እቶም ፍረሽ ነበሩ ደቂ ኣስመራ ኣብዚኣ እዮም ዝዘናግዑ ነይሮም። ሽዑ ዳርጋ ኣርኪቦምሎም ከማን በዓል ክንቲት ገለመለ ዝበሃሉ ክራሪስቲ ነይሮም። ዳርጋ ንሕና እውን ሽዑ ኣርኪብናሎም ነይርና። ደቂ ኣስመራ ናይ ሪጋ መጃንን ከማን ዳርጋ ኣደይ ፈቴን እየን ከማን ተሪፈን ዘለዋ። ካልኦት ዳርጋ ምስ ግዜ ነዊሕ እዩ ገለመለ። ኩለን ተን ደቂ ሹቕስ ዳርጋ ኣደይ ፈቴን ተሪፈን ዘለዋ ካብተን ሹቕ። እንዳ ኣደይ ለተብርሃን ትበሃል። ሽዑ እቶም ደቂ ኣስመራ እቶም መንእሰያት ዝበሃሉ በዓል ሓሸማ ዝበሃሉ ነይሮም። በዓል ወዲ ርእሶም ናይ ሽዑ ኣብቲ ግዜ እቲ መንእሰያት ተባእስቲ ነበሩ። መብዛሕትኦም ኣብዚኦም ሰትዩ ነይሮም ማለት እዩ። ደቆም ከማን ዳርጋ ኩሎም ተጋደልቲ እዮም እንዳ ኣደይ ለተብርሃን። እዚኣ ትሪእዋ ዘለኹም ሕጂ እንዳ ካፈ እንዳ ሻሂ ኮይና ኣላ። ቀደም ግን እንዳ ኪዳን ኤሮፕላን እያ ትበሃል ነይራ። መብዛሕትኦም ካብ እንዳ ለተብርሃን ወፂኦም ካብ ናብ ሰጉራ ነበሩ ገዛ እዚኣ እያ። ኩላ ወዲ ሹቕ ከዓ ዳርጋ ኣብቲ ግዜ እቲ መንእሰያት ነበሩ። እንዳ ኤሮፕላን እዮም ዝፈትዉ። ድሕሪኡ እንዳ ጤሎ ድዩ ገለ ተባሂሉ። እዛ ትሪኣ ዘለኻ ገዛ ቅድሚ ሕጂ እንዳ ማሬሻ ትበሃል ነይራ፣ እንዳ ስዋ እያ ነይራ። ፅራይ ከማን መብዛሕትኡ ብዛ ገዛ እዩ ነይሩ። መብዛሕተን እዘን ኩለን ዝረኣኹመን ሕጂ እዘን ኩለን ዝዘረርናየን ዳርጋ ጉዕሽ እዩ ነይሩ። እዛ ትሪኣ ዘለኻ እዛ ቡቲክ ኮይና ዘላ ከዓኒ እንዳ ደሚና እያ ነይራ። መብዛሕትኡ እቲ መንእሰያት ፅራይን ገለመለን ሰትየላ ዝነበረት እዋን እያ እዚኣ። መብዛሕትኡ ዳርጋ እዚ ጎደና ብምሉእ ትሪኦ ዘለኹም ገዛ እንዳ ጉዕሽ ዝበሃል ኣብ ኣርባዕተ ገዛ እተን ዝረኣኹመን እሰን ጥራሕ እየን ፅራይ ነይረን፣ ግን ጎደና ጉዕሽ እዩ ዝበሃል ነይሩ ሽዑ። ሪጋ መጃን ከዓ ብዓብዩ ማለት እዩ። እዚአን ትሪእወን ዘለኹም ከዓኒ ኣብ ሙሉእ ኣስመራ መብዛሕትኡ ካብዘን ናይዘን ሪጋ መጃን ዝረኣናየን እንዳ ኣደይ ቡዙ ገብርሄት ኣብ ሙሉእ ዓለም ዘሎ መንእሰይ ኤርትራ ማለት እዩ። በዚኣ ዘይሓለፈ የለን በዛ እንዳ ቡዙ። መብዛሕትኡ ብምሉኡ ሽዑስ ንሕና ዘርከብናሉስ ብሕርካም ኣርኪብናሉ ስዋ። 10 ሳንቲም ካብ ብቁልቲ። ሰብ ተመሲሑ ተደሪሱ ኣብዚ ዝውድእ ነይሩ ጉዕሽ ሰትዩ። እዚኣ እዛ ቤትሪና ኮይና ዘላ ሕጂ እንዳ ጊደይ ሽዋን እያ ትበሃል። ሕጂ ዳርጋ ብምሉአን ብጀካ እተን ኣደይ ፈቴን ዝረኣኹመን ኩለን ዳርጋ የለዋን እዘን ኣንስቲ መተዓቢትና። ዳርጋ ሓትነታትና ብምሉአን መተዓቢትና እየን። ሓትነታትና እየን ዋርጋ ድሕር ዋላ ኣብ ገባ መፂኻ ማ ሓትነታትና እውን ዝብፅሓና እየን። እዚኣ ከዓኒ ትሪኣ ዘለኻ እንዳ ስዋ ኣይነበረትን። እዚኣ እንዳ ወቸርዮ ትበሃል። እዚኣ ትሪኣ ዘለኻ ንእሽተይ ድኳን እያ ነይራ ኣብቲ እዋን ነበርና ንሕና። ንእሽተይ ድኳን እዚኣ ጥራሕ እያ እምበር ብምሉኡ ሪጋ ጉዕሽ ሪጋ መጃን ዝበሃል ነይሩ። ድሓር ድሕሪ ናፅነት ግን ኣብዚ ነይሮም ተጋዲሎም ዝመፁ መተዓቢትና ሪጋ ጀጋኑ ቀይሮሞ እምበር ሪጋ መጃን ዝበሃል ነይሩ መጀመርታ፣ ሪጋ ጉዕሽ ዝበሃል ነይሩ። ኣብ ናፅነት ግን እቶም መተዓቢትና ብፆትና ምስ መፁ ሪጋ ጀጋኑ ኢሎም ሽም ቀይሮሞ ማለት እዩ። ብ20 ቅርሺ፣ ብ20 ቅርሺ፣ 20፣ 20፣ 20፣ ብ20፣ ብ20፣ ብ20 ድብል ዘለኹ ኢና ቐምጠን እውን ዝሰደድ። ብ20 ቅርሺ ብዚኣ። ምንያ ሓፍተይ ተመንያ ዝሰደደታ ካብ ኢጣልያ። ሳዕድያ ካብ ስዑድያ። ቮሮኒካ ካብ ኣሜሪካ፣ ሪታ ካብ ፍሎሪዳ። ተኽሎም ካብ ስቶክሆልም፣ ኣደይ ነጊሽ ካብ ባንግላዴሽ። ሎሚ ኣስመራ፣ ጽባሕ መንደፈራ። ድሕሪ ጽባሕ ዓዲ ዃላ፣ ድሕሪኻ እውን ሮማ ዓዲ ጥልያን። ብ20 ቅርሺ ብዚኣ፣ ብ20 ቅርሺ ብዚኣ፣ ብ20 ቅርሺ ብዚኣ። 20፣ 20፣ ብ20 እየ ዝብል ዘለኹ ዝዓርከይ፣ ብ20 ቅርሺ። 20፣ 20፣ ዊን ግደፋ ዊን ዝሰዳ። ምንያ ሓፍተይ ተመንያ ዝሰደደታ ካብ ኢጣልያ። ሳዕድያ ካብ ስዑድያ። ቮሮኒካ ካብ ኣሜሪካ፣ ሪታ ካብ ፍሎሪዳ። ተኽሎም ካብ ስቶክሆልም፣ ረኽያ ካብ ስዑድ ዓረብያ፣ ከርያ ካብ ኮርያ። ብ20 ቅርሺ ብዚኣ፣ ብ20 ቅርሺ ብዚኣ፣ ብ20 ቅርሺ ብዚኣ፣ ብ20 ቅርሺ ብዚኣ መሪስካ። ብ20 ቅርሺ ብዚኣ። ሎሚ ኣስመራ፣ ጽባሕ መንደፈራ። ብ20 ቅርሺ፣ 20፣ 20፣ 20። ሕራይ ዝኸበርኩም ተኸታተልቲ መደብና፣ ሕጂ እውን ንቢንያም ቪላ ምሳይ ሒዘዮ ኣለኹ። ንሱ እውን ዘለዎ ዝኽሪ ኣብ ኣባሻውል ዘሕለፎ ዝኽርታት ከካፍለኒ እዩ። ሕራይ ቢኒ የቐንየለይ እሞ ሙሉእ ሽምካ ክትገልጸለይ? ቢንያም ዓንደሚካኤል ቪላ እበሃል። ጽቡቕ። ዝዓበናሉ ግን ኣባሻውል እዩ። ጽቡቕ። ከመይ ዓቢኻ ቢኒ ኣብ ኣባሻውል? እስኪ ዘክረለይ እቲ ግዜ ንእስነትኩም። ኣባሻውል ብስፖርት ብኩዕሶ ዳርጋ ጻዕዳ ጽርግያ፣ ኣብቲ ጻዕዳ ጽርግያ ሲ ኣብኡ ኢና። ሕጂ ንሕና ዕዳጋ ሓሙስ ኢና ንጽዋዕ። እዋ። ዕዳጋ ሓሙስ ከለና ብስፖርት ግን ኣብኡ እቲ ሃቢባ ናቶም ናህና ሃቢባ ትበሃል ነይራ፣ ኣብቲ እንዳ ኣውቶቡስ ኮይና ዘላ ማለት እዩ። እዋ። ሕጂ ካብኣ ናብኣ ኣብኡ ከለና ፍቕሪ ሒዝና፣ በዓል ዓብዱ ነይሮም፣ በዓል ክሽን ነይሮም፣ በዓል ኤፍሬም ወዲ ልጫ ዝበሃሉ ኣለዉ። ብሓደ ኢና ዓቢና። ድሓር ኣቢልና ኣቢልና እዚታት እንዳኸድና ከለና፣ ዋላ በዓል ዳዊት ሓናቕ ዝበሃል ከማን ኣሎ ምሳና እዚ። እዋ። ዕዳጋ ሓሙስ እዩ ዓብዩ። መተዓቢቲ ኢኹም ብሓንሳብ? እዋ። ካብዛ ስፔን ዝበቆለት ጋንታ መለይ ትበሃል ጋንታ ነይራ። ታሪኻ ንክገርመኩም ዘገርም እዩ። ኣብዚ ናይ ላሳለ ቃሃዝ ቤት ትምህርቲ ኣብኡ ናይ ሳልሳይ ዲቪዥን ፀሃ ነይረን፣ ካልኦት ክለባት እየን፣ ናይ ድርጅታት እየን፣ ናይ ገዛውቲ ኣይኮነን። እዚኣ ጋንታ እዚኣ ሓያላት ተባሂልና ስለ ንፃወት ነበርና ኣብ ፈቐዱ ኣመዝጊብናያ ኣብኡ። ክትኣቱ ተባሂላ እቲ ርኢናያ ከዓ እቲ ዘካይዶ ዝነበረ። ደሓር ተረኣየ ግን ከነመዝግባ ከለና ኣባሻውልና ከነመዝግባ ናይ ግድን። ጋንታ ኣባሻውላ ከዓኒ። ኣባሻውላ ምስ ኣመዝገብናያ ብኻልእ መፂኦም ዘይፈልጥዎ ኣባሻውላ ክበኣሱ እዮም ክሰትዩ ምስ በልዎ፣ ሪጀክት ገይርዋ፣ ነፂግዋ። ነፂግዋ ኦልሬዲ እቲ ግዜ ከነረድኦ ፈቲና መፂኻ ረኣየና ኢልናዮ ግዜ ረኸብናን። እታ ፕሮግራም ከዓ ኣትያቶ ጀሚሮም እታ ሲዝን እቲኣ። ሽዑ ንዓመታ ግን ተኸታተልና ኢልና ተኸታቲልና ርኢና በቃ ጠባይና እንታይ እሞ ገሪምዎ በቃ። ሽዑ ባዕሉ ሳንጀበ ጥልያን እዩ፣ ናይ ሳንጀበ ነበረ እዩ። እቶም ስፖርተኛታት ፈልጥዎ እዮም። ደሓን በሉ ኣነ ብኣኹም ዓጊበ ነቲ ካልእ ሰብ ግን እንተይ ክስታይ ክኾንሲ ቁሩብ ነሽም ቀይሩላ ገለ እታ ኣባሻውል ትብል እምበር ኣነ ብኣባሻውል ዕጉበ ኢልና። በሉ ርእየኩም እየ ጠባይኩም ገለ መለም ግን ንኻልእ ስለ ቁሩብ ክስታይ ክኾንሲ እታ ኣባሻውል ቀይሩዋ ኢልና። ሽዑ እንታይ ኢልና ቀይርናያ? መለይ ኢልናያ። እታ መለይ ትበሃል ጋንታ ታሪክ ዝሰርሐት ዝነበራ በዓል ቃሃዝ ደሓር እውን ኣብ ቸሮ ዝኣተወት ኣብዚ እውን ዝሰርሐት ዋንጫ ዝነበረት መለይ ትበሃል ኣብዚኣ በቂላ ማለት እያ። እቲ ግዜ ዝነበረናዮ ሽዑ ኣብዚኣ ቃኞ ቃሃዝ ባርካ ገለ ዝበሃል ነይሩ። እዋ። ሕጂ እዚኦም ኣይተመናይ ሰኒታ ብላጆ ገለ ግሩም ነይሩ እቲ ግዜ። ካብ ቃሃዝ ንባርካ ክንመጽእ ከለና እቲ ግዜ ስጋብ ሳንታ ኣና ገለ ነይሩ እዩ። ሕጂ ክትራን ገለ ከትሩ ከለዉ ንሕና ኸ ኣብቲ ሲኔማ ኦድዮን ዝበሃል ነይሩ፣ እንዳ ዝማም እንዳ ለተ ብርሃን ዝበሃል ነይሩ። እዋ። ኣብኡ ዳቦ ተጻዊትና ልክዕ ቅርሺ ገለ ወይንካ ዝያዳ ተበሊዐ ሓደ ሰብ 3 4 ቅርሺ ተበሊዐ እንዳ ዝማም ከይድና በብታራ ስለ ሸጣ ስለ ዝነበራ እዋ። 35 30 ቁጣጥያ ነይራ። እዋ። ስዋ ሰቲና 30። ኣብኡ ሞተኔላ ብሄርና ከም ስርዓት ኢና ንበኣስ ነይርና። ተሃሪመ ኣነ ንገዛ ርሰይሲ ተሃሪመስ ተሓኪመ ኣይፈልጥን። ከመይ ሽኮር እንታይ እየ ቡን፣ ዝበሃል ቡን። ላተርያ ሰናይ እምባሴራ ገለመለ እዋ። ኣትየ ልክዕ ወይን ቡን ወይን ሽኮር እየ ዝገብረሉ ነይረ። እቲ ግዜ እቲ ሓይሊ ፓወር ነይሩ። ከስሕቐካ ሓደ ሰብሲ ጓል ኣፍቂሩሲ ካብ ባርካ ቤት ትምህርቲ። እዋ። ሕጂ ቃኞ መፂኦም፣ ቃኞ በዓል መስፍኔ። ደስታ ወዲ ለማ ገለ ዝበሃሉ ጅራፍ ኣለዎ። ሰብ መፂኦም እሞ ከም ስርዓት እዚኣ ጓል መንጢሎም ክሃርሙ ከለዉ ሲ እንታይ ትገብር ኣለኻ? በዓል ቢላ ዘይትዛረቦም፣ በዓል ኮረር ዘይትዛረቦም ገለ ብል ኣሎ። ካብዚ ጣባይ ገዛውቲ ትወዲ ሕራይ ገለ ኢሉ ናባና መፅእ፣ ናባና ምስ መፀ ንሕና ኸዓ ልክዕ ይሄ ነፍሰይ ገለ ኢልና፣ ዋ፣ እታ ቢላ እዚኣ ጓል እዚኣ ነለት ካብ ብጣዕሚ ዝፈትዋ ግን እንዳኸተሩ እንዳበሉሲ ክሳይ ገይሮሞ ገለ ገለ። ዋ፣ ባዕልና ኣለና፣ ፀገም የለን፣ ኣጆኻ ገለ፣ ጥራይ ደሓን ገለ። ንሕና ሕጂ እቲ ግዜ እቲ ዝነበረና ዝሃበናሲ ሰበና ስዋይና ንሰቲ፣ እንዳ ዝማም፣ እንዳ ለተ ብርሃን ገለ ገለ ኢና ንብል። ከምዚታት ኢና ነርና፣ ኣባሻውል፣ እጋ ገዛና ኣለዋ ዓበይቲ ናይ ቀደም መተዓቢቲ፣ ሰን ዘዕበያና ማለት እዩ። ሕጂ ዝብለካ ከለኹ ነቲ ወዲ ሕራይ እና በይኒ ገዛውቲ በቲ ናይ ፊያቲ ገዛውቲ። ሕጂ ልክዕ ካብ ገዛ ይወፅእኒ፣ ካብ ገዝኡ ንትምህርቲ ግን ኣፍቂሩ ስለ ዝኾነ። ሕራይ እና በል ኣብቲ ሰናይ ላተርያ ሞንታይ ገለ ኢልናስ፣ በቃ ደሓን ተራዳዱ ገለ ገለ ኢልና፣ ሕራይ ኢልና ንራዳዳ፣ ፓኒኖ ኣዚዝልና ንበልዕ። ባዕለይ ኣለኹልካ ገለ ኢለ ኣነ ኸይድ ማለት እዩ። መስፍኖ ንዒ ገለ ብላ ኣይትመፅእና ንዓስ እንታይ ኢኻ ደሊኻ? ገለ ገለ ብሎ በዚያ በል ሰይተዓውና እሞ ሓንቲ ኢልካ ከይትንክፋ ገለ ገለ ኢልና ወዲ ተኸይፉ ከም ስርዓት ሒዝዋ ኸይድ። ከምዚ ኢሉ በል ደሓን ንሕና ሕጂ እንታይ ንፅበ ኣለና? ዝኾነ ይብነ ወይ ኣጆኹም ዋላ ሓንቲ ኩላትኩም ሓንቲ ባድላ ከድነኩም እየ ገለ ገለ ብለና። እዚኣ ዘጌርኩምለይ ገለ ገለ ስለ ዝበለ ከምዚታት እትይዎ። ኧረ እና ንሕና ካብ 10 ሰባት ሲ ሓንቲ ባድላ ኣምፂልና ማለት እዩ። እዚኣ ሓንቲ ባድላ እንታይ ንግበራ? ቢምቦ። እንታይ ንግበራ? ክላ እዚኣ ምን ገሊኦም ንበይዓሎም ገለ ተባሂልና። ንቪላ ትኾን ኢልና እምበር። ሽዑ ንቪላ ኢልና። ኧረ እወ። ከምዚታት ማለት እዩ። ሕጂ ደሓር ብድሕሪኡ ተኽለ ዕብዮ ዝበሃል ነይሩ። ስኒ ሴሮሞ ትግራይ ገለ ኣብዚ ቲጂ ትግራይ ዝበሃሉ ክትራን ነይሩ እቲ ግዜ እቲ። በቃ ንሕና ኸ ባሻውል ዕዳጋ ዓርቢ፣ 11 ዕዳጋ ሓሙስ ተሓዊስና መቸም ነፅርዮም ተባሂልና ኣፅሪናዮም ነርና። ስጋብ መቓብር እዚ እንዳማርያም ኣብኡ ኢና ተታሒዝና። ጂፕ መፂኦም ኣካይቦም ሒዞምና። ዳርጋ 50 ሰባት ገለ በዓል ሙሴ ሞት ፈላጊ፣ በዓል ተኹየ ገለ መለ ብዙሓት ኢና ነርና። ከምዚ ኢልና ተኣሲርና ማለት እዩ። ናፅነት ተሻለ ቦጋለ ዓፅዋይ ከፋታይ ነይሩ። ሕጂ በዓል ተሻለ ቦጋለ ንሱ ይዓፅወና ከም ስርዓት። ኣጆኹም ደሓን ኣጆኹም፣ ነዚአን ከፅርየን እየ ምሳና ኮይኑ ማለት እዩ። በዓል ተሻለ ምሳና ኮይኖም ኣጆኹም ገለ ብለና። ኣረ ሮማይ ስሒና ኢና፣ ከምዚኣ ናይ ገዛ ማላ ስሒና ኢና ገለ ገለ ንብል። ከም ደኣቹ እዮም ሰሪዖም ኣምፂኦምና ጥራይ እግርና ብሌባ እዚ ናይ ሽግለታ ጎማ እንዳቆልፂዑ እዮም ኣምፂኦምና። ሕራይ ገለ ኢልና ተኣሲርና። ተሻለ ቦጋለ እንታይ ኢልና ንግበር ዋላ ሓንቲ። ደሓን ደኣ ንእተው ኢልና ኣቲና። ኣብ መወዳእቱ በዚኣ ድሕሪ ቁሩብ ወሳይ ኣታ ፊኒስትራ ደኣ እንታይ እየን እዚአን ሳንያ ደኣ ኩለን ሃድማ ኣለዋ ገለ ገለ ኢልና። ኣብ ናጽነት እዩ እዚ። እወ፣ እዚ ናጽነት እዩ። ንሕና ይፈለጥና ሽዑ ኢና ናጽነት ኢና ንወጽእ ዘለና። መወዳእቱ ሕራይ ገለ ተባሂልናስ ተሻለ ቦጋለ ሻዕብያ ኣትያ ብለና። ተሻለ ሕጂ የዛርበና ድዩ ዘሎ ዋላ እንታይ? ንሕና ተዓጺና ኢና ዘለና፣ ዋላ ሓንቲ ዝፈልጦ ነገር የለን። ኣብ መወዳእታ ሕራይ ገለ ተባሂልና ርኢ ተበልካ ተሻለ ቦጋለ ቻው በሉ። ተሻለ እንታይ ገለ ገለ፣ ኖ፣ ኖ፣ ደሓን ገለ ኢሉ ማዕጾ ተኪልና ኸይድ። ማዕጾ ሽዋ ከፊትና ንሕና ጸገዕ ጸገዕ እናገበርና በዚ ገዛና ኣቱ ማለት እዩ። እዚኣ እቲ ህይወት በዓል ኮረሪ ቅድሚኡ ንሜዳ ዝወፅሉስ ብሓደ ኢና ነርና ማለት እዩ። ኮረሪ ከ እንታይ ትምልኣሉ? እስኪ መልኣሉ፣ መተዓቢቲ ኢኹም ብሓንሳእ። እወ፣ ኣጋጣሚ ምስ ቢላስ ካብ ብንኣሽቱና ማለት እዩ። ንሱ ዋላ ደጋ ሓሙስ ዕበይ፣ ዳርጋ ኩሉ ደጋ ሓሙስ ዕበይ፣ ዋላ ጠባ ንኣብነት ሚካኤል ኣማን ጠቒስዎ ነይሩ። ኩሉስ በባሻውል እዩ ዝፍለጥ ነይሩ። ሽዑ ከምዚ ሓፈሻዊ ኣብቲ እዋን እቲ ክዝክሮ ድሕር ኮንካስ ነይሮምና ብጾት፣ ማለተይ መሰትና። በዓል ሞላ ታደሰ፣ በዓል በላይ ይትባረኽ፣ በዓል ጌታቸው ተስፋይ ፊሊ ችክሊስታ ማለት እዩ። ሕጂ ዳርጋ ምስኦም ከለኹ ኣይጸናሕኩን፣ ብዚ ናይ ቃኘው ኩሉ ስለ ዝጠቐሶ፣ እቶም ምስዞም ምልሻ ስርናይ ንበኣስ ነይርና። ኣብ መንጎ ንሕና ጎሪሕና ዲና ካብኦም እንታይ ድዩ፣ ንሕና ንሜዳ ወጺና። ንሜዳ ምስ ወጻና በዓል ወዲ ሃይማኖት ተኪኦምና። ኣማኑኤል ወዲ ሃይማኖት ዝበሃል ኣሎ፣ ከም ዕድመ ቁሩብ ካባና ንእስ እንድዩ። ዶሮም ንበዓል ቤላ ኣርኪብዎም። ድሓር በዓል ወዲ ሬፎ ጋንታ እንታይ እያ ትበሃል ነይራ ግሩፕ? ን16። 16 ዝበሃሉ ግሩፕ መጺኦም፣ ቢላ ጥርንፎም፣ ቢላ መጫጭር፣ ኣቡተ፣ ኣቡሉሉ፣ ገለመለ ዝበሃሉ ነይሮም እቶም ግሩፕ። ንሕና ከዓ ተጋዲልና መጺና። ድሓር እቶም ብጾትና ኣቱሉ፣ ኣቡተ፣ ጫሕጋር፣ ማጋር፣ እወ፣ መጫጭር። ሕጂ ወዲ ሬፎ፣ ሕጂ መብዛሕትኦም ተሰዊኦም እዮም እዞም ዘልዕለካ ዘለኹ። ኩሎም ዳርጋ ስውኣት እዮም። ካብኦምስ ወዲ ሃይማኖት ጥራሕ እዩ ዘሎ። ወዲ ሃይማኖት፣ መጫጭር፣ ቪላ፣ ኣምቡይ፣ ሚካኤል ሓድሽ ማለት ሕጂ ኣርቲስት ኣሎ። እወ። ሕጂ እቶም ን16 ግሩፕ ግን ቪላ እዩ ዝጥርንፎም ነይሩ። ቪላ ኣዞ ከዓ ነይሩ፣ ንሓደ ኦፕሬተር ነይሩ፣ ዳርጋ ወዲ ፈትየን ዝብሎ። ካብ ቪላ ኣይፍለይን ዳርጋ ኣብቲ ግዜ እዚስ፣ ካብ ሜዳ ምስ መጻና ኢና እቲ ኦፕሬተራት ፈሊጥና። ዋ። ወኻርያ ተሎ በዚ ዝብሎ ኢኻ ትብል። ቪላ ተሎስ ወዲ ፈትየን በዚ ኣሎ። ሓደ መዓልቲ ሕጂ ብስራሕ መጺና፣ ኣብዚ ኤክስፖ እዩ ነይሩ ቦታና፣ ፌስቲቫል ከለና፣ ኣብዚ ንጸጥታ መጺና ንሕና። ተራእዮም ን16 ኣብዚ ኣለዉ። ንሕና ንፈልጥ በቲ ገድሊ 16 ክፍለ ሰራዊት። ወ ኣባሻውል በዓል ቪላ ተኣከቡ 16 ትበሃል። ሰይድሺ እዮም ትበሃል ነይራ? ሰይድሺ። እዋ፣ እንዳ ሰይድሺ። በዓል ቢንያሞ ተስፋይ ሸቱ ትበሃሉ ነይሮም። በዓል ጤሎ። ሕጂ ዳርጋ ኩላ በዓል ሊቻ ተስፋይ፣ ሰሎሞን ሜጣሪ ትበሃል ኣሎ። ኦ፣ ሶሪ፣ ተተኽታይ ኣገር። በዓል ኤፍሬም፣ ጤሎ። ሕጂ ዳርጋ ኩሎም ተሰዊኦም እዮም። እቶም ተሪፍና ዘለና ዳርጋ ኣብ ዘለና ተመልካስ፣ እወ፣ ዝፍቀዱ እዮም ተሪፎም ዘለዉ። ድሓር ኣጋጣሚ ንሕና ከም ዝበልኩኻ ተጋዳላይ ስለ ነበርኩ፣ ካብቲ መስመር ካብኦም፣ ካብ በዓል ቪላ፣ ከም መተዓብይቲ ግን ንራኸብ። ኣይጸንሐናን ሽዑ፣ እቲ ዕድመ መጺኡ። በዓል ወዲ ሬፎ ከዓ መጻጺኦም ገለ መለ። ተጋዳላይ ኮይነ ሽዑ መጽየ፣ ኣብኡ ተጋዳላይ። ሕራይ እሞ እቲ ክበሃል ዝጸንሐ ኩሉ ተባሂሉ እንድዩ። ምናልባት እቲ ኣነ ክራር ሒዘ ሕጂ ብዙሕ ሰብ ኣይርእየንን እዩ ከምዚ። ብዙሓት ሰባት ኣለና ግን ክራር ንሕዝ ማለት እዩ። ሕጂ እቲ ምንጪ ናይዚ ድማ ኣብቲ ናተይ ናይ ንእስነት ዕድመ ዘውዲ እያ ማለት እዩ። ዘውዲ፣ እንዳ ፋይነ፣ እንዳ ንግስቲ፣ ኣብኡ ኢና ንሃርም ነይርና። ኣብቲ እንዳ በዓል ጉድጓድ ገለ ዝበሃል እንዳ ስዋታት ኩሉ፣ መብዛሕትኡ ወዲ ኣስመራ እንዳ ስዋታት እዩ ዝኣቱ ነይሩ። እሱ እዩ መዕለሊ እዩ ነይሩ። ባራት ናይ ካልኦት እዩ፣ ናይ ኣምሓሩ ናይ ገለመለ እዩ ነይሩ ማለት እዩ። እቲ ወዲ ኣስመራ ግን ኣብኡ እዩ ዝኣቱ ነይሩ፣ ኣብቲ እንዳ ስዋታት። ኣብኡ ኢና ከዓ ንሕና እቲ ክራር ኣማዕቢልናዮ። ስለዚ ኣነ እታ ክራር ዘማዕበልኩላ ቦታ እንዳ ዘውዲ ስለ ዝኾነት፣ እቲ ሓያል ዝኾነ ክብርታት ናይ ህዝቢ ኤርትራ እውን መሰረቱ እቲ ከምኡ ዓይነት ህይወት ስለ ዝኾነ፣ ንዕኡ ንምዝካር፣ ዘውዲ ድማ ሕጂ ምስ መጻኹ ካብ ቦታይ ብህይወት ኣይጸንሓትንን፣ ብሞት ተፈልያ ጸኒሓትኒ። ኩሉ ግዜ ብመንፈስ ኣላ። እቲ ህይወት ግን ቀጻሊ ስለ ዝኾነ፣ እቶም ንኣሽቱ ወለዶታት እውን ነዚ እንዳሓዝዎ ስለ ዝኸዱ፣ ስለዚ ነዚ ክብሪ ዘውዲ ሓንቲ ደርፊ ክስምዓኩም እየ። ኣነስ ተጣዒሰ ዘኪረ ፍቕርና፣ ንስኺ ኸ ኸመይ ኣይንዕረቕ እንዲና? ዘክርዮ እቲ ናብራና፣ ሰሓቕ ዕላል ጸወታና፣ ኣሸጊሮሙኒ ባኺ እናሓተቱ ናበይ ከይዳ እናበሉ፣ ኣሸጊረናኒ ብኣኺ እናሓተታ ፍቕርና ዘይፈለጣ። ኦይ ፍረ ወይኒ፣ ኦ ተኽለ ወይኒ፣ ሕደጊ ሕደጊ ንዒ ምሳይ ኩኒ፣ ኣነ ክልምን ተደኣቢኺ፣ ኤህ ክብል ማስቃይ ከይወርደኪ። ላላይ ኣይ ኣይ ኡይ ኣይ ኣይ። ኣነስ ተጣዒሰ ዘኪረ ፍቕርና፣ ንስኺ ኸ ኸመይ ኣይንዕረቕ እንዲና? ዘክርዮ እቲ ናብራና፣ ሰሓቕ ዕላል ጸወታና፣ ኣሸጊሮሙኒ ብኣኺ እናሓተቱ ፍቕርና ዘይፈለጡ፣ ኣሸጊረናኒ ብኣኺ እናሓተታ ፍቕርና ዘይፈለጣ። ኣነ ክልምን እንተ ደኣ ቢኺ፣ ኤህ ክብል ማስቃይ ከይወርደኪ። ላላይ ላይ ሆይ ሃይ ሃይ ሃይ። ሕራይ፣ ሕጂ እውን ካብ ደቂ ኣንስትዮ መተዓብይቲ ኣባሻውል ቀሪበልኩም ኣለኹ። ሙሉእ ሽምክሞ ክትነግርኒ፣ ናብ ዕላልና ክንሰግር። ሕራይ፣ ኣነ ትዕግስቲ ኣረጋይ ይበሃል። ኣባሻውል ተወሊደ ዝዓበኹ እየ። ሕራይ፣ ጽቡቕ ጓል ኣረጋይ። መዛኑኽን ኣለዋ ዶ ኣብዚ እዋን እዚ? እስኪ ንመዛኑኺ ዘክርየን ኣብቲ እዋን እቲ ዝነበራ። ብውክልና ናባኺ ቀሪበ ኣለኹ እሞ፣ እስኪ እቲ ህይወት ከመይ ነይሩ? ኣብ ደቂ ኣንስትዮ ዝነበረክን ፍቕሪ፣ ምትሕልላይ፣ ማሕበራዊ ናብራ እንታይ ይመስል ነይሩ? ሓራይ፣ ኣነ ክዝክሮ ዝኽእል፣ ሕጂ እኳ ብብዝሒ ብህይወት ዘለዋ ኣለዋ፣ ደየለዋ ከኣ ኣለዋ። ኣብ ክንደአን ተወኪለ ክዛረብ እንድሕር ኮይነ፣ ኣባሻውል ተወሊድና ዓቢና፣ ዋላ እንዳ ጎረቤትና ከይድና እንጀራ ዓጺፍና ኢና ንወስድ። እሰን ከኣ ከምኡ ገዛና ከምኡ። ስጋዕ በርበረ ዝኾነ ኮታስ ሓፈሻዊ፣ ኣብ ገዛ ደላ እንድሕር ደየላ ኪድ ኢልካ ካብ ሓደ ገዛ ዕጽፍ ኣቢልካ እንጀራ ጸብሒ ጽባሕ ኣቢልካ በሊዕካ ምኻድ ተዘይኮይኑ ካልእ ኣይንፈልጥን ኢና። ሓንቲ ማይና ሓንቲ፣ እንታይ ይበሃል፣ ካብ ሓንቲ ማይ ሰቲና ንኸይድ ሰባት ኢና ኔርና። ስቲል ኣነ ኣብዚኣ ኣለኹ፣ ካልኦት እውን ኣብ ደገ ስለ ዘለዋ ዘይፈልጦ ኣይኮነን፣ እፈልጦ እየን። ኣባሻውልሲ እንታይ እዩ እሞኒ? ነባሻውል ንክትገልጻ እንድሕር ትደሊ ኮይንካ ብዙሕ እዩ ናይ ኣባሻውል። ኣወኒ፣ ብዙሓት ጀጋኑ ዘፍረየት፣ ብዙሓት ምሁራት ዘፍረየት፣ ስጋ ሕጂ ኸኣ ኣብኣ ኣለኹ። ጽቡቕ። እዚ ማሕበራዊ ዝምድና፣ ከም ዝገለጽክዮ፣ ማሕበራዊ ህይወት ክሳዕ ሕጂ እውን ተዓዚበ ኣለኹ። ኣብ ገለገለ ገዛታት ይቕጽል ኣሎ። ዝነበረክን ዝምድናን ፍቕርን ከ ምስ መሓዙትኪ ከመይ ነይሩ? ኣለዋ ዶ ከተን ቀደም ምሳኺ ዝዓበያ? እወ፣ ኣለዋ። ሕጂ ደገ ነይረን ክመጻ ከለዋ፣ "መን ኣላ ኣብዚ ጓል ኣባሻውል?" እንድሕር ኢለን፣ ሓንቲ ኣነ እየ ዘለኹ፣ ካብ ዘላ ኣላ፣ ተሌፎን ሃባኒ ኢለን ይጽውዓኒ። እወ፣ ብጣዕሚ ኢና ንረዳዳእ። ክዝከሩ ኣለዎም ትብልዮም መዛኑኽን መናእሰይን ከለዉ ዶ? ኣባሻውል ኩሉ ኣሎ እንድዩ። እቲ ደየለ ደየለ ዘለዉ ኸኣ ኣባሻውልስ ብዙሓት ኣለዉ። ሕጂ ብዚኣ ዘየለዉሲ በዓል ወዲ ዓጀብ፣ በዓል ኣዳጉራ የለን። ሓፈሻውስ ኩሎም ኣለዉ፣ ብህይወት ኣለዉ እንድዮም። ኣነ ኣጋጣሚ በዚኣ ይሓልፍ ጸኒሐ፣ እዞም ኣሕዋተይ ምስ ረኣኽዎም መጀመርያ ሰንቢደ። "እንታይ ኮንኩም፣ እንታይ ኮይንና?" ኢለዮም። "ኖ፣ ኖ፣ ከምዚኣ ስለ ዘላ እያ፣ ናይ ኣባሻውል ከምዚኣ ስእሊ ስለ ዘላስ ደቂ ኣባሻውል ንስኣላ ኣለና" ምስ በሉኒ፣ በቃ ኣነ ድማ ኣነ ክኣቱ ኣለኒ፣ ክሰኣል ኣለኒ። ዝኾነ ነገር ርእይቶ እውን ክዛረብ ኣለኒ። ኣብ ክንዲ ደቂ ኣረጋይ፣ ኣብ ክንዲ ስምኦን፣ ኣብ ክንዲ ሪሻን፣ ኣብ ክንዲ ብርሃነ፣ ኣብ ክንዲ ተኸስተ ኸኣ ተወኪለ ኣብዚኣ ምሳኹም ውዒለ ኣለኹ። ሽምክን ክትነግራኒ መጀመርያ? ሜድሂን ኣሰጉ። ጽቡቕ። እዚ ዘለናዮ ቦታ፣ እዚ ዝወዓልናዮ ክንዘናግዓሉ ቦታ እንዳ ኣርባዕተ ደረጃ እዩ ዝፍለጥ። እወ። ብኸመይ ኣርባዕተ ደረጃ ተባሂሉ? በስካላ ተባሂሉ እዩ። ቀደም እዩ። ቀደም ብግዜ ጃንሆይ እዩ። ብግዜ ጃንሆይ እዩ። ክንደይ ዓመት ስዋ ሸቂጥክን ኣለኽን፣ ማማ መድህን? ኣነ ዕዳጋ ሓሙስ እየ ነይረ፣ 46 ዓመት ሸቂጠ እየ። ግን ኣብዚ ከኣ የማነ ባርያ ዝሞተሉ 77 መጽየ። እዋ። 20 ዓመት ገለን ኮይኑ ኣሎ። ኩሉ ኩሉ ግን 46 ዓመት ሸቂጠ እየ። ጽቡቕ። ኣብዚ ቦታ በዓል መነ መን ይመጹ? ኣብዚ ዳስዋ ኣርባዕተ ደረጃስ ብደረጃ ኣስመራ ፍሉጥ እዩ። እወ። ፍሉጥ እዩ ሽሙ። እወ። መን መጸክን ኣብዚ ቦታ? ደይመጽእ መንእሰይ፣ ደይመጽእ ሙዚቀኛ፣ ደራፋይ የለን። እዋ። ካብ ቀደም ብበዓል ካሕሳይ በርሀ ጀሚርካ፣ በዓል ዘማች ኩሎም፣ በዓል መን እሞ ክንብሎም፣ በዓል ኣብርሃም ኣፈወርቂ ዋላ በዓል ኩሎም፣ በዓል ካሕሳይ በርሀ ከለዉ ማሕበር እውን ከይቀረ ነይሩና እዩ። እዋ። እስካዕ ሕጂ ከኣ ኣነ ኣለኹ። ከመይ ትእንግዶም ነይርክን ሽዑ ኣብቲ እዋንቲ? እስኪ ዘክራለይ እቲ ግዜ እቲ ምልስ ክንብል። ጽቡቕ ነይሩ። ንግሆ እዮም ምጽእ ዝብሉና፣ ከመንገህ ኣቢሎም ሰዓት 6። እዋ። ቡን ጌርና፣ ዕምበባ ጌርና፣ ጽቡቕ ንሕልፎ ነይርና። ካልእ መስተ ኣይነበረን፣ ስዋ እዩ ነይሩ። ይጻወቱ፣ ስሕቁ ይጻወቱ ዶ ነይሮም? ወረ እንታይ ይገብሩ ነይሮም? ሓንሳእ ከምዚ ይዘናግዑ፣ እዋ። ከምዚ ናትኩም ናይ ሎማዓንቲ። እዋ። ሓንሳብ ከኣ ክራር ነይራህና፣ ዳውሽላን እውን ምሳና እዩ። ኩሎም፣ ኩሎም ኮይኖም ክራር ይጻወቱ። ኣቦይ ግርማይ ነይሮም፣ እዋ። እርጓን ይጻወቱልና። እዋ። ብዙሓት፣ ብዙሓት እዮም፣ ክቆጽሮም እሞ ከመይ ገይረ ሕጂ? በዚሑ። ሙሉእ ኣስመራ እዩ። ካንሸሎ ገዛ መለእ ነይሩ። ከማዓልካ ሓወይ ዕባይ ወዲ ኣስመራ፣ ወዲ ዓባሻውል ወዲ ኣርባዕተ ኣስመራ፣ ሓፈሻ ኩልኹም መንእሰያት ኤሪትራ። ኣባሻውል ከ ከመይ ትገልጻ? ጽብቕቲ ዓዲ ድኻ፣ ፍቕሪ ኣለዋ። ንዛኽታም ዝዓብየሉ ፍቕሪ ዘለዎ ብኹሉ ጽቡቕ እዩ። ግን ነባሻውል ክገልጻ እንተ ደኣ ኮይነ ሕጽር ብዝበለ ቃላት ማለት እዩ፣ ኣባሻውል ማእከል ስሕበት ናይ ጽባቐ ባህልና እያ። እዞም ደሓር ዝረእናዮም ኣብ ቸሮ፣ ደቂ ባሻውል ይኹኑ ደቂ ካልእ ከባቢ ኣብዚ ዝፈረዩ እዮም። ንኣብነት ክበካ ክእል እየ፣ ካብ ኣባሻውል ኤፍሬም ወዲ ልጫ ዝበሃል፣ ኣማኑኤል ሻውል፣ ተሰውኡ እውን ኣለውና። በዓል ኪሮስ ተሰውአ፣ ጆቤ ዝበሃል ተሰውአ። እዞም ኩሎም ኣብ ክለብ ዝኣተዉ እዮም። በዓል ወዲ ምዕራፍ ዝበሃሉ ብዙሓት እዮም፣ ከብለልካ ኣይክእልን እየ። ኣብዚኣ እዮም ፈርዮም። ዋላ ኣብ ካልእ ዝነበሩ ደቂ ዕዳጋ ሓሙስ ዝፈረዩ ከማን ኣብዚኣ ዝፈረዩ እዮም። ስለዚ ናይ ኣባሻውል ህይወት ከምዚ ይመስል ነይሩ። እዞም ዝጠቐሱልካ ንኣብነት በዓል ወዲ ምዕራፍ ምሳይ መጻወተይ ነበረ፣ ብሓንሳብ ምስ ኣብ ክለብ ክሸጥ ዝቆጸርና፣ እሱ ኣብ ደቡብ ኣፍሪቃ ኣሎ፣ ሓዳር ገይሩ ቆልዑ ወሊዱ ጽቡቕ ኣሎ። በዓል ኮኸብ ነበር ናይ ሙሉእ ኤርትራ ተልኮ ናይ ምግናይ ኮነ ኤፍሬም ወዲ ልጫ ብሞት ፈሊና። ኪሮስ ዝበሃል ነይሩ፣ ምስ ፖሊስ ዝጻወት ነበረ፣ እሱ እውን ብመስዋእቲ ተፈሊና። ካልእ ጆቤ ዝበሃል ነይሩ፣ እሱ እውን ብመስዋእቲ ተፈሊና። ብዙሓት እዮም። እዚኦም ሕጂ ኣብ ኣፈይ ዝመጹልካ እምበር ኣዝዮም፣ ኣዝዮም ብዙሓት እዮም። ስፔን እንታይ ኣውጺዋ? ኣብ ሙሉእ ኣስመራ እኳ ትፍለጥ። ዋይ ተልካኒ ስለ ዝፈረየት ሰብ እዩ። እቲ መንእሰያት ስለ ዝፈረየ እዩ። ስለዚ እዛ ቦታ እዚኣ ታሪኻዊት ቦታ እያ። ዋላ ቸሮ ክገልጻ ክእል እየ ኣነ። ካብዚኣ እዩ ንቸሮ ሰብ ከይዱ። ስለዚ ኣዝዮም ብዙሓት ኢና ኣብዚ ዘፍሪና። ገሊኦም ተሰውኡ ኣለዉ፣ ገሊኦም ደገ ዝኸዱ ኣለዉ፣ ገለ ከዓ ኣብዚ ኣሎ። ኣባሻውል ናይ ስፖርት ቦታ እዩ። ኣባሻውል ናይ ትምህርቲ ቦታ እዩ። ኣባሻውል ናይ ስነ ጥበብ እዩ። ክትበዓልካ ካልእ ብስፖርት እቶም ዝለዓሉ ኣባሻውል እዮም። ኣብ ስነ ጥበብ ምጻእ በዓል ኣሚን በሎም፣ ብስነ ጥበብ ኣብ ኩዕሶ በዓል ወዲ ልጫ በሎም፣ ኩላትና ማለት እዩ። ብትምህርቲ እውን ከምኡ። ስለዚ ኣባሻውል ናይ ክትራን ወይ ናይ ባእሲ ዘይኮነ ናይ ስፖርት ቦታ እዩ፣ ናይ ትምህርቲ ቦታ እዩ፣ ናይ ስነ ጥበብ ቦታ እዩ። ደቂ ኣባሻውል ኣብዚ እዋን እዚ ኣብ ዝተፈላለዩ ውሃት ኣለዉ። ኣብ ካናዳ፣ ኣብ ኣሜሪካ፣ ኣብ ዝተፈላለዩ ናይ ዓለማት ክፍልታት። በዚ ኣጋጣሚ ሰላም ክብሎም ደሊ። እዚ ዝዛረቦ ዘለኹ ከዓኒ ናተይ ጥራይ ዘይኮነ፣ ታሪኸይ ጥራይ ዘይኮነ፣ ታሪኽ ናይ ኩላትና እዩ። ስለዚ ኣባሻውል ስጋብ ሕጂ ብፍቕሪ ኣላ። ንባዕ ሕጂ እውን ከምኡ ክትኮን ተስፋ ገብር። ንደቂ ኣባሻውል ብምሉኦም ማለት እዩ። ብምሉኦም ኣብዚ ዘለዉ ይኹን ኣብ ደገ ይኹኑ፣ በዚ ኣጋጣሚ ማለት ዘለኒ ክሳይ ክገልጸሎም ኣይክእልን እየ። ምሻለካ፣ ዝዓበናዮ ፍቕሪ መግለጺ የብሉን። ክትገልጾ እውን ኣይትኽእልን ኢኻ ብቓላት። በዚ ኣጋጣሚ በቃ ተንኪዩ ክብሎም ይኽእል። ምክንያቱ ሰብ ፍቕሪ፣ እቶም ምዕባይና ዝነበሩ ፍቕሪ ምሂሮምና፣ ንሕና እውን ነቲ ካልእ ፍቕሪ ምሂርና። ስለዚ ኣባሻውል መግለጺ የብሉን። ናይ ፍቕሪ ቦታ እዩ፣ ሕጽር ዝበለ። ንመተዓቢቲ ኣባሻውል ሰላም በልዎም፣ ኣብ ውሽጥን ኣብ ደገን ዘለዉ። ሰላም እዞም ደቀይ፣ ሰላም ክትተኣኻኸቡ ንጽበ ኣለና። ኣቦታትኩም ኣዴታትኩም ዝቐብረና እንደሊ ኢና። ኣብ ደለኹሞ ከዓ ፀሓይ ጽላልኩም ይግበረልኩም። ኣባሻውለይ ዘርሒ ትበልዕ ወርሒ። ካብ ሰዓት 8 20 ጎድል ትጽበየኒ እምበር። ኣባሻውለይ ዘርሒ ትበልዕ ወርሒ። ወይዘሮ ፋና ዘመድ ኩላና ወይዘሮ ፋና። መተዓቢቲ ኣባሻውል ዓበይትን መንእሰያትን፣ ስለቲ ዘኽበርኩምና ክብሪ ይሃብኩም፣ ኣዚና ኢና ነመስግነኩም። ኣንሕና እውን ከምዚ ኢልና ታሪኽኩም ናብ መላእ ዓለም ክንዝርግሕ ምብቃዕና ኣዚና ዕድለኛታት ኢና እሞ፣ ስለቲ ዝሃብኩምና ክብሪ፣ ክብሪ ይሃብኩም። ዕድመን ጥዕናን ድማ ይፍጠረልኩም። ኣዚና ነመስግነኩም። ጽቡቕ መዓልቲ ውዒልኩምና እሞ የቐንየልና ንብለኩም። ሓንቲ መዛዘሚ ወዲ ተስፋይ ደርፊ ክሃርመልና እዩ እሞ፣ ሃየ ደኣ ኣይነቕርሮ፣ ኩላትና ንሳዕሳዕ ከም ዝወዓልናዮ። ኣይከርምን ኣነስ ኣይከርምን እየ፣ ኣይከርምን ኣነስ ኣይከርምን እየ፣ ሻውለይ ከይረኣኹ ከርምን እየ ወላ ሓደ ሰሙን እየ። ኣሆ። ኣረ ሰቡ ጓል በይና ኣብርሃየ፣ ኣረ ሰቡ ጓል በይና ኣብርሃየ፣ ደርግስና ፀሓይ ጾማ ኣርባዓየ፣ ስዋ ጽራይ ጽሞቁለይ ደኣየ፣ እታ በቕሽ ሻውለይ እናለዋየ። ተኾስኪሱ ዝዓበየ ከም ለሚኔ፣ ተኾስኪሱ ዝዓበየ ከም ለሚኔ፣ ማንጃ ሓወይ ዕባይ ዝባን ጨርሔ፣ 80 ሓወይ ዕባይ ናይ ስፔኔ፣ ኩሎም ጀምዓ እንታይ እሞ ክፈልዮም እየ፣ ኮይኑ እሞ ኣነ ደሰክፍ እየ። ወንየ፣ ወንየ፣ ወኒ፣ ማንጃ ሓወይ ደይትገድፈኒ። ኣነ ሰቡ ጓል በይና ኣብርሃየ፣ ሳባ ሓፍተይ ጓል ኩበል እንዳየ፣ ሳባ ሓፍተይ ስንጀዲዱ ኣየ፣ ዛኹምናና ኣየ። ጓል ዋሂደይ ትሰምዒ ዶ ኣለኺ? ጓል ዋሂደይ ትሰምዒ ዶ ኣለኺ? ሰይቲ ጅግና ቢና ምሾት እንዲኺ። ዝኹሪ ሳማ ሓወይ ጤሎ ክዝክሪ። ወንየ፣ ወንየ፣ ወኒ፣ እዚ ሓወይ ደይትገድፈኒ። ክዝክሬ ኣነስ ክዝክሮም እየ፣ ክዝክሬ ኣነስ ክዝክሮም እየ። በራሓወይ ወዲ ጸጋይ ጅግና ኣለወ። ከመይ ኢለ ክርስዖ እቲ ጅግና ባርባሓወይ ከእንደ ማማይ። ወንየ፣ ወንየ፣ ወኒ፣ እዚ ሓወይ ደይ ትገድፈኒ። ኦሆ። ላሎ ስላሎ ናላ፣ ለሌ፣ ለሌ፣ ናና። ክንጻወት እሞ ብግዜና፣ ክንጻወት እሞ ብግዜና። ከመዓልኪ ማርያም ደብረ ሲና፣ ኣፋቕርኪ ናይ ተጻልዕና። ነኹ ነኹ ሌድናና። ኣንቲ ስኒ ጸባ፣ ስኒ ጀዲደ፣ ኣለልየ ኸንዶ፣ ኣመንያኔ። በይን ሓወይከ፣ ወዲ ያረድ ሓወይ፣ እክን ሓወይከ፣ እንዳልቤኸ፣ ዘለለለለይ፣ ጣንዱ ፋንዱኸ፣ ዘለለለለይ፣ ፓውሎ መቀልያኖ፣ ኣለኻ ዶየ፣ ዘለለ፣ ኣይና ማማ ሃማ፣ ዘለለለለይ፣ ኣሆይ፣ ኣይበልና እንዶ፣ ኣይበልና እንዴ። ኣይበልና እንዶ፣ ኣይበልና እንዴ። ኣይበልና እንዶ፣ ኣይበልና እንዴ። ኣይበልና እንዶ፣ ኣይበልና እንዴ። ኣሆ፣ ለለለለይ፣ ለለጊዲ፣ ለለሚና፣ ለለሚና እያ፣ ለለሚና። ሕሸ ሕሸኒ፣ ሳኸ ሕሸኒ፣ ሕሸ ሕሸኒ፣ ሳኸ ሕሸኒ። ታዚያ ስባ፣ በይና እያ ሄ፣ ታዚያ ስባ፣ በይና እያ ሄ። ምሳይ ሓዲሩ፣ ለኒ እያ ሄ። ቀሻ ኣሚነ፣ ቀሻ ኣሚነ፣ ውሕጅ ሰርካወ፣ ውሕጅ ናይ ሰነ፣ ንሰኒ ገዳ፣ ንሰኒ ገዳ፣ ኣብ ሩባ ሩባ ዘላ ዕምባባ፣ ትመጽእ ደኾን ፍቕሪ ክረኽባ፣